ሰላም ሰላም፣ ኣብ ኩሉ ኩርናዓት ኮይንኩም መደብና መደብ ማህፀን ትከታተሉ ክቡራት ተዓዘብትና፣ ከመይ ኣምሲኹም? ሎሚ ምሸት ምስ ሓፍትና ምሕረት በርሀ ከምኡ እውን ኣባልና ሳሙኤል ሃብተ ኢና ክነምሲ። ምሕረት ሓፍትና ኣብቲ ናይ ኩለንትናዊ ናይ ጥዕና መምህር ከምኡ እውን ናይ ዮጋ መምህር እያ። ምሕረት ሓፍተይ፣ ንመእተዊ ዝኸውን እስከ ሽምኪ ከምኡ እውን እንታይ ክትገብሪ፣ ክንደይ ዓመት ኣብዚ ዓዲ ጌርኪ፣ ንተዓዘብቲ መደብ ማህፀን ሽምኪን ኣላሊና ኢኺ። የቐንየለይ። እሺ፣ thank you ሰላም ሓፍተይ። መጀመርያ ኣኽቢርኪ ኣብዚ ናትኪ መደብ፣ ኣብዚ ናትኪ ፕላትፎርም ምዕዳምኪ ከመስግነኪ ደሊ። ከምቲ ዝበልክዮ ምሕረት ትበሃል፣ ተቐማጢት ዓዲ እንግሊዝ እየ፣ ዮጋ ቲቸር እየ and then holistic health coach እየ ከዓኒ። ኣብዚ ግዜ እዚ ከዓኒ ናይ ናቹሮፓቲክ ሜዲሲን ተማሃሪት እየ። ኣሕፅር ኣቢለ ብዛዕባይ ክነግር ማለት እዩ። Thank you ምሕረት ሓፍተይ፣ ዕድሜና ኣኽቢርኪ ብምምፃእኪ ብሽመይን ብሽም ኣባላት ማህፀን ብልቢ እየ ከመስግነኪ። ምክንያቱ ደቂ ኣንስትዮና ዓንዲ ናይ ሃገረን፣ ዓንዲ ናይ ገዛ፣ ዓንዲ ናይ ደቀን ስለ ዝኾና፣ you know፣ ማህፀን ናይ ሕብረተሰብ እየ ዝብሎ። ለካ ከምቲ ማህፀን ኢልና ሽምናያ ዘለና እዛ መደብ፣ እሰን ከዓ ማህፀን ናይ ሕብረተሰብ ስለ ዝኾና፣ ኣብኡ ኣምርኪስና ከመይ ገይሩ፣ ብፍላይ ከዓ ደቂ ኣንስትዮ ኣብ ካንሰር ናይ ጡብ ወይ ከዓ መንሽሮ ናይ ጡብ ዝሓዘን ድሕሪ ምሕዋየን፣ ሓደ ሓደ ግዜ በሰላ ከትርፈለን ይኽእል እዩ ኣብ ህይወተን። እሞ ከመይ ገይረን ካብቲ በሰላ ብሰላምን ብቕሳነትን ብሓጎስን ከመይ ገይረን ንክነብራ ዝብል መደብ ኢና ሒዝና መፂና ዘለና። ንመእተዊ ክኸውን ግን፣ ኩሉ መድያዊ ወይ ከዓ ኩልንትናዊ ጥዕና ላይፍ ኮች ወይ ትምህርቲ ክንብሎ ከለና ሲ እንታይ ማለት እዩ? ንመላለዪ ንሕብረተሰብና ርድኢት ንክህልዎ ማለት እዩ። ኩልንትናዊ ክንብል ከለና፣ ምክንያቱ ሓደ ሓደ ግዜ እቲ ባህላዊ እንዳወፀና እንዲና ንኸይድ ዘለና፣ ሞር ናብቲ ዘመናዊ ኢና ንኣቱ ዘለና። እሞ ባህላዊ ግን ኣገዳሲ ምዃኑ ከዓ እንዳተፈለጠን እንዳመፀን እሞ እስከ ብርህልና። ኦኬ፣ ፅቡቅ። So እቲ ሆሊስቲክ ኮች እንታይ ምዃኑ ክንገልፅ ድሕር ኮይና፣ ሕጂ ሆሊስቲክ ኮች ማለት ዝኾነ ሰብ እኹል ኣፍልጦ ሃልይዎ ንካልእ ሰብ ብዛዕባ ጥዕና in general ኣስተምህሮ ወይ ከዓ ስልጠና፣ ሰፖርት ወይ ጋይዳንስ ክህብ ክኽእል ከሎ ማለት እዩ። እቲ ኣስተምህሮ ከዓኒ ኩሉ ዘጠቓልል ኮይኑ፣ ኣብቲ ሆሊስቲክ ኮች ክንብል ከለና ኢሞሽናል፣ ስምዒታዊ ማለት እዩ፣ ፊዚካል፣ ናይ ሜንታል፣ ናይ ኣእምሮኣዊ፣ and then ስፒሪቹዋል ወላ ናይ መንፈሳዊ ስልጠና ዝህብ ክኢላ ማለት እዩ እቲ ሆሊስቲክ ሄልት ኮች ክንብል ከለና። So እቲ ጥዕና ብኸመይ ኢና ንመዝኖ ክንብል ከለና ከዓ፣ ሕጂ ንኣብነት እቲ ኩሉ ሰብ ንናቱ ኣገላልፃ ኣለዎ ናይ ጥዕና፣ what it means for us። እቲ ዝያዳ ጥዕና ኢልና ነተኩረሉ ግና ወይ ብዙሕ ሰብ ዝርድኦ ናይ ፊዚካል ጥዕና ክኸውን ከሎ ማለት እዩ። ንኣብነት ዝኾነ ሰብ እቲ ፊዚካል ሲምፕቶምስ እንተዘይሃልይዎ፣ ማለት ቃንዛ እንተዘይሃልይዎ፣ or ዝኾነ ስምዒት ኣብቲ ነብሱ ዘይስምዖ እንድሕር ሃልዩ፣ እዚ ሰብ ከም ጥዕና ዘለዎ ክንቆፅሮ ንኽእል ኢና። እዚ ከዓ ንብዙሕ ግዜ ኢና ንሰምዖን ንሪኦን። ንኣብነት ክገልፅ ድሕር ኮይነ፣ ዝኾነ ሰብ ብሕልፊ ንእስ ዝበለ መንእሰይ ኮይኑ ሃንደበት ሙት ክብል እንከሎ ስኒ፣ እዋ ንእሽተይ እኳ እዩ ነይሩ፣ ሕማም ወላ ሓንቲ ሕማም እኳ ኣይነበሮን ኢልና ኢና ንዛረብ። ቀዳማይ ነገር እቲ ሕማም ዲስክሪሚኔት ኣይትገብርን እያ፣ ኣይትፈላልይን እያ፣ ዓብን ንእሽተይን ኣይትብልን እያ። ኢንፋክት ሕጂ ከም ንዕዘቦ ዘለና ቲንኤጀርስ እዮም ካንሰር ክሓሙ ዝውዕሉ ዘለዉ። ንኣሽቱ ቆልዑ ሽኮርያ ክሕዞም ይጅምር ኣሎ፣ ዳያቤቲስ። ንሱ ከዓኒ እቲ ክንምገቦ ንውዕል ዘለና ወይ ንደቅና ክንምግቦም ንውዕል ዘለና or እቲ ናህና ኢንቫይሮንመንት፣ እቲ ናህና ላይፍ ስታይል እዩ ዝኸውን ዘሎ። So ከምኡ ብዙሕ ዓይነት ኤግዛምፕልስ ንሰምዕ ኢና። ኣብ ካንሰር መፂና ከዓኒ፣ ካንሰር ስኒ ምፅእ ኢላ ኣይኮነትን ቅትል ተብለና። እወ ሓቂ እዩ። ገገሊኡ ካንሰር ብጣዕሚ ኣግሬሲቭ ካንሰር ኣሎ፣ ይመፅእ፣ ስፕሬድ ይገብር፣ ፋሕ ይብላ ኩሉ፣ ብዙሕ ግዜ ከይሃበና ከዓኒ እታ ዕድሜና ትሓፅር ማለት እዩ። ስታዲስ ከም ዝነግሩና ግና ዝበዝሐ ካንሰራት ዳርጋ 10፣ 20፣ 30 ዓመት ዝወሰደ እዩ። ንሕና ዲስካቨር ክንገብሮ ከለና ግና ኣብቲ ናይ መወዳእታ ስቴጅ በፂሑ ይፀንሕ። እዚ ከዓ እንታይ እዩ ዘመልክተና? ናይ ሕክምና ምኻድ ባህሊ ኣይፀንሓናን እሞኒ ናይ ቼክኣፕ ምግባር ባህሪ ኣይፀንሓና እሞኒ ናብ ሕክምና ክንከይድ ከለና መብዛሕትኡ ግዜ ኣብቲ ናይ መወዳእታ ግዜ ምስ በፅሐ ይኸውን። ድሓር ሃታሃታ ኢልካ ናብ ትሪትመንት ምእታው ይመፅእ ማለት እዩ፣ ናብቲ ዌስተርን ሜዲሲን ንብሎ። ካልእ ኤግዛምፕል ከዓኒ ብሕልፊ ኣብዚ ለንደን ሰላም ወይ ሳሚት ሰሚዕኩሞ ትኾኑ ኢኹም። ንኣሽቱ መንእሰያት ሓበሻ ኤርትራውያን ነብሶም ቀቲሎም ዝሞቱ ኣለዉ። ንሶም ከዓኒ ጥዕና ስለ ዘይፀንሖም እዩ። እንታይ ዓይነት ጥዕና እዩ ንሱ ከዓ? ናይ ኣእምሮ ጥዕና፣ ናይ ኣእምሮ ጥዕና ስለ ዘይፀንሖም እዩ። እቲ ናህና ከም ሄልት ኮች ከዓኒ ሓደ ሰብ ሂወቱ እንታይ ይመስል ፈሊጥካ ኣብ ምንታይ ዘድልዮ እቲ ሓገዝ ኣለሊኻ ኣብቲ ናይ ኑትሪሽን ድዩ፣ ኣብቲ ናይ ኤክሰርሳይዝ ድዩ፣ ኣብቲ ኢሞሽናል ንብሎ ጥዕና ድዩ፣ ኣብቲ ሜንታል ንብሎ ጥዕና ድዩ፣ ኣብኡ ክትሕግዞም ምኽኣል ማለት እዩ። ሶ እቲ ኑትሪሽን ቀዳማይ ነገር ዓቢ ሮል ዝሓዘ እዩ። እቲ ሰብ እንታይ ይምገብ ይውዕል ኣሎ፣ እቲ ሰብ እንታይ ክበልዕ እንታይ ክሰቲ ይውዕል ኣሎ። ካልኣይ ኤክሰርሳይዝ ዝኸውን፣ እዚ ሰብ እዚ ስኒ ምንቅስቃሳት ኣለዎ ድዩ ብሂወቱ ወይስ ኮፍ ኢሉ እዩ ዝውዕል? እዚ ሕፅር ሕፅር ኣቢለ ድሓር ግና ክንገልፆ ኢና ፅቡቅ ጌርና። እቲ ሳልሳይ ዝበልናዮ ከዓ እቲ ሜንታልን እቲ ኢሞሽናልን ዌልቢንግ ይኸውን ማለት እዩ። እዚ ከዓኒ ከም በዓል ስትረስ ወይ ኣንዛይቲ፣ ናይ ሓንጎል ጭንቀት ድዩ፣ ዲፕሬሽን ኣለዎ ድዩ ሰብ ከዓኒ ከነለልዮ ንፍትን። ኣብቲ መወዳእታ ከዓ እቲ ናይ ስፒሪቹዋል ንብሎ ከዓኒ እንታይ ዓይነት ርክብ ኣለዎ እዚ ሰብ እዚ ምስ ፈጣሪና ማለት እዩ። ሶ እዚ ኢና ንጠቃልል ኣብ ሄልት ኮችን። እዚ ከዓ ምስ ብሬስት ካንሰር እንታይ እዩ ርክቡ ከዓኒ ፀኒሕና ክንገልፆ ንኽእል ኢና። Thank you ምሕረት ሓፍተይ። ሳሚ ሓወይ፣ ኣብዚ ቁሩብ ትውስኸላ ትኽእል ኮይንካ? Yeah, I think ኩሉ ዳርጋ ሜንሽን ጌራቶ እያ ምሕረት ሓፍትና። ብጣዕሚ ከማን ነቲ ማለት ነቲ ሰብ እቲ ርድኢቱ ብዛዕባ ናትና ቦዲ ሲ፣ ብዙሕ ሰብ ኣብ ዓድና ሲ ቦዲ ክትብል ከለካ ፊዚካል ቦዲ ማለት እቲ ኣካለይ ኣካል ተልካያ ሲ ሓደ ኣካል እዩ ዘለኒ እዩ ዝብለካ። ግን እቲ ኣካልስ ዝተፈላለየ ጋቨርኒንግ ቦዲ ኣለዎ ማለት እዩ። ማለት ሲ ዝተፈላለየ ምምሕዳር ኣለዎ ማለት እዩ፣ ናይቲ ኣካል ንብሎ ማለት እዩ። ሕጂ እቲ ስጋዊ ኣካልካ ኣሎ፣ እቲ ማያዊ ኣካልካ ኣሎ፣ እቲ ፊሊንግ ንብሎ ከዓኒ እቲ ካብ ስጋውን ካብቲ ኢሞሽን ዝወፀ እዩ ማለት እዩ። ሽዑ ናይ ሓሳብ ስነ ሓሳብ ኣካል ከዓ ኣሎ። ሶ ኣብ ኣርባዕተ ደረጃ እዮም ዝኽፈሉ ማለት እዩ። ሕጂ እቲ ማለት ሆሊስቲክ ኣፕሮች ክትገብሮ ከለካ ንሂወትካ፣ መጀመርያ ከም ምሕረት ሓፍትና ዝበለቶ ላይፍ ስታይል ናቱ እንታይ እዩ፣ እቲ ናቱ ኣነባብራ ናብርኡስ ከመይ እዩ ኢልካ ነቲ ሰብ ትሪኦ ማለት። ሕጂ ከክንዲ መድሃኒት ተቐዳዲምካ ዶክተር ሕጂ እንድሕር ኬድካዮ እንታይ እዩ ዝገብረካ? ይርእየካ፣ እቲ በቲ እስኻ ዝሃብካ ኢንፎርሜሽን ኣብቲ ኮምፒውተር ምስ እተዎ እቲ ንዓኻ ክወሃበካ ዝግባኣካ ፒል ስበካ፣ እቲ መድሃኒት ሒዝካዮ ገዛ ትኸይድ፣ መድሃኒት ወሓጥን 7 መዓልቲ ድሕር ዘይሓሸካ ተመለስ ብለካ። So every 7 days ወይ ከዓ ኣብ ልዕሊ 7 መዓልቲ መድሃኒት እናሃበ፣ ስጋብ ፈተና እናፈተነ እዩ ማለት ክረኽቦ ዝፍትን ነቲ ሕሚሚካ ዘሎ ምሽ። ሆሊስቲክ ግን is different። መጀመርያ ቅድሚ መድሃኒትን ዝኾነ ነገር ኦርደር ምግባርካ ስኒ መጀመርያስ ነቲ ሰብሲ ትዕልሎ ማለት እዩ። ጥዕና ናይ ሓንጎሉ ከመይ ከም ዘሎ ትርኢ፣ ስምዒቱ maybe ናይ ፍትሕ ድዩ ወይ ናይ ትራማ ድዩ ወይ ዝኾነ ነገር ድሕር ኣለዎ ክነግረካ እዩ ኣብቲ ዕላሉ ማለት እዩ። ዳሕራይ ኣብቲ ቆርበቱ፣ ዓይኑ፣ ከንፈሩ፣ ኣፍንጭኡ፣ ኣብቲ ናቱ ቺክስ ናይዚ ምዕጉርቱ ንኩሉ ትሪኦ ማለት እዩ። ወላ ፖስቸር ጠጠው ኣባህሉ ክመፅእ ከሎ ወክ ኣገባብሩ ብዙሕ ነገራት እዩ። ዲቴልስ ክትገልፆ ካባይ ንላዕሊ ግን፣ ነዚ ኩሉ ዘጠቃለለ ስለዝኾነ፣ ፅቡቅ ገይራ ገሊፃተላ ምህረት። ኣነ እዚ ክውስኸሉ ማለት እቲ ማለት እቲ ሓፈሻዊ ኩሉ ማለት mind, body and spirit እዮም ድብሉካ ምሽ፣ ግን እቲ ፊሊንግ ኣይገልፅዎን እዮም። There's another part ማለት እዩ። እቲ ማይንድ ኣሎ። ማይንድ ማለት እቲ ኣተሓሳስባና እዩ። ቦዲ እቲ ቦዲ ኣካልና ማለት እዩ። ስፒሪት ዝብሎ ዘለና እቲ ኢሞሽን ምሽ፣ ፊሊንግ ኣሎ ማለት እዩ፣ ልዕሊዩ ማለት። ሕጂ መጀመርያ ትሓስብ፣ ሽዑ ፊል ትገብሮ፣ ሽዑ ኢሞሽን ይቕየር፣ ሽዑ ከዓ ኣክሽን ይቕየር ማለት እዩ። እዚአን እንተን ደረጃ። ሕጂ እቲ ሆሊስቲክ ኣፕሮች ትብሎ ዘላ ማለት እንታይ? ነዚአን ከመይ ጌርካ ስኒ ትዕርየን? ብስፖርት ዲ፣ ብኣድቫይስ ዲ፣ ወይ ብመጋግባ ዲ፣ ብዝተፈላለየ ንሳ ካባይ ንላዕሊ ክትገልፆ ስለ ዝኾነት ንዓ ገዲፈላ ኣለኹ። ምህረት ሓፍትና ናባኺ ገዲፍና ኣለና መድረክ። ኩልንትናዊ ወይ ከዓ ኩልንትናዊ ሚድያ ኣብ ኣገባብ ጥዕና ኣብ ደቂ ኣንስትዮ ክንብል ከለና ሲ እንታይ ማለት እዩ? ንደቂ ኣንስትዮና ሲ፣ ምክንያቱ ጓል ኣንስተይትን ወዲ ተባዕታይን ፍልልያ ኣለና እንድዩ፣ ዋላ ኣብቲ ስምዒት ዋላ እውን ብኣካልና ብብዙሕ ነገራት ማለት እዩ። ኣብቲ ናይ ሆሊስቲክ ክኣትዋ ሲ እንታይ እየን ክገብራ ዘለወን ኣብ ጥዕነን? እወ፣ ሕጂ ብዙሕ ፍልልይ ኣይክህልዎን እዩ፣ ወላ ኣብቲ ናይ ደቂ ኣንስትዮ ወላ ኣብ ናይ ደቂ ተባዕትዮ ክንዛረብ ድሕር ኮይና፣ እቲ ሆሊስቲክሊ እቲ ኣፕሮች ሓደ እዩ ዝኸውን። ኦፍ ኮርስ እቲ ዘጋጥም ብግዚኡ ዝመፅእ ሕማማት ኣሎ እንድዩ፣ ፍልልይ ዝበለ እዩ ካብ ደቂ ተባዕትዮን ደቂ ኣንስትዮን። ግና ኢንጀነራል ክንሪኦ ክንክእል እንከለና፣ ወላ ሎማዓንቲ ኣተኪረ ክዛረበሉ ዝደሊ ስኒ ንብረስት ካንሰር ኢልና ኢና እዛ ሳብጀክት ከፊትና ዘለና። ግና ንኩሉ ዝጠቅም እዩ፣ ንኩሉ በነፊት ዘለዎ። እቲ ላይፍስታይል ስኒ ናይ ኩላትና እዩ፣ ናይ ደቂ ኣንስትዮ ዘይኮነ፣ ናይ ደቂ ተባዕትዮ ዘይኮነ፣ ናይ ዓበይቲ ናይ ንኣሽቱ ዘይኮነ ስኒ ናይ ኩላትና እዩ። ሕጂ ኣብ ደቂ ኣንስትዮ ድሕር ክንዛረብ ድሕር ኮይና፣ ናይ ብዙሕ ናይ ሆርሞንስ ሽግር እዩ ናብ ናይ ብረስት ካንሰር ኦር ናይ ኦቬሪያን ካንሰር ኦር ናይ ዩተረስ ካንሰር ዘስዕብ። ሕጂ ኣብኡ ኣተኪርና ክንዛረብ ድሕር ኮይና ከዓኒ ኣሎ ነናቱ ምልክታት ኣለዎ፣ ነናቱ ከዓ እንታይ ዓይነት ላይፍስታይል ምትዕርራይ ክንገብረሉ ክንክእል ኣለና ኣለዎ። ግና ቅድሚኡ እቲ እንታይ ማለትና ኢና ናቱሮፓቲክ ሜዲሲን መታን ርድኢት ክህልወና ስኒ፣ እቲ ሆሊስቲክ ኣፕሮች ኣሎ፣ እቲ ናቱሮፓቲክ ሜዲሲን ንብሎ ከዓ ኣሎ። ሕጂ እቲ ናቱሮፓቲክ ሜዲሲን ኢልና ክንዛረብ እንከለና እቲ ስርዓተ ሕክምና እዩ። ኖርማሊ ኣብ ኤውሮጳ እንዳተቐመጥና ዌስተርን ሜዲሲን ኢና ንፈልጥ። እቲ ናቹሮፓቲክ ከዓኒ ኣብ ዓድና ገዲፍናዮ ዝመፃና ኣብ ኦሪጂናል ዝጥቀሙሉ ኔቸር ሂልስ ዝብል ዓይነት ፕሪንስፕል ዘለዎ እዩ። እዚ ስርዓተ ክንክን ጥዕና ከዓኒ እንታይ እዩ ዝምህረና? ሰውነትና ዝግብኦ ሓገዝ እንተሂብናዮ ናይ ገዛእ ርእሱ ናይ ምፍዋስ ክእለት ከም ዘለዎ እዩ ዘረድኣና። እዚ ከዓ ፊልድ ናይ ሕክምና እዩ፣ ማለት ተፈጥሮኣዊ ፍወሳ ማለት እዩ። እወ፣ ያ፣ እሱ እየ ክብል ዝደሊ። ቀፂልና ከዓ ንክነብሎ ኢና፣ ካቨር ክንገብሮ ኢና እቲ ፍልልያት። Thank you። እወ፣ ኣብኡ ከለኺ ከማነይ ክትሓተስ ባዕልኺ ሓቲትክና ኣለኺ፣ እቲ ፍልልያቱ እየ ክሓተክ እንዳበልኩሲ፣ ፍልልያቱስ ብፍላይ ንነዊሕ ዓመታት እቲ ናይ ባህላዊ ዳርጋ እንዳገደፍናዮ ኢና መፂና ዘለና ከም ሕብረተሰብ፣ ግን ከም ሕብረተሰብ እንዳይኮነ እውን ዓለምና ብምሉኡ። ስለዚ እንታይ እቲ ፍልልዩ? ምክንያቱ ረሲዕናዮ ዝነበርና ንድሕሪት ክንምለስ ከለናስ እንታይ ጥቕሚ ዘለዎ ኮይኑ እውን ኣይስማዓካን እዩ። ደይ እዚ ደኣ ባህላዊ እንድዩ፣ ደይ ኣዴታትና ከምዚ ጠፊፈን እንዳኣለን ቆፅሊ ዝገብራ ነይረን፣ ዓቐኑ ኣይፈልጥዎን እየን። ስለዚ እንታይ እቲ ፍልልይ ካብቲ ዘመናዊ ዘሎን ባህላውን እሰርሕ ዲኸ? እወ፣ ሕጅስ እቲ ፍልልይ ናይ ብሓቂ ክልተን ዓበይትን ኣገደስትን ፍልልያት ኢና ንርኢ ኣብቲ ወስተርን ሜዲሲን ንብሎ፣ ማለት ኣሎፓቲክ ሜዲሲን፣ and then እቲ ናቹሮፓቲክ ሜዲሲን እዚ ንሕና ፕራክቲስ ንገብሮ ማለት እዩ። ሎማዓንቲ ከዓ ንዛረበሉ ሳብጀክት ንሰን ከዓኒ ሕማምን ጥዕናን እየን። ኣብ ወስተርን ሜዲሲን፣ ኣብ ኣሎፓቲክ ሜዲሲን ብሕማም ኢኻ ስልጠና ዝወሃበካ፣ ንሕማም ኣድረስ ክትገብር ማለት እዩ። ኣብ ናቹሮፓቲክ ሜዲሲን ከዓኒ እቲ ስልጠና ብዛዕባ ጥዕና እዩ። ብጣዕሚ ኣገዳሲ ፍልልይ እዩ ዘለዎ። ሕጂ ኣብ ወስተርን ሜዲሲን ወይ ኣሎፓቲክ ሜዲሲን ክንብል ከለና ስኒ ኣብ ሕማምን ፍወሳን ዘተኮረ እዩ። ሰብ ይሓምም እሞኒ ሕክምና ይኸይድ፣ ምርመራ ይግበረሉ፣ እዚ ሕማም ኣለካ በሃል ማለት እዩ። ደሓር ከምቲ ሳሚ ዓንተወይ ዝገለጾ እቲ መድሃኒት እዘዘሉ፣ ራዲዬሽን ድዩ ክግበረሉ፣ ፋርማሴውቲካል ድራግስ ድዩ ክወሃቦ፣ ብኡ ጌርካ ነቲ ሕማም ክትፍውሶ ምኽኣል ማለት እዩ፣ ወይ ክትኣልዮ ምኽኣል ማለት እዩ። ካልእ ዓይነት ሞዳሊቲስ፣ ኣገባባት ጌርካ ምእላይ ማለት እዩ። ናቹሮፓቲክ ሜዲሲን ክንብል እንከለና ከዓኒ በንጻሩ ኣብ ጥዕና እዩ ዘድህብ። ከምቲ ዓንተወይ ዝበልክዎ፣ ቀዳማይ ነገር ዝኾነ ሰብ ከመይ ገይሩ ኩሉ ግዜ ሙሉእ ጥዕና ዝህልዎ እዩ እቲ ቀንዲ ፎካስ ንገብረሉ ማለት እዩ። ካልኣይ ከዓኒ ሰብ እንድሕር ሓሚሙ እቲ ጠንቂ ናይቲ ሕማም ኢና ክንፈልጦ ንፍትን። ጠቕላላ ክንኣልዮ ከዓኒ ንግደድ ማለት እዩ። እቲ ሕማም ጥራሕ ወይ እቲ ሲምፕተምስ ጥራሕ ድሕር ኣድረስ ጌርናዮ ንሽዑ እዩ ዳ ሰፕረስ ዝኸውን እምበሪ እቲ ሕማም ድሕሪ ግዜ ክምለስ እዩ። ወላ ኣብ ብረስት ካንሰር ድሕር ርኢናዮ ኪሞቴራፒ ይግበረላ ጓል ኣንስተይቲ፣ ሬድዮቴራፒ ትወስድ ጓል ኣንስተይቲ፣ ማሴክቶሚ ይግበረላ፣ እቲ ኣጥባታ ክቆረፅ እንከሎ ማለት እዩ። ድሕር እቲ ጠንቂ ዘይፈለጥናዮ ግና ይምለሰን እዩ። ድሕሪ 5 ዓመት ምለስ፣ ድሕሪ 10 ዓመት ምለስ። ንምንታይ? እሱ ከዓ እቲ ላይፍስታይል ስለ ዘይተዓረየ ማለት እዩ። እቲ ጠንቂ ስለ ዘይፈለጥናዮ ማለት እዩ። እዚ ከዓ እንታይ ይኸውን? መዋእልና ምስቲ ሕማም ንቕመጥ። ኣብ ካንሰር ጥራሕ ዘይኮነ ብዙሕ ካልእ ዓይነት ሕማማታት ኣለዉ፣ ከም በዓል ብላድ ፕሬሸር ንብሎ፣ ብዙሕ ኣብ ናህና ካልቸር ዝረአ ማለት እዩ። ኣብ ሕብረተሰብ ዳያቢቲስ፣ ብዙሕ ሰብ ሽኮር ኣለዎ፣ መድሃኒት እንዳተቀበለ እዩ መዋእሉ ዘሕልፎ ማለት እዩ። ሶ ንምንታይ ዝኸውን ዘሎ ንሱ ከዓኒ እቲ ኣሎፓቲክ ሜዲሲን ጥራሕ ንሪኦ ስለ ዘለና፣ እቲ ጠንቅታት ንፈልጦ ስለ ዘለና እዩ። ሕጂ ኣብ ተፈጥሮኣዊ ሜዲሲን ወይ ናቹሮፓቲክ ሜዲሲን እቲ ጠንቂ ሕማም ዝተፈልጠ ተፈጥሮኣዊ ፍወሳ ጌርካ ነቲ ነብስና ናብ ሙሉእ ጥዕና ክንመልሶ ከም ንኽእል እዩ ዘርእየና። ንሱ ከዓኒ ዲፍረንት ሞዳሊቲስ ንጥቀም፣ ከምቲ ኣቐዲመ ዝጠቐስክዎ፣ ከም በዓል ኑትሪሽን፣ ከም በዓል ሄርባል ሜዲሲን፣ ኣኪፓንቸር። ኣኪፓንቸር ክንብል ከለና ሕጂ ናይ ቻይኒዝ ሜዲሲን እዩ። ካልእ ዓይነት ኣገባባት ጌርና ከዓኒ ነቲ ጠንቂ ክንፈልጦን ክንኣልዮን ንፍትን ማለት እዩ። ሶ እዚአን እተን ቀንዲ ፍልልያት ናይ ኣሎፓቲክ ሜዲሲን፣ ወስተርን ሜዲሲንን ናይ ናቹሮፓቲክ ሜዲሲንን። And ይጠቅም ድዩ ኢልክዎ ሓቲትኪ? እወ፣ ሕጂ ኣብዚ ሞደርን ደይ ከም እቲ መልእኽትታት ንዓና ዝመፀና ማለት እዩ። ኣብቲ ሜይንስትሪም ሜዲሲን ክትሪኦ ከለኻ ከም ዘይጠቅም እዮም ክስታይ ዝገብሮ፣ ሴዶ ሳይንስ እዮም ዝብልዎ። ገና ከም ንፈልጦ ስኒ፣ ከምቲ ዝበልክዮ ኣብ ዓድና ስኒ ብዙሕ ንጥቀመሉ ነርና ኢና እቲ ትራዲሽናል ሜዲሲን ዝበሃል። ኣብ ዓድና ጥራሕ ዘይኮነ ኣብ ካልእ ዓድታት እውን፣ ኣብ ፋር ኢስት ከድና፣ ኣብ ኤሽያ ከድና፣ ሚድል ኢስት ከድና ስኒ ብዙሕ ይጥቀመሉ እዮም እዚ ናቹሮፓቲክ ሜዲሲን። ሶ ኣነ ከም ኣድቮኬት ናይ ናቹሮፓቲክ ሜዲሲን የስ፣ ይጠቅም ከም ዝኾነ እየ ዝኣምነሉ። ሳሚ ሓወይ ከ እንታይ መልእኽቲ ተመሓላልፍ? ኣብ ዘመናዊ ሕክምና ዘሎ፣ ኣብ ባህላዊ ብዙሕ እውን ንስኻ ኢልካ፣ ብዙሕ ግዜ ሰሚዐካ ኣለኹ። ባህላዊ እቲ ቀንዲ ኣፈዋውሳ ምዃኑ፣ ንነብስኻ እውን ብዙሕ ትጥቀመሉ፣ ኣብ ስድራኻ ብዛዕባ ናይ ኣዴኻ እውን ሓቲተ ኣዕሊልካኒ ነርካ እሞ እስከ ንሕብረተሰብና። እወ፣ እንታይ ድዩ፣ ኣነ ኣብ ናተይ ላይፍ ማለት እዩ፣ the last ማለት 9 years፣ 10 years ኸውን፣ ኣብ ዝሓለፈ 8 ዓመት ወይ 10 ዓመት ገለ ብዙሕ ሪሰርች ክገብር ጀሚረ ብዛዕባ ናይ ጥዕና ማለት እዩ። ሕጂ ቅድሚ ምሕማምካ ሲ ከመይ ጌርካ ነብስኻ ሲ ኣብ ዝሓሸ ቦታ ትገብራ ማለት እዩ። ሕጂ እንታይ ማዕቢለ ትብል፣ ሓንሳ ሓንሳ ጥራዕራዕ ትብል ምሽ? ሕጂ በቃ መፅሓፍ እንግሊሽ ስለ ዘንበብካ፣ እንግሊሽ ስለ ክሰምዕ ዝጀመርካ ገለ ኢልካ በቃ ኣብቲ ርእስኻ ፈኾኽ ፈኾኽ ክብል ምሻሉ። ሕጂ በቃ ከምዚ መግቢ እዚ በቃ ሄርብስ ትቕይር ገለ መለ፣ እንጀራ ይበልዕን እየ ትብል፣ እዚ ናይ ሓበሻ ኔበሎ ገለ ትብል። ሳክት ኮይላ ዓለላ ኣቢልካ ቁሩብ ስለ ዘንበብካ ማለት እዩ። ዳሕራይ ቀስ እናበልካ መሰንበብካ መሰንበብካ ተተጠውያ ተተጠውያ ናብታ ዓድኻ ትኸይድ፣ ተተጠውያ ተተጠውያ ናብታ ዓድኻ ትኸይድ። ዋ ኣንታ ኣነ እባ ተጀርብሸ ዘለኹ ትብል ኢልካ ትሓስብ ማለት እዩ። ሕጂ ምንታይ ምስልኪ፣ ፎር ኤግዛምፕል ሕጂ እንጀራ ፈርመንትድ እዩ፣ you know? ሕጂ ፈርመንትድ ማለት ከዓኒ ዝበኹዐ ማለት እዩ። ንኽበኩዕ ከዓ ባክቴርያ ክኣትዎ ኣለዎ። ባክቴርያ ይደኩዖ ማለት እዩ፣ ወይ ጀርምስ ባክቴርያ ገለ ማለት እዩ። ሕጂ እቲ ዝበኹዐ ሕጂ ብዚ ናይ ዝሓለፈ 20 ዓመት ፈርመንትድ ዝኾነ ነገር ንከብድኻ፣ ነቶም ኣብ ጋትስ ኣብ ከብዲ ዘለዉ ባክቴርያ ሲ ሓጋዚ እዩ። ንዖም ሞር ስትሮንግ ክገብሮም እዩ። ነቲ ናትካ ናይ ምሕቃቅ ደረጃ ኣብ ከብድኻ፣ ኣብ ከብድኻ ጥራሕ ኣይኮነን መግቢ ዝሓቅቕ፣ ኣብቲ መዓናጥኻ እውን ነቲ መግቢ ብሬክዳውን ዝገብሩ ማይክሮ ዝበሃሉ ንኣሽቱ ደቀቕቲ ኣለዉ። እሶም ሕጂ ይሓልፉ እዮም፣ ካብ ወለድ ንወለዶስ ይሓልፉካ እዮም። ናትካ ኣንሴስተርስ፣ ናትካ ወለዶ፣ ደወይ ናትካ ወለዶ ነቲ ስጋ ድዩ ነቲ ካልእ ነገራት ድሕቕቆ፣ ናይ ካልእ ሰባት ዓሌት ድሕቕቆ is not the same። ምክንያቱ the same ሜታቦሊዝም ከማን የብልናን ሓደ ሰብ ካብ ሓደ ሰብ። ሕጂ ነዚታት ምስ ኣንበብካ ገለ መለ፣ ሕጂ እቲ ናይ ጾም ከዓ ትሪኦ። ጾም ሲ ኣብ ዓድና ጾም ኢልና ንእግዚኣብሄር ንዲስፕሊን ንኣምላኽ ኢልና ንገብሮ ምሽ። ኣብዚ ሕጂ ክጾሙ ከለዉ ንምንታይ እዮም ዝብልዎ? ንዌልቢን። ነቲ ጾም ሕጂ ፋስቲንግ ገይሮሞ ምሽ። ፋስቲንግ፣ ነቲ ፋስቲንግ ንብሎ ንሕና፣ እሶም እንታይ ይብልዎ? ዲቶክስ እዮም ዝብልዎ። ሕጂ እቲ ጾም ክገብር ከሎ ሰብ ኣብዚ ዓዲ ዲቶክስ ምግባር ማለት ነቲ ኣብ ውሽጥኻ ዘሎ ደይ ረሳሓት ነገራት ምውፃእ ካብ ነብስኻ ማለት እዩ። እታ ጾም ናይ ሓበሻ ከዓ ፉሊ ቪጋን እያ ምሽ። ቪጋን መግቢ ኢኻ ትበልዕ ማለት እታ ናትና ናይ ወለድና ዝፀናሓትና ሲ ዳየሪ ፕሮዳክት ትበልዕን ኢኻ፣ ስጋ ኣይትበልዕን ኢኻ፣ ዝኾነ ናይ ፀባ ዓሌታት ኣይትበልዕን ኢኻ፣ እንቋቑሖ ኣይትበልዕን ኢኻ። ሕጂ ነዚ ኩሉ ስለ ደይትበልዕ ዘለኻ ቀዳማይ ነገር ብዘይ ምብላዕኻ ካልእ ኣይትእትወሉን ኢኻ ዘለኻ ንነብስኻ ደሸግር ነገራት መግብታት። ስለ ዘይበላዕኻዮ ከዓ እቲ ውሽጥኻ ዝነበረ ኮላይ ኣሕምልቲ ሸተት እናበለ ከውፅኦ እዩ ማለት እዩ ካብቲ ነብስኻ ማለት እዩ። ማይ ስለ ዝሰቲ ገለ ነው። ሕጅስ at the end of the day ኣነ ክሪኦ ከለኹ እቲ ሆሊስቲክ ኣፕሮች ንላይፍ ሲ ቀዳማይ ነገር ሕሱር እዩ፣ ሕሱር እዩ። ካልኣይ ነገር ከዓኒ ኢፌክቲቭ ወላ ጠቃሚ ማለት ቀሊል ዝሰርሕ ከም ምኳኑስ ሪኦ። ኣነ ሕጂ ሲ 7 8 ዓመት ሲ ርእሰይ ሓሚመ ይፈልጥኒ፣ ርእሰይ ሓሚመ ይፈልጥኒ፣ ሰዓል ሓሚመ ይፈልጥኒ፣ ደቂሰ ሓሚመ ደቂሰ ይፈልጥኒ። ናይ ማስልስ ፕሮብሌም የብለይን፣ ናይ ሕቆ ፕሮብሌም የብለይን ማለት ሲ ወላ ሓንቲ ፀገም ሲ ይብለይን። ኢንፋክት ኣነ ኣስመራ ከለኹ ዝገብሮ ነበርኩ ብሽክለታ ወን ኣነ 17 ገለ ከለኹ ዝነበረኒ ስፒድ ኣብዚ ሕጂ ዘለኽዎ ዘለኒ ስፒድ ኣብ ዘለኽዎ ሕጂ ሞር ስፒድ ኣለኒ ካብቲ ሽዑ ግዜ። ትሓስቦ ከለካ ወዲ 17 18 ከለካስ ሞር ስፒድ ክህልወካ ኢካ ትፅበ ምሽ። እንዳኣረግካ ክትከድ ከለካ እንዳዓበኻ ግን ሞር ስትሮንግ፣ ሞር ፊት፣ ሞር ስፒድ ክህልወካ ከሎሲ ኣመጋግባኻስ ማዕረ ክንደይ ኢምፖርታንት ምኳኑስ ይሕግዘካ እዩ እንትፈልጦ ማለት። ግን እቲ ኣነ ንዝኾነ ሰብ ኣድቫይስ ገብሮ እቲ ናይ ዓድና ሲ ብደይ ስታዲ ሲ ኦልረዲ ተቐሚጥልና ኣሎ ሃፍቲ እሱ። እቲ ነቲ ሽሮ ምቅማም ናይ ኣዴታትና፣ ነቲ እንጀራ ምስራሕ፣ ነቲ ናይ ኣሕምልቲ ኣሰራርሓ፣ ወላ ሕጂ ፍሬሽ ኣሕምልቲ ክትበልዖ ትኽእል ኢኻ። 2 ኪሎ ምሽ ኣቁፅልቲ ክበልዑ ጀሚሮም ነይሮም። ሕጂ እንታይ ረኺቦም መሲልኪ? እቲ ሮ ኣቁፅልቲ እንድሕር በሊዕኻያ ሲ እቲ ከብድኻስ ክሕቆ ኣይክእልን ነቲ ፕላስቲክ ኣብቲ ቆፅሊ ዘሎ ማለት እዩ። ራእይ እዚ ሕጂ ንሕና ሕጂ እዮም ዝበፅሕዎ ዘለዉ። ኣብ ናትና ግን እንታይ ገብሮ? ኩክ ገይረን፣ ዌል ኩክ ገይረን፣ እቲ መረቕ ኣብቲ ፀብሒ ኣሎ፣ እቲ ኣሕምልቲ ፕላስቲክ ኮላይ ኦልረዲ ዳይሉትድ ከይዱ ማለት ሞይቱ እዩ። ኣብ ነብስኻ ኣትዩ ሓንቲ ገብረካኒ። ኤኒወይ ከብዝሓላ ከይወስደላ ምሕረት ሓፍትና ካይትኹሪ። ፅቡቅ ቫልዩ ዘለዎ ኢኻ ትዛረብ ዘለኻ ሳሚ ሓወይ። ኣነ ንእሽተይ እውን ንዑታት ውስኽ ክብለሉ እየ። ግን ዓንተወይ ሓንቲ ኣገዳሲት ነጥቢ ኣልዒልካ ነርካ። እቲ ኩላህናስ ሓደ ይኮና። እቲ ሜታቦሊዝም ኢልካ ኢኻ ጀሚርካ። ሓደ ይኮና ኩላህና። And then there isn't one diet that fits all. And then እቲ ፍሉያት ዝገብረና ከዓኒ ሕጂ ዝያዳ ኣድህቦ እንዳተገበረሉ ዝመፅእ ዘሎ ከዓኒ እቲ ብላድ ታይፕ፣ ኩላህና በበይኑ ዓይነት ብላድ ታይፕ ኣለና። So ኣርባዕተ ዓይነት ብላድ ታይፕ ኣሎ ምሽ? ኩላህና ከዓ ኣብዘን ኣርባዕተ ዓይነት ብላድ ታይፕ ኢና ካቴጎራይዝ ንኸውን። ሕጂ ንዓይ ብላድ ታይፕ ዝሰማምዐኒ ምግቢ ንዓኻ ብላድ ታይፕ ኣይሰማምዓካን፣ ሳሚ ንሰላም እውን ኣይሰማምዓኒ። ሕጂ ኣብ ከምኡ ከዓ ብዙሕ ፍልልያት ስለ ዘሎ ሕጂ ክንጥንቀቕ ክንክእል ኣለና። ብዛዕባ ዳየት ክንዛረብ ከለና ስኒ ንኩላህና ዝሰማማዕ ዳየት የለን። ዳየት ጥራሕ ዘይኮነ እውን ወላ ኢሞሽናል ኣፕሮች ድሕር ክንዛረብ ኮይና ወይ ናይ ሜንታል ኣፕሮች ድሕር ክንዛረብ ኮይና ስኒ ዝኾነ ውልቀ ሰብ ከምኡ ኢና ከዓ ንኣምን ኣብ ናቹሮፓቲክ ሜዲሲን ወይ ኣብቲ ሆሊስቲክ ኮች ንብሎ ዝኾነ ሰብ ስኒ ከም ውልቀ ሰብ ኢና ትሪት ክንገብሮ ዘለና ኢንዲቪጁዋል። So that's why ኣብ ግሩፕ ኮይንካ ወላ ኮች ክትገብር እንከለካ ስኒ ብሓፈሻ ቤዚክ ዝኾነ ነገራት ሼር ኢኻ ክትገብር ትኽእል እምበረይ ንዓኻ ዝጥዕም ንዓኻ ጥዕም እዩ ንዓኻ ጥዕም ኢልና እውን ጀነራላይዝ ክንገብር ኣይንኽእልን ኢና። So እዚ ከዓኒ ኣገዳሲ እዩ ክንፈልጦ። But no፣ ኣጅኻ ፕሊዝ ኣብ ዝኾነ ኣቲኻ ወስኸልና ኢኻ ካብቲ ናትካ ዊዝዶምን ፍልጠትን ኖውሌጅን። ፍትነ ንዓኻ ገድፈልክ። Thank you. ሳሚ ሓውና ብዙሕ ፍልጠት እዩ ዘለዎ። ያ፣ ኣስተብሂለ። ያ፣ absolutely. ኣይተሕፍራና፣ ንቐፅል። ኣጆኻ ኣጆኻ ድሓኒ። እዚኣሲ ኣብቲ ናይ ስልጠና ትህብ ኢኹም ማለት እዩ። በበይኖም ጌርኩም ነቲ ሰብ እዚ ዓይነት ደም ኣለካ፣ እዚ ዓይነት መግቢ እዩ ዝሰማማዓካ ኢልካስ ነጊርካዮ፣ በቲ እሱ ደሙ እዩ ነቲ መግቢ ዝበልዖ። ስለዚ ዝኾነ ክንበልዕ ሲ የብልናን። ኣነስ ክፈልጥ ኣለኒ ማለት እዩ እንታይ ዓይነት ደመይ እንታይ ዓይነት ደም ምዃኑ እፈልጥ እየ፣ ግን እንታይ ዓይነት ምግቢ ክበልዕ ኣለኒ ግን ኣይፈልጥን እየ። እዛ ሓዳሻ ንእዝነይ። ቁሩብ እስከ ነቲ ሕብረተሰብና ቁሩብ ኣፍልጦ ንክህልዎ እሞ ከምኡ ዓይነት እውን ከም ዘሎ እንሻሎ ናይ ኩሉንትናዊ መምህር ኢኺ ስኺ፣ ስልጠና እውን ትህቢ ኢኺ። ስለዚ ንከምዚ ድሽገር ክህሉ ክእል ይኸውን። ምናልባት ኣክቲቭ ኮይንካ ዲኻ፣ ጥዑይ መግቢ በሊዕካ ዲኻ ነብስኻ ክትቅንስ ትኽእል ወይ እውን ጥዑይ ኮይንካ ክትነብር ትኽእል ትኸውን። ግን ብጌጋ ከዓ ትገብሮ ትህሉ ትኸውን። ጥዑይ ኣለኹ፣ ነብሰይ ቀጢነ ኣለኹ እንዳበልካ ግን ምስ ደምካ ዘይከይድ መግቢ እውን ንበልዕ ንህሉ ኣለውና እሞ እስከ ቁሩብ ጥልቕ ኢልክ እስከ ግለፅልና። ያ፣ ኤግዛክትሊ። ሕጂ ኣርባዕተ ዓይነት ብላድ ታይፕ እንድዩ ዘለና። ሕጂ ከም ብላድ ታይፕ መጠን ከዓኒ ሕጂ ንኣብነት ብላድ ታይፕ ኦ ኣሎ። ብላድ ታይፕ ኦ ሕጂ ከምቶም ሃንተርስ ቀደምቶም ኣባሓጎታትና እቶም ንሓና ኣንሰስተር ዝነበሩ ማለት ደገ ወፂኻ ሃንት ጌርካ ስጋ ኣምፂእካ ምብላዕ ናይ ስጋ በላዕቲ ስጋ እዮም ማለት እዩ እዞም ብላድ ታይፕ ኦ ንብሎም ዘለና። ብላድ ታይፕ ኤ ኣለዉ ፎር ኢንስታንስ ሕጂ ስጋ ደይሰማምዖም ስጋ ተበሊዖም ዝኾነ ኢንፍላማቶሪ ማርከርስ ክሳይ ዝገብር ማለት እዩ። ሕጂ እዚኣቶም ከዓ ዝያዳ ቬጀተብል እንተበልዑ እዩ ምስቲ ናቶም ሰውነት ዝያዳ ዝወሃሃድ። ሕጂ እዚ ብላድ ታይፕ ዳየት ንብሎ ሕጂ ዝያዳ እንዳተፈልጠ ዝመፅእ ዘሎ። ኣብቲ ኣሎፓቲክ ሜዲሲን እውን ብዙሕ ኣድህቦ ኣይግበረሉን እዩ። But then again ኣብቲ ኣሎፓቲክ ሜዲሲን ኑትሪሽን እውን ብዙሕ ኣድህቦ ኣይግበረሉን እዩ። ከም ሓቂ ክንዛረብ ድሕር ኮይና ስኒ I don't know ምናልባሽ ዶክተራት or medical students ተሃልዮም ኣብዚ I think ስጋ 20 hours ጥራሕ እዮም ዘፅንዑ መስለኒ ኣብ ናይ 5 years medical students ኮይኖም ስጋ 20 hours or few hours እዮም ዘፅንዑ ብዛዕባ ኑትሪሽን። So እቲ ሄልት ኬር ሲስተም ባዕሉ እቲ ኣሎፓቲክ ሜዲሲን ንብሎን እቲ ናቹሮፓቲክ ሜዲሲን ብሓንሳብ ኢድ ንኢድ ተተኣሳሲሮም ክሰርሑ ብዙሕ ዝደፋፍእ ኣይኮነን። So እዚ ብላድ ታይፕ ክንምለስ እንድሕር ኮይና የስ ኩላህና ነናህና ዓይነት ብላድ ታይፕ ኣለና። የስ እቲ ንምገቦ መግቢ ንኩላህና ሓደ ዓይነት ሪዛልት ዝህብ ኣይኮነን። So ኣገዳሲ እዩ እንታይ ዓይነት ብላድ ታይፕ ኣለና ክንፈልጥ። ገርመኪ ብዙሕ ሰብ ኣይፈልጥን እዩ ናቶም ብላድ ታይፕ እንታይ ምዃኑ። And then ኩሉ ዓይነት ኣኪብና ምግቢ ንምገብ ድሕር ኮይና ከዓኒ ነናቱ ዓይነት ሕማም ከምፃልና ይኽእል እዩ። እሱ ከዓኒ እንታይ ምዃኑ እውን ኣይንፈልጦና፣ ኤክስፕላኔሽን ዘይንረኽበሉ ዓይነት ብዙሕ ሕማማት ከጋጥመና ይኽእል እዩ። ንምንታይ ዝሰማማዓና ምግቢ ስለ ንበልዕ ዘለና እዩ። ሕጂ ንኣብነት ኣነ እዚ ሌጊምስ ዝብልዎ በዓል ዓደስ ዶ በዓል ቢንስ ክበልዕ እንከለኹ ናይ ብሓቂ ዝስማዓኒ ኣይሰማምዐንን እዩ፣ ከምኡ ክበልዕ ኣይግበአንን እዩ። And እቶም ካልኦት ብላድ ታይፕ ከዓ ነናቶም ዳየት ኣለዎም። እሱ ክንፈልጦ ኣገዳሲ እዩ። መጀመርታ እንታይ ብላድ ታይፕና፣ ካልኣይ ከዓኒ እንታይ ኢና ክንበልዕ ዘለና። ሕጂ ሓንቲ መፅሓፍ ኣላ፣ ዳዳሞ ዝብልዎ እዩ እቲ ዝፀሓፋ፣ Eat Right for Your Blood Type እትብል እያ። ኣብታ መፅሓፍ ከዓኒ ኩሉ ይገልፆ እዩ፣ እንታይ ኢና ክንበልዕ ዘለና፣ እንታይ ክንሰቲ ኣለና፣ እንታይ ተበላዕና ኢና እቲ ነብስና ዝያዳ ጥዕና ዝህልዎ፣ እንታይ ተበሊዕና ኢና ኸ ንሓምም ኦር ኢንፍላማቶሪ ትሪገርስ ዝህልዎ ኢሉ ብዙሕ መግለፂ ዘለዎ መፅሓፍ ኣሎ። ኢንትረስት ዝኾነ ሰብ ንዓ ገዚኡ ከንብብ ይኽእል እዩ። ኦኬ፣ ደሓነይ እንድሕር እቲ ሊንክ ሼር ጌርክና ኣብዚ ኮመንት ንተዓዘብትና ሼር ክንገብሮ ምእንቲ። ናይ ብሓቂ ኣብ ኢገር ክፈልጥ ደልየ ኣለኹ። ምስ ናተይ ብላድ ታይፕ ዝኸይድ መግቢ ክበልዕ፣ ምክንያቱ ኩሉ ዓይነት መግቢ እየ ዝበልዕ ኣነ። ክገድፎ ኣይኮንኩን። ሳሚ ሓወይ፣ ኣብዚኣ ኖ፣ ኖ፣ እዚ ማለት ኢዚ ዌይስ ናትካ ብላድ ታይፕ ሕጂ ሕክምና ብዙሕ ግዜ ይነግሩኻ እዮም መብዛሕትኡ፣ ምሽ? ሕክምና ከድካ ዶክተር ሲ ኣይነግረካ ናትካ ብላድ ታይፕ፣ ግን ነቶም ደይፈልጥዎ ሰብ እንድሕር ኮይኖም ግን ድሕር ክፈልጡ ደልዮም ወላ ከማን ድኾነ ሕማም ተለዎም፣ ኣብ ደሞም ድኾነ ሕማም ተለዎም ድሕር ክፈልጡ ደልዮም ቀላል እንታይ ኣላ ምስልኪ፣ እንዳ ደም መለገሲ ኣሎ ኣብዛ ዓዲ፣ ኣብ ማንቸስተር ኣሎ፣ ኣብ ፒካድሊ ኣሎ፣ ኣብ ዝኾነ ቦታት ደም ትልግሰሉ ቦታ ኣሎ፣ ምሽ ሓቂ? ሕጂ ከይድካ ደም ክልግስ ደልየ እንድሕር ኢልካዮ፣ ሕራይ ሃበና ደምካ ንእሽተይ ኢሎም ደም ክትህቦም ኢኻ ንእሽተይ። ሸው ናቱ ፅቡቅ እንታይ እዩ? ናትካ ደም ታይፕ ይነግሩኻ እዮም። ፕላስ ናትካ ኣብ ደምካ ዘሎ ነገራት እንድሕር ሳፕሊመንት ዘድልየካ ኮይኑ እንድሕር ገለመለ ኣብኡ ሪፖርት እዮም ድቡኻ። ሕጂ ወላ ሓንቲ መዓልቲ ጥራሕ ሂብካ ደም ክትገድፎ ትኽእል ኢኻ ድሕር ደሊኻ ማለት እዩ። ግን ወላ ኣብ 6 ወርሒ 6 ወርሒ ትሂብካ ደም ከማኒ ወላ ሓንቲ ኣይብለካን እዩ ማለት እዩ። ግን እቲ ንዓኻ ደድልየካ ኢንፎርሜሽን ኣብቲ ዘድልየካ ሰዓት ኣብ ዝሓፀረ ግዜ ክህቡኻ ይኽእሉ እዮም። ሕጂ ከምኡታት ጌርናስ ከምኡ ገይሮም ኣብዚ ዓዲ እንግሊዝ ስለ ዘለዉ ብከምኡ ክፈልጥዎ ክእሉ እዮም ደሞምን ኣብ ደሞም ዘሎ ነገር። ዳሕራይ ኣትፈርህ የብልካን፣ ኣብ ደመይ ገለ ካይፀንሓኒ ወይ ገለ ከይህልወኒ ኢልካ ክፈርህ። እቲ ክፈርህ ዘለካ ካይተመርመርኩ ስኒ ካይቀትለኒ ኢልካ ክፈርህ ኣለካ። ምክንያቱ ሕማምካ ስለይፈሊጥካ ናብ ሞት ክትከይድ ኢኻ። ኣነ ሕጂ ዝክሮ ሓደ ግዜ ቸክ ገይረ ማለት እዩ፣ ዲያቤቲ ሃይ ኮለስትሮል ዲያቤቲ ታይፕ 2 ለካ ኢሎምኒ። At the early age ስለ ዝነበረት ሽዑን ሽዑን ትጅምረሉ ሰዓት ስለ ዝነበረ ግን ኣብ ውሽጢ ዓመት ሪቨርስ ገይረ ኣመጋግባይ ስለ ዝቀየርኩ፣ ኣመጋግባይ ቀይረ፣ ሽኮር ድሮፕ ገይረ ካብ ናተይ ላይፍ፣ እቲ ሽኮር ዘለዎ መግብታት፣ ስጋ፣ ናይ ስጋ ዓሌታት፣ ዳየሪ ፕሮዳክት ኩሉ ካት ኦፍ ገይረ፣ ቪጋን ገይረዮ ብሙሉእ መግበይ ማለት እዩ። ንሽዑ ማለት እዩ ናብታ መጀመርያ ዓመት ቀፃሊ ከዓ ይከታተሎ ነይረ ማለት እዩ። እቲ መዐቀኒ እንዳገበርኩ ቀፃሊ እንዳተኸናኸንኩ within 1 years ክለንዝ ገይሩ ማለት እዩ። እቲ ሃይ ኮለስትሮል ብላድ ሹገር ሲ ከይዱ ማለት ካብቲ ክስታይ። ግን ከምኡ ጌርካ ስለ ዝፈለጥክዎ እየ ከምኡ ገይረ እምበር ተደይፈልጦ ነይረስ ወላ ካልእ ሳዕቤናት ከምፃለይ ይኽእል ነይሩ ማለት እዩ። ዳሕራይ እቲ ፀገም እንታይ እዩ? ኣብ ማልቲፕል ኦርጋን ፌለር ምስ ኮነ there's no way you can reverse it, you done፣ ወዲኻ ኢኻ ማለት እዩ። ስፔሻሊ ናትካ ሊቨር ናትካ ኪድኒ ድሕር ኣፌክትድ ኮይኑ በቲ ናትካ ደይምፍላጥካ ሓደገኛ ስለ ዝኸውን ማለት እዩ። ሓቅኻ ፅቡቅ፣ እዚኣ እንኳዕ ኣልዕልካያ። ሕጂ ንመወዳእታ ሓሲበያ ዝነበርኩያ፣ ግና እቲ ናይ ሕክምና ዘይምኻድ ባህሊ ምህላው ኣብቲ ናትና ሕብረተሰብ እዩ። ሕጂ እቲ ዝምድና ዘለና ምስ ቀዳማይ ነገር ምስ ነፍስና፣ ባት ካልኣይ ከዓኒ ምስ ሕክምና ዘለና ዝምድና ስኒ ከነዕርዮ ክንክእል ኣለና። ንሱ ከዓ እንታይ ማለት እየ? ነፍስና ክብል እንከለኹ መብዝሕትና ስኒ እንታይ የጋጥም ኣሎ ኣብ ሰውነትና ስኒ ኣይነስተብህልን ኢና። ከምኡ ዓይነት ሪሌሽንሽፕ ኣይፅናሓናን። ገሊኡ ሰብ ኣሎ ብጣዕሚ ሰንሲቲቭ። ሕጂ ኣደይ ፎር ኢንስታንስ ዝኾነ ነገር ድሕር ተሰሚዓታ ኦኬ እዚኣ ብላክቤሪ ትሕምመኒ እያ ትብለኒ እሞኒ ኣብቲ ናህና ብላድ ታይፕ ከይደ እንተርእዮ ከዓ ንሓቂ ብላክቤሪ ይሕምማ፣ እዚ ይሕምማ፣ እቲ ይሕምማ። ግን ኣብ ኩላህና ከምኡ ዓይነት ሰንሲቲቪቲ የብልናን። እታ ነፍስና ፅን ኢልና ኣይንሰምዓን ኢና እንታይ እዩ ዝጎድላ ዘሎ፣ እንታይ እዩ ዝስምዓ ዘሎ። ሕጂ እቲ ሪሌሽንሽፕ ዝያዳ ከነጠንክሮ ክንክእል ኣለና ምስ ሰውነትና፣ ምስታ ነፍስና። ካልኣይ ከዓኒ ምስ ሕክምና ዘለና ርክብ ከዓኒ፣ ሕክምና ምኻድ ኣይንፈቱን ኢና መስለኒ፣ I don't know። ብዙሕ ሰብ ስኒ ያዕ እዩ ዝብላ ነታ ሕክምና ምኻድ። ሕክምና ኬድካ ግና ተሓኪምካ ማለት ኣይኮነን። ሕክምና ኬድካ ሬጉላር ቼክ ኣፕ ክትገብር ትኽእል ኢኻ። ሕክምና ኬድካ ናይ ደም መርመራ ክትገብር ትኽእል ኢኻ። ይርሊ ቼክ ኣፕ ኣሎ፣ እዚ ኮምፕሪሄንሲቭ ቼክ ኣፕ ዝብልሉ ሓቂ ኩሉ ናይ ደም መርመራ ቼክ ክገብሩልካ፣ እንታይ ሚነራልስ ጎዲሉካ ኣሎ፣ እንታይ ቫይታሚንስ ጎዲሉካ ኣሎ ትፈልጥ፣ ሊቨር ቼክ ክገብርዎ፣ ኪድኒ ቼክ ትኸውን፣ ልብኻ ኩሉ ኤክሰርሳይስ የግብሩኻ፣ ናይ ECG ናይ ልቢ ማለት እዩ፣ ቼክ ክገብሩልካ ምኑ ትፈልጥ እታ ነፍስኻ ስኒ ኣበይ ኩነታት ኣላ፣ እንታይ ዓይነት ኣቴንሽን የድልያ እዩ ትፈልጥ። ካብ ሓሚምና ላስት ሚኒት ተጓይኻ ናብ ሆስፒታል ምኻድ ቀልጢፍና ኣለሊናዮ እቲ ዘለና ሽግር እሞ ይቐለልና ማለት እዩ። ናትሮፓቲክ ሜዲሲን ክንክተል፣ እቲ ናትሮፓቲክ ኣፕሮች ክንወስድ ይቐለልና ቀልጢፍና ድሕር ፈሊጥናዮ ፀኒሕና። So እዚኣ እየ ክብል ዝደሊ። And then ኣብቲ ናይ ደቂ ኣንስትዮ ድሕር ተመሊስና ከዓኒ፣ ብዙሕ ባያስ ኣሎ፣ ብዙሕ ዲስክሪሚኔሽን፣ ብዙሕ ፍልልይ ኣሎ ኣብ ፀለምቲ ደቂ ኣንስትዮ ብሕልፊ። And ኣብ ሕክምና ዘለወን፣ እቲ ሄልት ኬር ስኒ ብዙሕ ዲስክሪሚኔሽን ይገብር እዩ ኣብ ፀለምቲ ደቂ ኣንስትዮ። ብዙሕ ግዜ ሸለል ዝብሉና እዮም፣ ዲስሚስ ዝገብሩና እዮም። ሓሚምና ናብ ሕክምና ድሕር ኬድና ወይ ሓሚምና ናብ GP ድሕር ተረኺብና ስኒ፣ it's okay፣ ሸለል ኢሎም ሓልፍዎ እዮም ነቲ ሕማምና። So ከምኡ ክጋጥመና እንከሎ እሞ ናይ ብሓቂ ነፍስና ሰሚዕና ዝኾነ ሽግር ከም ዘለና ድሕር ተረዲኡና ኢንሲስት ክንገብር ክንክእል ኣለና። ኮፍ ኢልና ኣብታ ናይ ዶክተር ኦፊስ እንከለና፣ ኖ፣ ኣነ ከምዚኣ ተሰሚዓትኒ ኣላ፣ ቼክ ክግበረለይ ይደሊ እየ። ናይ መርመራ፣ ናይ ደም መርመራ ይገበረለይ፣ ኡልትራሳውንድ ድዩ፣ whatever እቲ ዝስማዓኪ ዘሎ ቼክ ክግበረልኪ ክኽእል ኣለዎ። ነታ ጓል ኣንስተይቲ ኣድረስ ዝገብር ዘለኹ ሕጂ። እቲ ዶክተር ድሕር ዲስሚስ ዝገብረኪ ዘሎ ኮይኑ ተሰሚዑኪ ከዓኒ፣ ኦኬ በልዮ፣ ኦኬ፣ ከምዚ ድሕር ኮይኑ ኣነ ኣብቲ ናተይ ፕሮፋይል፣ ኣብቲ ናተይ ሲስተም ኣየድልየክን እዩ እዚ ሕክምናታት ኢልካ ክትፀሓፈለይ ይደሊ እየ ክንብል ንኽእል ኢና። ኦር ሪፖርት ሃበኒ፣ ኣየድልየክን እዚ ሕክምናታት ኢልኪ ኦር ኢልካ ሪፖርት ሃበኒ ኢልካ ክትሓቶም ከለኻ ንእሽተይ ስግእ ይብሉ እዮም፣ ንእሽተይ ፍርሕ ይብሉ እዮም። ንምንታይ ፅባሕ ንግሆ እስኻ ተመሊስካ እቲ የብልካን ሕማም ዝተባሃልካ፣ የብልካን ሕማም ዝተባሃልክዮ ድሕር ናብ ካልእ ስቴጅስ በፂሑ እሞኒ ድሕር ዘይተደለየ ሕክምናታት ክእዘዘልኪ ኮይኑ ነቲ ዶክተር ኦኬ ሪስፖንሲቢሊቲ ክትወስድ ይፅበየካ እየ ክትብሎ እንከለኻ እቶም ዶክተራት ድሓረ እሳ ፈርሕዋ እዮም፣ እታ ሪስፖንሲቢሊቲ ፈርሕዋ እዮም፣ እቲ ዘድልየካ ምርመራ ክገብሩልካ ይግደዱ እዮም። ግና ፈርም ክንከውን ክንክእል ኣለና። ከይፈራሕና ንነፍስና ኣድቮኬት ዘይገበርናላ፣ ንነፍስና ዘይተጣበቕናላ መን ክጣበቐላ እዩ ደኣ ነታ ነፍስና ሓቀይ? So ድሕር ናይ ቋንቋ ፀገም ኣለና ኮይኑ ቋንቋ ዝፈልጥ ሰብ ሒዝና ምሳና ንኺድ። እንድሕር ካልእ ማለት ሽግር ኣለና ድሕር ኮይኑ ከዓኒ ነካፍሎ ሰብ ንርከብ እሞኒ ሰፖርት ዝገብረና ኮሚኒቲ ኣብ ጥቓና ፈጢርና ንኺድ። ነቲ ሜዲካል ሲስተም ቻለንጅ ክንገብሮ ክንክእል ኣለና። ኣብ ከምኡ ከዓኒ ምስ ኣልግብ ኣቢለ ኣብ ሕክምና ብዙሕ ጌጋታት የጋጥም እዩ። ሎማዓንቲ ንግሆ ከማን የንብብ ነይረ። I think ኣብ ኦስትሪያ ይመስለኒ ሓንቲ ሓኪም ስኒ ንሓደ ፔሽንት ተጋግያ ኣምፒውቴት ክትገብሮ ነይርዋ፣ ማለት እግሩ ክትቆርፆ ነይርዋ ዝኾነ ሕማም ስለ ዝነበሮ። ተጋግያ ነታ ጥዒቲ እግሩ ቆሪፃ። ኦኬ፣ ሎማዓንቲ ንቢበ ኣብ ኒውስ። So ከምዚ ዓይነት ጌጋታት የጋጥም እዩ፣ which is የጋጥም እዩ፣ ኖርማል ኣይኮነን፣ የጋጥም እዩ። ከምኡ ከዓኒ ሕክምና ክትከይድ ከላ ጓል ኣንስተይቲ ሓደ ሕማም ዘይብላ ሕማም ኣለካ ክትበሃል ትኽእል እያ። እንደን ዘይተደለየ መድሃኒታት ኦር ትሪትመንት ክእዘዘላ ይኽእል እዩ። ንሱ ከዓ ናቱ ሳዕቤናቱ ሒዙ ክመፅእ ይኽእል እዩ። ኦር ሕማም ሃልይዋ ከዓኒ የብልክን ከዓኒ ክትበሃል ትኽእል እያ። ሶ ኩሉ ግዜ ኣነ እንታይ እየ ኢንካሬጅ ዝገብር፣ ሕክምና ክንከይድ እንከለና ካልኣይ ኦፒንየን ክንሓትት ክንፍትን ኣለና። ናብ ዝኾነ ዶክተር ኬድና እዚ ኣለኪ ወይ እዚ የብልክን እንድሕር ተባሂልና ንኺድ ናብ ካልእ ዶክተር። እንደን እቲ ስታዲስ እቲ ስታቲስቲክስ ከዓኒ ከም ዘርእየና ካልኣይ ኦፒንየን ምስ ሓተትና ብዙሕ ሰብ ሕማም ናይ ብሓቂ ኮንፈርምድ ሕማም ዘለዎ ኮይኑ ይፀንሕ፣ እቲ ቀዳማይ ዶክተር የብልካን ዝበሎ ማለት እዩ። ሶ ኣብ ከምዚ ናይ ብሓቂ ክንሕይል ክንክእል ኣለና። ነቲ ሲስተም፣ ነቲ ሄልት ኬር ሲስተም ቻለንጅ ክንገብሮ ክንክእል ኣለና። And then we need to take control of our health ማለት እዩ፣ ጥዕናና። ናይ ብሓቂ ቴንክ ዩ ምሕረት ሓፍትና። ክቡራት ተዓዘብትና፣ ኣብዚ ሒዝናዮ ዘለና ኣርእስቲ ሕቶ ወይ ርእይቶ እንተሃሊኩም ናይ ቴሌፎን መስመርና ከፊትናዮ ኣለና። ደውሉልና ኢኹም። ከምኡ እውን ኣብ ላይቭ ኣብ ፌስቡክን ኣብ ዩቱብ ኢና ዘለና። ኣሕዋትና ምእንቲ ክጥቀማ ካብዚ ሒዝናዮ ዘለና ኣርእስቲ ፕሊዝ ሸር ግበርዎ ኢኹም። ናብቲ ቀፂለ ሒዘዮ ዘለኹ ኣርእስቲ ክኸይድ ምሕረት ሓፍተይ፣ ጠንቂ ናይ ሕማም መንሽሮ ጡብ እንታይ እዩ? ብዙሕ እውን ኣብ ሕብረተሰብና ብፍላይ ኣብ ደቂ ኣንስትዮና እውን ስለ ዝረአ ዘሎ ከምታ ዝገለፅክያ እውን ቀልጢፍካ ዘይምርኣይ ዘይምኻድ፣ ኣብ ዝሓለፈ እዋን ሓፍትና ኣድያም ሶኖግራፈር ብዛዕባ ናይ ብረስት ካንሰር ኣወርነስ ስለ ዝነበረ ብገፊሑ በቲ ናይ ዘመናዊ ሕክምና ገሊፃቶ እያ። እስከ በቲ ናትኩም በቲ ናይ ባህላዊ እስከ ንገርኒ፣ ጠንቂ እንታይ እዩ ናይ መንሽሮ? ብዙሕ ሆሊስቲካሊ ክንሪኦም ከለና ብዙሕ ጠንቅታት ኣለዎ። እዞም ጠንቅታት ግና ኣጌን ንብረስት ካንሰር ጥራሕ ዝምልከቱ ኣይኮኑን። ንብዙሓት ዓይነት ካንሰራት፣ ንብዙሓት ዓይነት ካልኦት ሕማማት ናይ ሆርሞንስ ማለት እዩ፣ ዝያዳ ንደቂ ኣንስትዮ ብብዝሒ ዘጥቅዕ ማለት እዩ። ከምዚ ዝበልክዮ እወ፣ እቲ መደብ ጌርክንኦ ዝነበርክን ዝሓለፈ ግዜ ናይ ካንሰር ብጣዕሚ ኣገዳስን ብዙሕ ኢንፎርሜሽን ዝሓዘ ኮይኑ እየ ረኺበዮ። ሓደ ካብቲ ዝተለዓለ ነገር ጂንስ፣ ጀነቲክስ ኢልና ጀሚርና ነርና መስለኒ። ድሕር ናይ ካንሰር ጀነቲክስ ኣለካ፣ ጂንስ ድሕር ኣለካ ስኒ ኦፍኮርስ ኣብቲ ተወሳኺ ሳዕቤን ክህልወና ይኽእል እዩ ኣብቲ ናይ ካንሰር ዳያግኖሲስ ማለት እዩ። ኣብዚኣ ግና ንእሽተይ ክላሪፋይ ኦር ከብርሃላ ዝደሊ ነገር ኣላ። ንሳ ከዓኒ ክልተ ነገራት፣ ሓደ እቲ ፋሚሊ ሂስትሪ ክንብል እንከለና እታ ጓል ኣንስተይቲ ኣብ ንእስ ዝበለ ዕድሚኣ ጓል 20 ዓመት ኮይና፣ ጓል 30 or early 40s ኮይና እንድሕር ኣጋጢምዋ እቲ ብረስት ካንሰር then እወ ከም ጀነቲክስ ክቁፀር ይኽእል እዩ። እቲ ጀነቲክስ ከዓኒ 10 ስጋዕ 15% ናይ ካንሰር እዩ ጀነቲክስ እምበር እቲ ዝበዝሐ 90 or 85% ብላይፍስታይል ብኢንቫይሮንመንት ዝመፅእ እዩ። ንሱ ከዓ ክንጠቕሶ ኢና። ሕጂ እዛ ጓል ኣንስተይቲ ቀልጢፉ ድሕር ካንሰር መፂዋ ነይሩ ኮይኑ እታ ንሳ ትወልዳ ቆልዓ እውን ሃይ ቻንስስ ኣለዋ ካንሰር ክህልዋ። ሶ እዚ ጀነቲክስ ንብሎ ማለት እዩ ኦር ጂንስ። እቲ ካልኣይ ከዓኒ ጓል ኣንስተይቲ ኣብቲ ደሓር ዕድሚኣ 50ታት ኮይና፣ 60ታት ኮይና፣ 70ታት ኮይና ካንሰር ክመፃ እንከሎ እዛ ሰብ እዚኣ ብላይፍስታይል እዩ ብኢንቫይሮንመንት እዩ መፂዋ ዘሎ። ከም ንዕዘቦ ከዓኒ ብዙሓት ደቂ ኣንስትዮ ብስትረስ ጥራሕ ከማነይ ካንሰር ዝመፀን ኣለዋ፣ ብረስት ካንሰር። ሶ እዚአን እተን ክልተ ክላሪፊኬሽን ክገብረለን ዝደለኹ። ሕጂ ኣብቲ ናይ ጀነቲክስ ንእሽተይ ምልስ ኢለ ክስታይ ክህብ እንታይ ዝብል ምስላ ኣሎ፣ ኮት፣ ኣይ ዶንት ኖ ምስላ ዲና ክንብሎ። ሕጂ እንታይ ይብል፣ ጀነቲክስ ሎድ ዘ ጋን ብለኪ and then environment ከዓ ፑልስ ዘ ትሪገር። ሕጂ እንታይ ማለት እዩ? ንሽጉጥ እንዲዮም ከም ኣብነት ኣምፂኦማ ዘለዉ። ሕጂ ሽጉጥ ስኒ ጥይት ክትህልዋ ኣለዋ እታ ሽጉጥ ንክትሰርሕ፣ እታ ሽጉጥ ንክትትኩስ ማለት እዩ። ሕጂ እታ ጢት ጀነቲክስ ኮይና ኣላ ማለት እዩ። እቲ ትሪገር ግና እቲ ናህና ኢንቫይሮንመንት እዩ ዝኸውን ዘሎ። እቲ ናህና ኢንቫይሮንመንት ድሕር ዘይጠዓየ ኢዝሊ ትሪገር ክንገብራ ንኽእል ኢና። እታ ትስሓብ እንታይ እያ ትበሃል? ረሲዐዮ ካኒ። እንታይ ኢና ንብላ እታ ክንስሕባ ከለና? ቃታ። እወ። ቃታ መስሓቢ። እወ፣ ኤግዛክትሊ። ንሳ ግና እታ ኢንቫይሮንመንት እያ ትኸውን ዘላ። ሕጂ እቲ ኢንቫይሮንመንት ድሕር ሓሚቑ እዩ እታ ጢት ትትኮስ፣ እቲ ጀነቲክስ ከዓ ናብ ካንሰር ዘስዕብ ማለት እዩ። ሕጂ እቲ ኢንቫይሮንመንት፣ ኢንቫይሮንመንት ኢዝ ብጣዕሚ ኣገዳሲ እዩ። ኣብኡ ኢኻ ኣነ ዝያዳ ወላ ግዜ ክንወስድ ድሕር ኮይና ሰላም ሓፍተይ ኣብኡ እየ ዝያዳ ክተኩር ዝደሊ ሎማዓንቲ። ያ፣ ነዚኣ ትብልያ ዘለኻ ምሕረት፣ I don't know፣ ሓደ ሰብኣይ ዶክተር ኣሎ፣ ካብቶም ኣብ ሃይ ደረጃ ዘለዉ ናይ ባዮሎጂስት ዶክተር ብሩስ፣ ሽሙ I don't know፣ ብሩስ ሊንፈርድ ገለ። Is very genius። ምክንያቱ ቀደም ሳይንቲስት፣ እዚ እንታይ ዝበሃል፣ እዚ ጂን ሲ እዩ ዳሚነንት ዝገብሮ ነቲ ናትና ይብሉ ነይሮም ምሽ። ሕጂ ግን በቲ ናቱ ሪሰርች ነቶም ሴልስ ሲ ኣብ ዝተፈላለየ ኢንቫይሮንመንት ገይርዎም ነው። ሕጂ እቲኦም ኣብ ፅቡቅ ኢንቫይሮንመንት ዘለዉ ዲፕሊኬትድ ገይሮም ክባዝሑ ከለዉ፣ እቶም ኣብ ሕማቅ ኢንቫይሮንመንት ዘለዉ ግን ክሞቱ ወይ ከዓ ክምህምኑ ገለመለ ጀሚሮም ማለት እዩ። ሕጂ እሱ እንታይ እዩ ዝብል? ኢንቫይሮንመንት ሲ is more than the gene። ሕጂ ጂን ኣይኮነን ኢንፍሉወንስ ዝገብሮ ነቲ ናትካ፣ እቲ ኢንቫይሮንመንትን ላይፍ ስታይል ናትካን እዩ። ሕጂ ብጣዕሚ ኢምፖርታንት እዛ ትብላ ዘላ ሰብ ድሕሪ ኣስተውዒላ ነቲ ናትካ ኢንቫይሮንመንት ክትቅይሮ ማለት ከዓኒ እቲ ኣመጋግባኻ፣ the way you exercise, the way you think, the way you feel, the way you emotion ናትካ፣ the way ናትካ ኣክሽንስ ትገብሮ፣ ናትካ ሮንግ ዱዊንግ ሲ፣ ናትካ ግጉይ ኣካይዳ ወይ ኣብ ትግባርኻ ክትርእዮ ኢኻ ወይ ኣብ ስምዒትካ ንዓኻ ምስ ሓቆነካ ክትፈልጦ ኢኻ፣ ወይ ኣብ ሕልናኻ ኮላይ ናይ ጊልት ተተሰሚዕካ እቲ ትገብሮ ዘለኻ ልክዕ ከም ዘይኮነ ትፈልጣ፣ ወይ ከዓ ኣብ ሓንጎልካ ከዓኒ ተተረቢሽካ ሓሳባት እናመፀ እንድሕሪ ሓሴካ ኣሎ ብዙሕ ኣተሓሳስባኻ ኮላይ ኣበየና። ሕጂ እቲ ንዑ እዩ እቲ ኢንቫይሮንመንት ክትቀይሮ ትኾንካ መጀመርያ ካብ ኣተሓሳስባኻ ሽዑ ናትካ ፊሊንግ፣ ኢሞሽን ኤንድ ኣክሽን እዩ። ሕጂ እቲ ኢንቫይሮንመንት እዩ ሞር ኢምፖርታንት። ኢንቫይሮንመንት ከዓኒ ገለገለ ናቹራል ክኸውን ይኽእል እዩ፣ ገለገለ ከዓኒ ባዕልኻ ክሬት ዝገበርካ ኢንቫይሮንመንት ክኸውን ይኽእል እዩ። ምሳኻ ዘይከውን ሪሌሽንሺፕ ኮንካ ትጓተት ኣለኻ ሲ እቲ ኢንቫይሮንመንት ባዕልኻ ክሬት ጌርካ ዘለኻ ማለት እዩ። ክትቅይሮስ ትኽእል ኢኻ እቲ ሪሌሽንሺፕ ምሽ፣ እንድሕር ኣይተሰማማዓካን ንዓኻ እንድሕር ድሬን ገብረካ ተሎ እቲ ሪሌሽንሺፕስ ክትቅይሮስ ትኽእል ኢኻ። ሓቀይ ግን እቲ ናይ ደገ ዘሎ ሕጂ መግቢ ኣብ ኤውሮጳ ስለ ዘለና መግቢ ገዚኡ ካብ ደገ እዩ ዝመፅእ፣ ካብ በዓል ኣፍሪቃ፣ ካብ በዓል ሂንዲ፣ ካብ በዓል ብራዚል ገለ እዩ ዝመፅእ ምሽ። ሎካል ፋርመርስ ዝሓርስዎ ከዓ ኣሎ። ሕጂ እስኻ ከዓኒ ንክልቲኡ ኣብ መንጎ ክልቲኡ ትገብሮ ማለት ኣመጋግባኻ ፍሬሽሊ ክብላዕ ዝግብኦ ካብቶም ሎካል ፋርመርስ ትገዝእ። እቲ 3 ወርሒ ተቐሚጡ ክባላሾ ዘይክእል መግቢ ተኮይኑ ኮላይ ክትገዝኦ ትኽእል ኢኻ ማለት እዩ። ብዙሕ ብዙሕ ነገራት ሜይቢ ክትገልፆ ትኸውን እያ ንካንሰር ኮዝ ክገብሮ ዝኽእል ነው። ንዓ ገድፈላ ንምሕረት ግን ገለገለ ካብቲ ኣነ ናተይ ሪሰርች ዝገብሮ ከምኡ እየ ሼር ክገብረኩም ዘለኹ። በቃ ፅቡቅ ኣለኻ ሳሚ ሓወይ፣ እቲ ዝበልካዮ እቲ ናይ ፍሩታ ድዩ፣ እቲ ኣመጋግባ፣ እቲ ኢሞሽናል ዌልቢንግ፣ ገገሊኡ ባዕልና ንምፅኦ እዩ፣ ገገሊኡ ከዓኒ ሰኣን ፍልጠት እንገብሮ እዩ። ሕጂ እቲ ሎማዓንቲ ዝዛረበሉ ነጥብታት ከዓ ናይ ብሓቂ ንብዙሕ ሰብ ከሰንብድ ይኽእል ይኸውን እዩ። ምናልባሽ ዲፕረሲንግ እውን ክኸውን ይኽእል እዩ መስለኒ። ቢኮዝ ክርዳእና እዩ ኣብ ከባቢና ዘሎ ብዙሕ ዝሓስየና ነገራት ከም ዘሎ ስኒ ክርዳእና እዩ። ግና እቲ ኣፍልጦ እንድሕር ሃልዩና ኢና ከዓኒ ካብ ከባቢና ከነግሶ ንኽእል። So I hope ኣይትስንብዱን ትኾኑ፣ ግና ክንጅምር ኢና። እዩ እቲ ጠንቅታት ዝኸውን ዘሎ ንካንሰር ድዩ ወላ ንካልእ ሕማማት። ከምቲ ዝበልካዮ ብኑትሪሽን ክጅምር እየ። ኑትሪሽን ስኒ እንታይ ኢና ክንበልዕ ክንሰቲ ንውዕል ዘለና? ሕጂ ኣብ ኤውሮጳ እንዳተቐመጥና ኖርማል ናይቲ ኤውሮጳ ካልቸር ሒዝና ኢና። ቆልዓ ደገ ይውዕል፣ ኣብ ቤት ትምህርቲ ይቕረበሉ መግቢ፣ ኣይንፈልጥን ኢና እንታይ ዝቕረበሉ መግቢ ኣብ ደገ። ሰብኣይ ደገ ይውዕል፣ ፋስት ፉድ ክበልዕ ደሊ፣ ማክዶናልድስ ኣትዩ፣ KFC ዶ በዓል ሳብወይስ። ኖርማል እቲ ናይ ኤውሮጳ ላይፍ ስታይል ኮይኑ ማለት እዩ። ሕጂ በዓል ፋስት ፉድ ክንምገብ እንከለና ኣብ ናቹሮፓቲክ ሜዲሲን ፋስት ፉድ ከም መግቢ እውን ኣይንቆፅሮን ኢና፣ ከም ሳብስታንስ ኢና ንብሎ። ኦኬ፣ ክትበልዖ ትኽእል ኢኻ። ኦኬ፣ ከፅግበካ ከዕግበካ ክኽእል እዩ ነታ ሞመንት እቲኣ። ባት ወላ ሓንቲ ኑትሪሽናል ቫልዩ ስለ ዘይብሉ ከም ፉድ ሌብል ኣይከውንን እዩ። ኣይ ናይ ፋስት ፉድ ሕጂ ምሕረት ሓፍትና? ፋስት ፉድ ክንብል ከለና ሕጂ በዓል ማክዶናልድስ ከድና ንበልዖ ዘለና ኡልትራ ፕሮሰስድ ማለት እዩ። በዓል ማክዶናልድ፣ በዓል KFC፣ ኣይፈልጦምን እቶም ሽም፣ በዓል ናንዶስ። ግን በዓል እሶም ስኒ ፋስት ፉድ ኣይኮኑን፣ ፕሮሰስድ ፉድ እዮም። ሕጂ ኣቮይድ ክንገብሮ ዘለና ፕሮሰስድ ፉድ እዩ። ፋስት ፉድ ካብ ገዛኻ ክፍት ኣቢልካ ኣራንቺ ቅንጥብ ኣቢልካ ቅርፍ ኣቢልካ ምብላዕ፣ እዚኣ ፋስት ፉድ። ሓቅኻ፣ ድሕር ከምኡ ንርድኦ ኮይና እሱ ከይሳውን ልክዕ ከም ዘረባ ፋስት እያ። ቅርብ ኣቢልካ ክትበልዓስ ሓቅኻ፣ ፅቡቅ ኣለኻ። ሓቂ ነይርካ። Thank you so much, ሓወይ። Thank you. Yeah, no problem, no problem. But ሲሪየስ ካይትኾኒ ኢለ ኣነ ዳ ቁሩብ ምሻሎ። ዋዛ ምስ ቁም ነገር እናሓወስካሲ ቁሩብ። ምስ ቁም ነገር እዩ፣ ምስ ሳሚ ንስኺ ኣብ ላይፍ ክትወፂ ከለኺ ጥራይ ሲሪየስ ትኾኒ፣ ሸዓ እንድያ ሲሪየስ ትጅምር እብሎ። ምክንያቱ ኣኼባ ክንገብር ከለና እንዳሰሓቅኩ። I know, I know፣ ሓቅኻ። I hope ነቲ ኦዲየንስ ኣደናጊርካለይ ኣይትኮንን ሕጂ፣ ሳሚ። ወ ኖ ኖ፣ እቲ ነጌርና ገሊፅካያ እኮ ኸ እሱ እቲ ፕሮሰስድ ፉድ እኳ ሕጂ ዝኾነ ነገር ፕሮሰስድ ተኮይኑ፣ ወላ ሕጂ ሓንሳ ሓንሳ ፋሚሊ ምሻ ኣለዉ፣ ካብቲ ፋስት ፉድ በዓል ማክዶናልድ ገለመለ ይበልዑን እዮም። ግን በርገር ፕሮሰስድ ዝኾነ ገዞም ኣብፅኦም፣ ማይናስ ፕሮሰስድ ዝኾነ ካቻፕ ኩሉ ፕሮሰስድ ኮይኑ እታ ማክዶናልድ ኣብ ገዝኦም ኣምፅኦም ካ በልዕዋ። ሕጂ ፋስት ፉድ ኣይኮን ናይ ገዛና እዮም ክብሉካ እዮም ካሶም ምሽ። ሕጂ እቲ ፕሮሰስድ ፉድ ኣቮይድ ክንገብሮ ኣለና ኮምፕሊትሊ፣ ኣብ ገዛ ይኹን ወላ ኣብ ደገ ማለት ምሽ። እወ፣ ሕጂ እቲ ከነረድኦ ሓቅኻ ኢኻ። እቲ ኣብ ዲቴል ኣቲና ብሬክ ዳውን ክንገብሮ ከለና ከዓኒ ናብኡ ክመፅእ እየ። ፋስት ፉድ ብደገ ኣብ በዓል ማክዶናልድ፣ ኣብ በዓል እዚኦም ኣይትሓዙለይ ሽሞም ከማን ኣይፈልጦምን እዮም፣ እዮም እዚኦም። ያ፣ በዓል KFC ኣለዉ፣ ኩሎም ኣለዉ። እዚኦም ናይ ፒሳ ኣለዉ፣ ፒሳ ሆት ኣለዉ፣ ወቴቨር እቲኦም ናይ መግቢ ኣብ ደገ ያ። ሄሎ፣ ሰላም። ሄሎ ሄሎ፣ ከመይ ኣምሲኽን? ከመይ ውዒልኪ? እግዚኣብሔር ይመስገን። እንታይ ክብለኪ ደልየ መስለኪ፣ ትምህርትኩም ንከታተል ስለ ዘለና ሲሪየስ ትምህርቲ ስለ ዝኾነ። እወ። ሃሎ። እወ፣ ንሰምዓክ ኣለና። እወ፣ ኣብ መንጎ ግን ዲስትራፕት ኣይትግበራ በልዮ ንፊልሞን ሓውና። ንሳሚ። ንሳሚ ሓውና፣ ሶሪ፣ ትምህርቲ ሲሪየስ ስለ ዝኾነ ሰጥ ኢሉ ክመሃር ስለ ደለ ኣብ መንጎ ዋላ ጆክ ከማን ኣየድልን እዩ፣ ትምህርቲ ስለ ዝኾነ ፕሊዝ ንከታተል ስለ ዘለና። በቃ ሓራይ፣ ሓራይ ሓፍትና። ኣብ መንጎ ከዓ ኣይትኹለፋ በልዮም ምስ ወደአት፣ ምክንያቱ ናይ ሚድያ ስርዓት ዝበሃል ስለ ዘሎ። ኦኬ፣ ሓራይ፣ እሺ። ተረዲኽኒ? እሳ ትወድእ፣ ብድሕሪኣ እቲ ፋስት እንታይ እዩ፣ እቲ ቴክኣወይ እንታይ እዩ ክሓትት ትኽእል። ኣብ መንጎ ግን ክቆርፃ የብሉን። ተፃዋታይ ስለ ዝኾነ እዩ፣ ብካልእ ኣይኮነን፣ ግን ተቐቢልና ኣለና። እዩ እሞ ሰብ ዝከታተል ስለ ዘሎ ጆክ ናይ ካልእ ካልእ እዩ። ኖ ኖ ኖ ኖ፣ ጆክ ኣይኮነን። ኣብ ጆክ ስለ ዝመሰለኪ እምበር እዚ ዊዚን ደ ፕሮግራም እዩ። ፋስት ፉድን ፕሮሰስድ ፉድን ብሬክዳውን ክንገብረሉ ስለ ዘለና ነቲ ሰብ ከም መልክዕ ጆክ ኣቲ እምበር ንብዙሕ ሰብ ሲረስ ኣሎ፣ ሰብ ከ ኣሎ ሲረስ ዘይኮነ። ግን ጆክ ኣይኮና ንገብር ዘለና፣ ግን ኣትሊስት ሪላክስ ንገብሮ ኣለና ንነብስና ማለት እምበር ሓቂ ከለኺ ማለት ኣይንላገፅ ኢና ዘለና ማለት እዩ። I don't know ተተረዲእካ ባህላይ። ግን የቐኒልና፣ ፅቡቅ ሓሳብ የቐኒልና። ሶሪ። ኦኬ፣ ካብ ጌጋና ተማሂርና ኣለና። ምክንያቱ ሓደ ሓደ ግዜ ብዙሕ እንዲ ተዓዛቢና ምሕረት ሳሚ ሓፍትና ኩሉ ሰብ ኣይኮነን ንፀወታ ንስሓቅ ዘብሎ ሰጥ ኢሉ እውን ከምዚ ሓፍትና ክትብሎ ዝፀንሐት ነቲ ትምህርቲ ብድሕሪኣ ከ እንታይ እያ ሕቶ ትመፅእ ኢሉ ዝከታተል ስለ ዘሎ ክቡራት ተዓዘብትና እንድሕር ኣጥፊእና እንተኾይና ይቕሬታ። ሳሚ ሓውና ከም መስሓቅ እንዳገበረ ንሰብ ዝምህር ሓዊ እዩ ዘለና። ግን ድሓነይ ኣብ ቀፃሊ ነቲ ሌክቸረር ዝምህር ዘሎ ግዜ ክንህቦ ኢና። ንሱ እውን መሃሪና ስለ ዝኾነ ማለት እዩ። ናብቲ ዝቐፅል ዘሎ ድሓነይ እንታይ መልሲ ንኺድ ምሕረት ሓፍተይ ናብቲ ከባቢና ኣገዳሲ ምዃኑ ፅልዋ እውን ከም ዘለዎ ኣብ ጥዕናና እውን ኣሉታዊ ከም ዘለዎ ኢኺ ክትነግርና ፀኒሕኪ እሞ ናብኡ ንእቶ። ሕራይ ናብኡ ክንቅፅል ሕጂ ኣብቲ ኑትሪሽን ኣብቲ ኣመጋግባና ክትፀቅጥ እሞኒ እቲ ከምዚ ክንብሎ ፀንሓ ምስ ሳሚ እቲ ፋስት ፉድ እቲ ኡልትራ ፕሮሰስድ ፉድ ንብለሉ ኣብ ደገ ወፂና ንበልዖ እሱ ከዓኒ ንምንታይ ሕማቅ ዝገብሮ ቀዳማይ ነገር እንታይ ኢና ንበልዕ እውን ኣይንፈልጥን ኢና። ኣብ ፋስት ፉድ ፕሌስስ ከድና ቦታታት ከድና ክንምገብ እንከለና ጥዑም እዩ ዝጥዕመና። ድሕር ኣስተብሂልና ኮይና ናይ ብሓቂ ኣዲክሽን እዩ ዝሕዘና። እቲ ኣዲክሽን ከዓኒ ካብ ምንታይ እዩ ዝመፅእ? ቢካዝ ኮነ ኢሎም ኬሚካልስ የእትውዎ እዮም ነቲ ናህና ነርቨስ ሲስተም ትሪገር ዝገብር እሞኒ መመሊስና ከምኡ ዓይነት ምግቢ ክንበልዕ ከም ንደሊ ዝገብረና ዓይነት ኬሚካልስ ስለ ዝሕውስሉ እዩ ነቲ ምግብታት። ምግቢ ንክመስል ኢሎም ኬሚካልስ ዝሕውስሉ፣ ምግቢ ንክጥዕም ጥዑም መቐረት ንክህልዎ ኢሎም ኬሚካልስ ይሕውስሉ እዮም። እዚ ኬሚካልስ ግና ኣርቲፊሻል እዩ፣ ማን ሜድ እዩ። ኣብ ነፍስና ክኣቱ ከሎ ኣይወሃሃድን እዩ። እንደን ሳዕቤናቱ ከዓኒ ሕማም ይኸውን ማለት እዩ። ሕጂ እዚ እቲ ፋስት ፉድ ኣብ ደገ ወፂና ንበልዖ እዩ። ከምቲ ሳሚ ዝበሎ ከዓኒ ኣብ ገዛና ኣምፂና ንምገቦ ከዓኒ ኣሎ። ሕጂ ንኣብነት ኣብ ገዛ ድሕር ስጋ ንበልዕ ድሕር ኮይና ንኣብነት ድሕር እንቃቑሖ ንበልዕ፣ ደርሆ፣ ፀባ ንሰቲ እንድሕር ኮይና ካበአን ዝመፃ ዘለዋ እዚ ፕሮዲውስ ካበይ ዝመፅእ ዘሎ ኣይንፈልጥን ኢና። እንታይ ዓይነት ፕሮሰስ ኣጋጢምዎ እዩ ከ ኣብ ገዛና ዝኣቱ ዘሎ ከዓኒ ኣይንፈልጥን ኢና። ንሱ ከዓኒ ከብቲ ሕጂ ኣብቲ ናይ ሚት ኢንዳስትሪ ድሕር ክንዛረብ ኮይና ብጣዕሚ ስሱዕ ዝኾነ ኢንዳስትሪ እዩ። ንሱ ከዓ ቀልጢፉ ኦኬ ከመይ ገይሩ ገንዘብ ይገብር፣ ከመይ ገይሩ የራብሕ ከብቲ፣ ከመይ ገይሩ ነቲ ስጋ ፕሮዲውስ ዝገብር ዘገደሶ ጥራሕ እዩ። ሕጂ እንታይ እዮም ዝገብሩ? ከምቲ ናይ ባህላዊ ኣብ ዓድና ንፈልጦ ግዜ ወሲዳ ከብቲ ተወሊዳ እሞኒ ስጋዕ ትዓቢ ኣዋርሒ ይኸውን፣ ፀባ ክትሕለብ ስጋዕ ትጅምር ግዜ ይወስድ እዩ። ኣብቲ ናይ ሚት ኢንዳስትሪ ግና ኩሉ ብቕልጡፍ ስለ ዝኾነ እንታይ እዮም ዝገብሩ? ሆርሞንስ እዮም ዝወግእወን ነተን ከብቲ፣ ነተን ደርሁት ሆርሞንስ ውግኣ። ሆርሞንስ ተወጊአን ከዓኒ ቀልጢፈን ይፈርያ ማለት እዩ። እንደን ኣብቲ ከቐምጥወን ከለዉ ኣብቲ ፋርም ከዓኒ ኣብ ጭቕጭቕ ዝበለ ቦታታት ስለ ዘቐምጥወን ሕማም ካብ ሓንቲ ናብ ሓንቲ ብቐሊሉ ክላባዕ ስለ ዝኽእል ንዕኡ ፕሮቴክት ክገብርወን ኢሎም ከዓኒ ኣንቲባዮቲክስ ይወግወን፣ መድሃኒታት ይወግወን ማለት እዩ። ሕጂ መድሃኒታት ኣብ እንስሳታት ዝውጋእ ሓሙሽተ ዕፅፊ እዩ ካብቲ መድሃኒታት ንሕና ሂውማንስ ኮይና ንጥቀመሉ። ስጋዕ ክንድኡ መድሃኒት እየን ዝውግኣ ማለት እዩ እዘን ደርሁት ወላ ከብቲ ክንብለን ከለና። ሶ ምስ ተሓርዳ ኣብ ገዛና መፅአን ስጋ ኢልና ቺክን ኢልና ኣብ ገዛ ክነምፅኦም ከለና ኢንዳይሬክትሊ እቲ ንሰን ዝተወግኦ ኣርቲፊሻል ሆርሞንስ፣ ንሰን ዝተወግኦ፣ ሶሪ ትግርኛ ጠፍአኒ ኣሎ፣ ኣርቲፊሻል ኣንቲባዮቲክስ ኢንዳይሬክትሊ ንሕና ንምገቦ ኣለና። ኢንዳይሬክትሊ ኣብ ነፍስና ኣትዩ ድሓረ እንታይ ይኸውን ኣሎ? እቲ ሆርሞንስ ኦልሬዲ እቲ ናሕና ነፍስና ናቹራሊ ዝፈጥሮ ሆርሞንስ ኣሎ። ከም በዓል ኢስትሮጀን ክንዛረብ ድሕር ኮይና ሕጂ ኢስትሮጀን ማለት ነቲ ናይ ጓል ኣንስተይትን ወዲ ተባዕታይን ሬጉሌት ዝገብሮ ዝቆፃፀሮ ነቲ ሪፕሮዳክቲቭ ሲስተም ዝቆፃፀሮ ሆርሞን እዩ። ናይ ጓል ኣንስተይቲ ንኣብነት እቲ ካራክተሪስቲክስ ዝህባ ማለት ኣጥባት ዝህባ ማለት እዩ እቲ ሆርሞንስ እዩ ዝኸውን። ሕጂ እቲ ሆርሞንስ ብደገ መፅዩ በዘን እንስሳታት ዝበላዕናዮም ኣብ ናህና ሲስተም ምስ ኣተወ እንታይ ይፈጥር ኣሎ ማለት እዩ? ምስቲ ናህና ናቹራል ሆርሞንስ ምስ ናህና ናቹራል ኢስትሮጀን ይመሳሰል ኣሎ። ሕጂ እቲ ናህና ነፍሲ እቲ ናህና ሲስተም ኣይርድኦን ዘሎ። ናይቲ ናቹራል ናይቲ ኣርቲፊሻል ብደገ መፂኡ ዘሎ ስለ ዘይርድኦ ናይ ብሓቂ ሕንፍሽፍሽ ይኣቱ ማለት እዩ። ነብስና ናብ ሕማማት የስዕብ ማለት እዩ። ሕጂ ኤክሰስ ሆርሞን ይኾን ኣብቲ ነብስና ማለት እዩ። ኤክሰስ ኢስትሮጀን ምስ ኮነ፣ ኢስትሮጀን ኤክሰስ ክኸውን ከሎ ኢኻ ናብ ካንሰር ንስዕብ ማለት እዩ። ናብቲ ብሬስት ቲሹ ኸይድ፣ ብሬስት ካንሰር የምፅኣልና፣ ኦቬሪያን ካንሰር የምፅእ ማለት እዩ። ወላ ደቂ ተባዕትዮ እውን ካብዚ ትርዕቑ ይኮንኩምን። I think 1% ናይ ደቂ ተባዕትዮ ብሬስት ካንሰር የጋጥሞም እዩ ኣብ ሂወቶም። So እዚ ዘጋጥም ኣብቲ ናሕና ሲስተም ማለት እዩ። እዚ ከዓኒ ካብቲ ንበልዖ ስጋ፣ ካብቲ እንቃቑሖ፣ ካብቲ ንሰትዮ ፀባ፣ ፀባ ብዙሕ ምስታይ ንፈቱ ኢና። ነስተብህል ድሕር ኮይና ሕጂ ብፀባ ድዩ በቲ መጋግባና፣ በቲ ሆርሞንስ፣ በቲ ኣንቲባዮቲክስ ኣዲሽናል ካብ ደገ ነምፅኦ ዘለና ደቂ ተባዕትዮ ገሊኦም ስ ከም ስርዓት ከም ማን ቡብስ ዝበሃል ኣሎ፣ ከም ናይ ደቂ ኣንስትዮ ጡብ እንዳምፅኡ ይኸዱ ኣለዉ። ሕጂ ድሕር ኣስተብሂልና ንሱ ከዓኒ እንታይ እዩ ዘረድኣና፣ እቲ ንምገቦ ዘለና ሆርሞንስ፣ ኤክስትራ ሆርሞንስ እዩ ዝኸውን ዘሎ ማለት እዩ። እዚ ኣብቲ ናይ ስጋ፣ ኣብቲ ናይ እንቃቑሖ፣ ኣብቲ ናይ ገለ ክንጠቅስ እንከለና ድዕር ናብኡ ተሂብና ማለት እዩ። ቀፂልና ከዓኒ ብዛዕባ ብዙሕ ነገር ኣሎ። So ብዛዕባ ዘይቲ ከዓ ክዛረብ ደሊ እየ። ሕጂ እንታይ ዓይነት ዘይቲ ኢና ንጥቀም ዘለና ኣብ ገዛና? ኦኬ፣ ቬጀተብል ኦይል ንብሎ ብጣዕሚ ሕማቕ ኦይል እዩ። ንሱ ከዓኒ ንምንታይ እዩ? ብዙሕ ፕሮሰስ ስለ ዘጋጥሞ እዩ ንሱ ከዓኒ። So ቬጀተብል ኦይል ክበሃል እንከሎ ኩሉ ኦይል ሕብሪ ኣለዎ። And እንታይ ማለት እየ ናብኡ ክመፅእ፣ ዝኾነ ኦይል ብርሃንን ሙቐትን የበላሽዎ እዩ። ናይ ብሓቂ እዩ ዘበላሽዎ። ሕጂ ኣብቲ ናይ ኦይል ኢንዱስትሪ እንተኸድና ከዓኒ እቲ ኦይል ሕብሪ ኣለዎ፣ ናቱ ናይ ነፍሲ ርእሱ ሕብሪ ኣለዎ። እቲ ሕብሪ እዩ ከዓኒ ላይት ኣብዞርብ ዝገብር። So መታን ላይት ኣብዞርብ ከይገብር ሞኒ መታን እቲ ዘይቲ ከይበላሾ ተባሂሉ ብዙሕ ኬሚካልስ ኣድ ገይሮም ነቲ ኦይል ነቲ ሕብሪ የልግስዎ። So ሓደ ፕሮሰስ ናይ ኬሚካልስ ገይሮም ኣለዎ ማለት እዩ። ድሓር ሸልፍ ላይፍ ኤክስተንድ ክገብርሉ ኢሎም ከዓኒ መታን ኤክስፓይሪ ዴት ከንውሕዎ ኢሎም ከዓኒ መሊሶም ከዓኒ በዓል ሃይድሮጀን ጋዝ ድዩ በዓል ካልእ ማልእ ዝበሃሉ ኬሚካልስ፣ በዓል ሶዲየም ሃይድሮክሳይድ፣ ፎስፎሪክ ኣሲድ ዝበሃሉ ከዓ መሊሶም ይገብርሉ። ድሓር ከምኡ ምስ ገበሩሉ ከዓኒ ጨና ይገብር፣ ከዓኒ ነቲ ጨና ከልግሱ ኢሎም ከዓ መሊሶም ከዓ ብሒት። So እቲ ፕሮሰስ ነዊሕ እዩ። Within this process ከዓኒ ብዙሕ ኬሚካልስ ይግበረሉ ማለት እዩ። እዚ ዘይቲ ኣብ መወዳእታ ከዓኒ ኣብ ምንታይ ይዕሽግዎ? ኣብ ጎማ ፕላስቲክ ቦትል ዕሽግዎ። ፕላስቲክ ቦትል ከዓኒ ሕማቅ ኬሚካልስ ገይሩ ዝተሰርሐ እንድዩ። ልክዕ ኣብ ነብስና ክኣቱ ከሎ እቲ ፕላስቲክ ናብቲ ዘይቲ ሊች ይገብር እሞኒ again ናይ ሆርሞናል ዲስራፕሽን ከዓኒ የጋጥም። So the entire process ንሕማም ሊድ ዝገብር እዩ። ሕጂ ንሕና ክንበልዖ ከለና ኣብ ገዛና መፂኡ እቲ ዘይቲ ቀዳማይ ነገር ክንሰርሖ ከለና ንሕና ከዓኒ ንእሽተይ ክብረት ነጉድለሉ ኢና ነቲ መግቢ ኣሰራርሓ። ቀዳማይ ነገር ብዙሕ ሓዊ ንገብረሉ። ካልኣይ ነገር ሽጉርቲ ተባሂሉ ደርሆ ዲና ክንሰርሕ፣ ፀብሒ ስጋ ዲና ክንሰርሕ፣ ሙሉእ መዓልቲ ሓዊ ወሊዕና ክስታይ ከነኽሶ ኢና ንውዕል። ሓዊ ዝበዝሖ መግቢ ኩሉ ግዜ ካርሲኖጀን፣ እዚኣ ካርሲኖጀን ትብል ቃል ብዙሕ ግዜ ክደጋግማ ክኸውን እንድየ፣ እንታይ ምዃና ከረድእ ኢለ። ካርሲኖጀን ክበሃል እንከሎ ካንሰር ኮዝ ዝገብር ኬሚካል ሪሊዝ ዝገብር ማለት እዩ። So ሙቐት ዝበዝሖ ምግቢ ካርሲኖጀኒክ እዩ ዝኸውን፣ ካንሰር ኮዝ ዝገብር ማለት እዩ። ኣብ ገዛና ከዓ ከምኡ ኢና ንገብር። ኣብቲ ናይ ባህልና ወላ ኣብቲ ኣሰራርሓና ዝለመድናዮ ብዙሕ ግዜ ኢና ኣብ ሓዊ ነፅንሖ። ወላ ኣብ ገዛ ምስ ኣደይ ስኒ ብዙሕ ግዜ ኢና በቃ ንሳ ትሓልፍ ተውዕያ ነታ ጋዝ፣ ኣነ ኸይድ የትሕታ ነታ ጋዝ፣ ማማ በጃኺ እባ ከምዚ ትግበሪ፣ እዚ እኮ ከምዚ ፀገም ኣለዎ ኢለ ብዙሕ ግዜ ኢና ክስታይ ንገብር ኩላህና ኣነን ኣሕዋተይን። So እንታይ ይኾን ኣሎ፣ ዘይቲ ጌርና ኢኻ መሊስና ነቲ ዘይቲ ከዓኒ ነውዕዮ ኣለና። እቲ ዘይቲ ከዓኒ መሊሱ ይበላሸው ኣሎ። ሕጂ ኣብ ነብስና ክኣቱ እንከሎ እቲ ዘይቲ ሚልየንስ ሞለኪውልስ ዳሜጅ ኮይኑ እዩ ናብ ነብስና ዝኣቱ ዘሎ። ንሱ ከዓኒ ካንሰር ኮዚንግ ኢፌክት ኣለዎ ማለት እዩ። So ክቕፅል ድሕር ኮይነ ብዙሕ እዩ ኣብቲ fruits and vegetables ዓንተወይ ሳሚ ዝገለፅካዮ ከዓኒ ሓቅኻ ኢኻ። ሕጂ በዓል ሴንስበሪ ዶ በዓል ቴስኮ ከይደ ፍሩታ ክገዝእ እንከለኹ ካብ ፔሩ፣ ኦሪጅንስ ፔሩ ይብለኒ፣ ኦሪጅንስ ሳውት ኣፍሪካ። እዚ ስኒ 10፣ 7፣ 8፣ 9፣ 10 hours fly ገይሩ እዩ ናብዚ ዓዲ ዝመፅእ ዘሎ ማለት እዩ። And then ኣብ መንገዲ ከዓ ክንደይ ግዜ ሕሊፉ ከዓኒ ኣይንፈልጥን ኢና። And then ጌና ከይበሰለ እንከሎ፣ ራይፕ ከይኮነ እንከሎ ስለ ዝቕንጥብዎ ዘለዉ ነዚ ፍሩታታት መታን ኣብ መንገዲ ግዜ ክወስድ ኢሎም እቲ ዝግብኦ ኒውትሪሽናል ቫልዩ ቢልድ ከይገበረ እንከሎ ነቲ ፕሮሰስ ኢንተራፕት ገይሮም እዮም ዘውፅዎ ዘለዉ። ሶ ንሕና ክንበልዖ እንከለና ወላ ሓንቲ ኒውትሪሽናል ቫልዩ የብሉን። ኣብ ርእሲኡ ከዓኒ ሄርቢሳይድ፣ ፔስቲሳይድስ ኢሎም ከዓኒ ስፕሬይ ይገብሩሉ እዮም። ንዕኡ ከዓ ንምገብ መሊስና፣ እዚ ከዓ ጌና ኣብ ነፍስና ኣትዩ ከዓ መሊሱ ከዓ ከምኡ ዓይነት ካርሲኖጀኒክ ኢፌክት ትገብር ማለት እዩ። And then እቲ ድስትታት ንጥቀመሎም ኣብ ገዛ፣ I think ሰላም ብቐዳማይ እዚኣ ኣልዒልናያ ነርና ኢና። እዚ ኖን ስቲክ ፓንስ ኢልና ንገዝኦ ባዴላታት ብቴፍሎን ዝበሃል ኬሚካል፣ ሄቪ ሜታል። ሄቪ ሜታል ክበሃል ከሎ ስኒ ወላ ብሽሙ ክንሰምዖ ከለና ሄቪ ስኒ ከቢድ ሜታል ማለት እዩ። ከቢድ ሜታል ኣብ ውሽጥና ክኣቱ ዘይግብኦ እዩ። ሄቪ ሜታል ገይሮም ዝሰርሕዎ ከም በዓል PFOA ዝበሃል ኣሎ፣ ከም በዓል ኣሉሚኒየም ዝበሃል ኣሎ፣ ከም ገይሮም እዮም ዝሰርሕዎ። ኣብኡ ኩክ ክንገብር እንከለና ከዓኒ ካብኡ መሊሱ ናብቲ መግብታትና ይሓልፍ ኣሎ ማለት እዩ እዚ ሄቪ ሜታልስ። And then ንዑ ከዓ ንምገቦ ኣለና። ንዑ ተመጊብና ከዓኒ ምሳሕ ዲና ከምኡ ጌርና ሰሪሕና፣ ኦኬ በቃ እሞኒ እዚ መግብታት ነወጋግኖ እሞኒ መሊስና ከዓኒ ኣብ ፕላስቲክ ኮንቴነር ጌርና ከዓ ነወግኖ ማለት እዩ። እቲ ፕላስቲክ ከዓ ከምኡ ብኬሚካል ዝተሰርሐ እዩ። ምሸት መፂኡ ከዓኒ ኦኬ ምናልባሽ መግቢ ኣሎ ናይ ምሳሕ እሞኒ ግና ሰልሽና ኣብኡ ከለና ደሓን ኣብ ማይክሮዌቭ ነውዕዮ ኢልና ከዓ መሊስና ከዓ ማይክሮዌቭ ነእትዎ። ማይክሮዌቭ ሕጂ ብዙሕ ሪሰርች ዝተገብረሉ፣ ወላ ብዓብዪ መፅናዕትታት ገይራ ነይራ ራሽያ። ስጋዕ ኣብ ሓደ እዋን ማይክሮዌቭ ኣይነፍቅድን ኢና ኢሎም ነይሮም ኣብ ዓዶም። ቢኮዝ ኣብ ማይክሮዌቭ ዝውዒ መግብታት ኣጌን ከምኡ ዓይነት ካርሲኖጀኒክ ኬሚካልስ ሪሊዝ ዝገብር እዩ። ሓደ ንሱ እዩ። ካልኣይ ነገር ኣብ ማይክሮዌቭ ክነእቱ ከለና መግብታት እቲ ኑትሪሽናል ቫልዩ 60 ስጋዕ 80 ፐርሰንት ዳሜጅ ይኸውን እዩ። ሶ ክንበልዖ ከለና ወላ ሓንቲ ኑትሪሽናል ቫልዩ የብሉ። ኣብ ርእሲኡ ከዓኒ ኬሚካልስ ናይቲ ማይክሮዌቭ ሒዝና ከዓኒ ኣብ ንምገቦ ኣለና ማለት እዩ። ቀፂልና ከዓ ብዛዕባ ማይ ክንዛረብ እንድሕር ኮይና ከዓኒ ኣብ ዓዲ እንግሊዝ ንኣብነት ህብዎ ኣብ ገዛና ዝመፅእ ማይ ሸውዓተ ገዛ ሓሊፉ እዩ ዝመፀና። ሰላም ነፍስኺ ዝተሓፀብክሉ፣ ሳሚ ስንኻ ዝተሓፀብካሉ፣ ንሱ 10 ግዜ ተፃርዩ እዩ ዝመፀና ኣብ ገዛና፣ ናባይ ናብ ገዛ እዩ ዝመፅእ ማለት እዩ። እዚ ኩሉ ፕሮሰስ ክግበር እንከሎ ከዓኒ መዓት ኬሚካልስ መፃረዪ ኢሎም የእትውሉ እዮም። በዓል ሄቪ ሜታልስ፣ በዓል ኣርሴኒክ ዝበሃል ዶ፣ በዓል ፍሎራይድ፣ በዓል ኣሉሚኒየም፣ ክሎሪን። ቡምባ ክፍት ከብል እንከሎ ከዓኒ ናይ ብሓቂ ክሎሪን እዩ ዝጨንወኒ። ንሱ ከዓ መሊስና ንሰትዮ ኣለና። So I hope by now ተረዲኡና ኣሎ ስጋዕ ክንደይ እቲ ናሕና ኢንቫይሮንመንት ከይፈለጥናዮ ይሕመና ከም ዘሎ። እሱ ቀፂልና ከዓ ኣብ ገዛ መፃረዪ ናይ ገዛ ኢልና ንጥቀመሉ፣ ናይ መወልወሊ ገዛ ኢልና ንጥቀመሉ፣ መሕፀቢ ኣቑሑት ኢልና ንጥቀመሉ፣ ሻምፖ ናይ ሎንድሪ፣ ሶፍትነር ኢልና ንጥቀመሉ፣ ዲዮዶራንት ኢልና ኦር ኣንቲፐርስፐረንት ኢልና ንጥቀመሉ፣ ሕጂ በዓል ኣሉሚኒየም በዓል ፓራበን ዘለዎ እዩ። ንሱታት ከዓኒ መፅናዕትታት ከም ዝተገብረ ናቱ ትሬስስ ኣብቲ ናሕና ብረስት ቲሹ ከም ዝተረኸበ እዮም መፅናዕትታት ዘካየዱ። ደቂ ኣንስትዮ ከዓኒ ዝያዳተን ደቂ ኣንስትዮ ተጠቃዕቲ ዝገብረና ከዓኒ ሕጂ ኣብቲ ናሕና ናይ ፅባቐ ኢልና ንጥቀመሉ ሜክኣፕ፣ ኮዝሜቲክስ ማለት እዩ። እቲ ናይ ሄር ሻምፖ፣ ናይ ሄር ኮንዲሽነር ብሕልፊ ኣብ ፀለምቲ ደቂ ኣንስትዮ እቲ ንዓና ዝሽየጥ በዓል ሻምፖታት ድዩ፣ በዓል ሪላክሰር ድዩ፣ በዓል ጀል፣ ብጣዕሚ ብዙሕ ኬሚካልስ፣ ብዙሕ ሄቪ ሜታልስ ዝኣትዎ እዩ ዝሽየጠና። ቢኮዝ እቲ ናሕና ጨጉሪ ፍልይ ዝበለ ስለ ዝኾነ እቶም ንዓና ዝሸጡልና ከምኡ ኮንዲሽነር ሻምፖ ንዓና ዝመስሉ ይኮኑ። ሶ ኣይፈልጥዎን እዮም ነቲ ንዓና እንታይ እዩ ዘድልዮ። ሶ ዘለውን ዘየለን ኬሚካል እዮም ከእትውሉ ዝውዕሉ ነቲ ንዓና ንጥቀመሉ ሻምፖታት። እሱ ከዓኒ ሻምፖ ኮንዲሽነር ክንሓስብ ድሕር ኮይና ኦር እቲ ትሪትመንት ናይ ርእስና ከዓኒ ጸለምቲ ደቂ ኣንስትዮ ኮይና ሓበሻ ቀልጢፍና ተተባሃልና ስኒ ምናልባሽ ኣብ ሰሙን ንሓፅቦ ንኸውን ሓቀይ ጨጉርና እቲ ማጆሪቲ ኣብ ሰሙን ምስ ሓፀብናዮ እቲ ኮንዲሽነር ዶ እቲ ሻምፑ ምስ ገበርናሉ ሰሙን ሙሉእ ኣብ ርእስና እዩ ዝፀንሕ። ሰሙን ሙሉእ ንዕኡ ኢና ነስተንፍስ። ለይቲ ንዕኡ ሒዝናዮ ንድቅስ፣ ንግሆ ንዕኡ ሒዝናዮ ንውዕል። ኣብ ርእስና እዩ ዝቕመጥ እቲ ኬሚካልስ፣ ንዕኡ ኢና ኢንሄል ንገብሮ፣ ንዕኡ ኢና ኣብዞርብ ንገብሮ ማለት እዩ። ኣብ ሜክኣፕ መፂኻ ከዓ ከምኡ እቲ ፋውንዴሽን ኢልና ንጥቀመሉ፣ እቲ ሊፕስቲክ ኢልና ንጥቀመሉ፣ ኣይላይነር፣ ማስካራ ኩሉ ጨና ዘለዎ እዩ። ጨና ክንብል ከለና ከዓ ፍራግራንስ ወይ ፐርፊውም እንዲዮም ዘእትውሉ ኣብቲ ኢንግሪድየንት። ሕጂ ኣብቲ ጨና ኢሎም ዝፅሕፍዋ ስጋዕ 3000 ዝተፈላለዩ ቀመማት ይገብርሉ እዮም፣ ኬሚካልስ። እንደን መብዝሕትኦም ከዓኒ ነቲ ንሕና ጥዕና እውን ኣብ ዴንጀር ዘእትውዎ እዮም። ኔል ፖሊሽ ኢልና ንጥቀመሉ እዚ ናይ ኢድ ናይ ፅፍሪ ኣዝማልቶ። ሕጂ እዚ ኣነ ተጠቒመዮ ዘለኹ ፍሪ ፍሮም 12 ዝብል እዩ። 12 ቶክሲክ ኬሚካልስ ዘይብሉ ኔል ፖሊሽ፣ ሆሊስቲክ ኔል ፖሊሽ እየ ተጠቂመሉ ዘለኹ እዚ ኣዝማልቶ ማለት እዩ። መብዝሕትኡ ኣዝማልቶ ግና ከምኡ እዩ፣ ቶክሲክ እዩ፣ ብዙሕ ዓይነት ኬሚካልስ ዘለዎ እዩ። ሶ እዚ ኣብቲ ናይ ከባቢና ክንሓስብ እንተኮይና ማለት እዩ፣ እቲ ዘይንፈልጦ ነገራት ኤክስፖዝ ኮይና ዘለና፣ ክንጨንዎ ንውዕል ዘለና ማለት እዩ። እዚ ካብኡ ቀፂልና ከዓኒ እቲ ኢሞሽናል ኤንድ ሜንታል ዌልቢይንግ ንብሎ እንድዩ። ጓሂ ክህልወና ክእል፣ ስትረስ ኣለና፣ ጭንቀት፣ ምስ በዓል ሓዳርካ ዘይምስምማዕ ክህልው ይኽእል፣ ናይ ፋሚሊ ባእሲ ክህልወና ይኽእል፣ ብዙሕ ሓዘን ክህልወና ይኽእል። እዚታት ከዓኒ ሓደ ካብቲ ጠንቅታት ናብ ብሬስት ካንሰር ዘስዕብ እዩ። ብዛዕባ ብሬስት ካንሰር ንዛረብ ስለ ዘለና ማለት እዩ። ሶ ብዓቢኡ ጀነራላይዝ ገይረ እዚ እዩ እቲ ኤክስፖዝ ኮይናዮ ዘለና ኢንቫይሮንመንት እሞኒ እዚ እቲ ኦዲየንስ እዚ ክርድኦ ኢምፖርታንት እዩ። ያ፣ ናይ ብሓቂ ምሕረት ሓፍትና ኣብዚኣ ዘለዓልክያ ብዙሕ ግዜ ኣም ቢቲ ተራፒስት፣ ሆሊስቲክ ቢቲ ተራፒስት ስለ ዝኾንኩስ ኣብዚ ናይ ሜክኣፕ በታ ንእሽተይ ዝፈልጣ ዓቕመይ እውን ነተን ደቂ ኣንስትዮና ክገልፀለን እንተኮይኖም ብዙሕ ግዜ እውን ኣነ ዘይፈልጦም ዘይርድኦም ዝነበርኩ ቅድሚ ምምሃረይ ብድሕሪት ዕድመ ኣለዎ ነቲ ሜክኣፕ ንገዝኦ ከማን ሓደ እቲ ናይ ቬጋን ኣሎ፣ ኬሚካል ዘይብሉ ሚነራል ዋላ እቲ ክሬም ንገብሮ ኣብ ገፅና ኩሉ ዕድመ ኣለዎ። ዕድመ ክንብል ከለና ከዓ ከምዚ መግቢ ክንገዝእ ከለና ካብ ዕለት ክንድዚ ክሳብ እዚ ክንድዚ ኤክስፓየር ዘይኮነ ካብቲ ንስኻ ዝኸፈትካላ ንኣብነት ማስካራ እንድሕር ኮይኑ ካብ 6 ወርሒ ንላዕሊ ንጥቀመሉ ኣይንጥቀመሉ እንድሕር ሓንሳብ ከፊትናዮ ነታ ካብ ድኸፈትናላ ቆፂርና ኣብ 6 ወርሓ ክንጉሕፋ ጥራይ ኢና ዘለና። ሓደ እቲ ምስ ዓይንና ኮንታክት ቀረባ ስለ ዝኾነ እቲ ፋውንዴሽን እውን እቲ ክሬም ንገብሮ ኣብ ገፅና እውን ብድሕሪ ካብ ዓመት ንላዕሊ ኣይ ክትጥቀመሉ የብልካን። እንድሕር ተኸፊቱ ኦረዲ ኦክሲዴሽን ንፋስ ኣትይዎ ኣሎ፣ ክባላሸ እዩ፣ ተባላሽዩ። ነዚኣ ከም ምሕፅንታ እየ ክነግረን ኩሉ ግዜ ክንገዝእ ከለና ብድሕሪ ዕለት ዘይኮነ 6 ወርሒ፣ 12 ወርሒ ወይ እውን 18 ወርሒ ካብኣ ንላዕሊ ዝኾነ ፋውንዴሽን ድዩ ክሬም ናይ ገፅ ኣይ ክፀንሕ ኣይክእልን እዩ። ነዚኣ ቁሩብ ኣብታ እስኪ ዝነገርክየን ውስኽ ከብለለን ስለ ዝደለኹ እየ። ምሕረት ሓፍተይ፣ ክቡራት ተዓዘብትና ናይ ሕቶ ወይ ከዓ ርእይቶ እንድሕር ኣለኩም ኮይኑ በቲ ኣብ ኮመንት ተፃሒፉ ዘሎ ቁፅሪ ቴሌፎንና ወይ እውን ኣብቲ ፖስተር ደውሉልና ኢኹም። ምሕረት ሓፍትና ብዙሕ ትምልሶን ብዙሕ ፍልጠት ዘለዋ ሓፍቲ እያ እሞ ተጠቃማላ ኢኽን ሎሚ ምሸት። ሳሚ ሓወይ፣ ኣብዛ ናይ ከባባዊ ፅልዋ እስከ እንድሕር ምሕረት ሓፍተይ ወዲእኺ ኣለኹ ኮንኪ ናብ ሳሚ ክሰግር፣ እንድሕር ኣሎ ኮይኑ ግን ቀፅሊ ኢኺ። ኢንተራፕት ክገብር። ንእሽተይ ክውስኸላ ካብታ ሳብጀክት ከይወፃና እዚ ናይ ሜክኣፕ ዝበልክዮ ሰላም ሓፍተይ፣ ኣነ ከም ሆሊስቲክ ኮች ኦር ናቹሮፓቲክ ሜዲሲን ተማሃሪት ዝያዳ እንታይ ክምሕፀነን ንደሊ ነተን ኣሕዋትና እቲ ኤክስፓየር ዴት ሓቂ ክንዲኺ፣ እወ ፖይዘን እዩ ዝልወጥ ድሕርቲ ግዜ ሓሊፍዎ። ግና እቲ ንዕኡ ኤሊሚኔት፣ ንዕኡ ስኒ ክንገድፎ ክንክእል ኣለና። ወላ እቲ ኤክስፓየር ዴት፣ ዊድን ኤክስፓየር ዴት ኮይኑ እንከሎ እውን ብዙሕ ኬሚካል ስለ ዘለዎ ስቲል ይሃስዮ ነቲ ሰውነትና። And then 80 ፐርሰንት ናይቲ 80 ሚእታዊት ኣብ ነፍስና ንገብሮ ሜክኣፕ ድዩ ኩሉ ዝጠቐስናዮ ማለት እዩ፣ ማስካራ ቀልጢፉ እዩ ኣብዞርብ ዝኸውን። 80 ፐርሰንት ኣብዞርብ እዩ ዝኸውን ኣብ ሰውነትና ማለት እዩ። እዚ ከዓኒ እንታይ እዩ እቲ ሽግሩ? ንኣብነት እቲ ኣቐዲመ ዝገለፅክዎ በዓል ፍሩታታት ፐስቲሳይድስ፣ ሄርቢሳይድስ ሒዙ መፅእ እሞኒ ግና ክንምገቦ ከለና ኣብቲ ናይቲ ናህና ዳይጀስቲቭ ሲስተም ናቱ ፕሮሰስ የጋጥም እንድዩ። ሶ መግቢ ንበልዕ እሞኒ እቲ ናህና ሰላይቫ፣ እቲ ናህና ጥፍጣፍ ናቱ ኤንዛይምስ ኣለዎ፣ ብሬክዳውን ይገብሮ እዩ። እንደገና መሊሱ ናብ ውሽጢ ሓልፍ፣ እቲ ናይ ዳይጀስቲቭ ሲስተም ናቱ ፕሮሰስ ገይሩ ከዓኒ ኤሊሚኔት ክገብር ይደሊ እዩ፣ ነቲ ይኽእል እዩ ነቲ ቶክሲንስ። And then እታ ፀላም ከብዲ ከዓኒ ከምኡ ትሰርሕ፣ ኤሊሚኔት ክኸውን ይኽእል እዩ እቲ ቶክሲንስ ዳይጀስቲቭ ሲስተም ክኸይድ ስለ ዘሎ። ኣብ ነፍስና ኣብ ቆርቦትና ክንገብሮ ከለና ግና ትኺሉ ናብቲ ብላድ ስትሪም፣ እንታይ ዝበሃል ብላድ ስትሪም፣ ናይ ደም እንታይ፣ ናይ ደም ጭዋዳታት ናብ ደምና እምበር፣ ናብ ደምና፣ ብደምና ገይሩስ ናብቲ ናይ እወ። ስርዓተ ሰራውር ደም። እወ፣ ሕጂ ናብቲ ብላድ ናይ ደም ዳይሬክትሊ ናብቲ ብላድ ስትሪም ኣትዎ እሞኒ ኢዚ ኣክሰስ ከዓ ይረክብ ናብ ኩሉ ፋሕ ክብል ናብ ሰውነትና። ሶ ኣነ ኣድቫይስ ክህብ ድሕር ኮይነ ቁሩብተይ ከነውሕዶ እቲ ንጥቀመሉ። መዓልታዊ ድሕር ሜክኣፕ ንገብር ኮይና ስኒ ደሓን እዩ፣ ኣብቲ ዘድልየና ኦኬዥንስ ክንገብር ፅቡቅ እዩ። ኣይኮነን ሆሊስቲክ ዓይነት ሜክኣፓት እውን ብዙሓት ኣለዉ። እዚ ኩሉ ክዛረቦ ዝፀናሕኩ ኩሉ ሆሊስቲክ ኣፕሮች ኣለዎ፣ ኦልተርናቲቭ ኣፕሮች ኣለዎ። ሜክኣፕ ድሕር ኮይኑ ኣለዋ ብዙሓት ካምፓኒስ ሆሊስቲክ ሜክኣፕ ዝሰርሓ። እዚ ኔል ፖሊሽ ነጊረኩም፣ ሜታል ፍሪ፣ ወላ እቲ ዘይቲ ንብሎ ድሓር ክንዛረቦ ክንጠቕሶ ንኽእል ኢና። ግና ኩሉ ሴፍ ዝኾነ ኦልተርናቲቭ ኣለዎ። ሕጂ ንዕኡታት ክንደሊ ክንፍትን ኣለና እየ ክብል ዘለየ። ክሕውሰላ እታ ናትኪ ዝበልክያ ስምሓተይ። ናትኪ እዩ መርገፂ ዘለኒ። ዋላ እቲ ዕለት ንኸዘኻኽረን ንምባል እምበር እቲ ሜክኣፕ ንገዝኦ ኩሉ ግዜ ካብ ኣልኮል ፍሪ ክኸውን ኣለዎ። ቴሌፎን ኣለና መስለኒ። ሄሎ፣ ሄሎ። ከመይ ኣምሲኹም? ሰላም? እግዚኣብሔር ይመስገን። ከመይ ኣምሲኻ? ኩሉ ሰላም እዩ። ኣጋጣሚ ንሓፍትና ክከታተላ ፀኒሐ ማለት እዩ። ብዛዕባ ናይ ጥዕና ገለ። መጀመርታ ኣዝየ ኣመስግነኩም ከም ንኩሉ ህዝቢ ክትመርፅዎ ዘለኹም መጀመርታ የመስግነኩም ማለት እዩ። ሰማዕኒ ኣላ? እወ፣ ክብረት ሃበልና፣ ይቐኒየልና። እሺ፣ ኣጋጣሚ ምንታይ ክሓታ ደልየ፣ ካብቲ ርእስቲ እኳ ዳርጋ ኣይወፅን እየ፣ ግን ብዛዕባ ናይዚ መብዛሕትኡ ሰብሲ ከምቲ ክትብሎ ዝፀንሐት ኣብ ኣመጋግባ ማለት እዩ ዝተቐየረ ስለ ዝኾነ፣ ኣብዚ ናይ ብሓፈሻ ኩሉ ካብ ኤውሮጳ ወላ ኣሜሪካ ይኹን ወላ ዝተፈላለየ ወፂኦም ዘሎ ሕብረተሰብና ሕጂ ነቲ ሓድሽ ዓይነት መግቢ ክንምገብ እንከለናስ መብዛሕትኡ ጋስትራይት ወይ ድማ ስቶሞኮ ማለት እዩ ዝተጠቕዐ ማለት እዩ። ድኾነ ከምዚ ኦይል ትብሎ ፀኒሓ ካብ ኦይል ዝተፈላለየ ነገራት ማለት ምግብታት እውን ንባዕሉ መብዛሕትኡ ወዲ ተባዕታይ ሕጂ ኣብ ከምዚ ዓይነት ፀገም ኣሎ። ኣነ እውን ንባዕለይ ናይ ጋስትራይት ብዙሕ ተኣሽሙ ኣለኒ ማለት እዩ። ነዚ ከቁርብ እንታይ መብርሂ ክትበና ትኽእል? ኣብ ምንታይ ተተጠንቀቕና ወይ እውን እንታይ ተገበርና ንምፍዋሱ ኸ ዝያዳ ኣብዚ ቁሩብ ሓሳብ ክትበና ይቐኒየለይ። ይቐኒየልና። ምሕረት ሓፍተይ ናባኻ እያ እዛ ሕቶ። እወ፣ ክገርመኪ ስኒ ቅድሚ ክልተ መዓልቲ ምስ ዝኾነ ዝፈልጦ ሰብ ንዕልል ነርና፣ ወዲ ተባዕታይ እዩ። ሕጂ እንታይ ንብል ነርና ኢሉኒ፣ ናይ ጋስትራይት ፀገም ኣለኒ። እዚ ከዓኒ ኢሉ ብዙሕ ግዜ ኣብ ደገ በሊዐ ክመፅእ እንከለኹ እዩ። እቲ ኣነ ከዓ ከም ዝርደአኒ ኢሉ ዝያዳ ኣብ ናይ ሓበሻ ሬስቶራንት ከይዱ በሊዑ ክመፅእ እንከሎ ናይ ብሓቂ ይሽገር። ጋስትራይት የምልስ፣ ብዙሕ ነገራት የጋጥሞ ከምኡ። ሕጂ እንታይ ኮይኑ ተሰሚዑካ እዩ፣ ናይቲ ሽግር ኮይኑ ተሰሚዑካ ኢለዮ። ቀዳማይ ነገር እቲ እንጀራ ክኸውን ይኽእል ኢሉኒ። ሶ ኣነ ብዙሕ እየ ዝዛረብ ብዛዕባ እንጀራና። ዓንተወይ ሳሚ ጠቐስ ኣቢልካዮ ነርካ ኢኻ፣ እቲ እንጀራ ዝበልካዮ። እቲ እንጀራ ኣብ ዓድና ንፈልጦን እቲ እንጀራ ኣብዚ ንፈልጦን ግና በበይኑ እዩ። ኣነ ብዙሕ ግዜ ዝሓምም እንጀራ ክበልዕ እንከለኹ፣ እቲ 1000 ግዜ ወላ ጣፍ ደኣ ይኹን እምበረ ይብሉና፣ እንታይ እዩ ዝሕወሶ ኣይንፈልጥን ኢና። እቲ እንጀራ ንጥቀመሉ ሕጂ እውን ብዙሕ ዓይነት ዝተሓዋወሰ፣ ብዕፉን ዶ ብመሸላ ዶ ብገለ ሕውስውስ ኢሉ ሃይብሪድ ዝኾነ እንጀራ ኢና ንበልዕ ዘለና። እቲ ዘይቲ ክኸውን ይኽእል እዩ፣ ከምቲ ዓንተወይ ዝተዘራረብክዎ እቲ ዘይቲ ክኸውን ይኽእል እዩ። ሶ ብዙሕ ጠንቅታት ኣለዎ። እንታይ እቲ ቀንዲ ጠንቂ እዚ ክብሎ ኣይክእልን እየ። ሶ ኣነ it's important ዶክተር ሃልዩና ምስ ዶክተርና ኬድና ክንዘራረብ ኣገዳሲ ኮይኑ ይስምዓኒ። ደሓር ናይ ብሓቂ ድዩ ጋስትራይት ዳያግኖስ ኮይና ዲና፣ እቲ ኣድቫይስ ዝተዋህበና እንታይ እዩ ምስ ፈለጥና ድሓረይ ኣብቲ ናይ ሆሊስቲክ ኣፕሮች ኬድና ኣድረስ ክንገብሮ ንኽእል ኢና። ግና ከም መጀመርታ ክፈልጦ ክኽእል ኣለኒ እቲ ፕሮፋይል ናይቲ ሰብ፣ ናይ ብሓቂ ድዩ ጋስትራይት ሒዝዎ ዘሎ፣ ካልእ ናይ ስቶማኮ ናይ IBS ሽግራት ክኸውን ይኽእል እዩ፣ ብዙሕ ክኸውን ይኽእል እዩ። ሕጂ ዳያግኖስ ክገብሮ ኣይደፋፍእን እየ፣ ግና ኦልዌይስ ናብ ዶክተርኩም ከይድኩም መጀመርታ ተራእዩ ኢለ ኣነ ኣድቫይስ ክህብ ዝደሊ። ተቐዳዲመ ካብ እዝን እትን ግበሩን ኣይትግበሩን ኢለ ኣድቫይስ ዝህብ። ኣጋጣሚ ዳ ኮዲፍያ ሶሪ እምበር፣ ተመርሚረ ነይረ ቅድሚ ሕጂ ብዛዕባ ናይ ጋስትራይት ከም ዘለኒ፣ ካኒና ድማ ወሲደ ነይረ። ድሕሪ ቁሩብ ክሕሸኒ እኳ እንተጀመረ፣ ነገር ግን ኣዝዩ እንዳበርትዐ ድማ ከይዱ ማለት እዩ። ክሳብ እዚ ዕለት እዚ እውን ዝኾነ ከምዚ ባኒ ምስ በላዕካ ወይ ከምዚ ዝገለፅክዮ ማክዶናልድ ናቱ ድማ ኣዝዩ ተኣሽሙ ክቀሓር ኣብኡ ዘሎ ቅመማት ኣዝዩ ተኣሽሙ ይገብር ማለት እዩ ኣባይ ክሪኦ ከለኹ። ስለዚ ንምክልኻሉ ደሓን ምክልኻሉ ቁሩብ። እወ፣ እሞ ሕጂ ኦልሬዲ ትፈልጦ ኣለኻ ማለት እዩ ናይ ትሪገር ዝገብሮ ዘሎ፣ እቲ ባኒ ኢልካዮ፣ እቲ ፋስት ፉድ ኢልካዮ፣ እዚስ ክንበልዖ ዘይግባኣና ነገራት እዩ። ኣብቲ ንበልዖ ዘለና፣ ኣብቲ ትበልዖ ዘለኻ ምግቢ ምስ ነብስኻ ደይወሃሃድ ነገራት ብዙሕ ኣሎ ማለት እዩ። ሕጂ ትራይ ኤንድ ቴስት ዝብሎ ኣሎ ኩሉ ግዜ፣ ከተሰብህል፣ እንታይ እዩ ዝብሎ፣ ፉድ ዳያሪ ዝበሃል ኣሎ። ሕጂ እንታይ በሊዕካ ኢኻ ከምኡ ዝስምዓካ ዘሎ ኖት ክትገብሮ ክትፍትን ክትክእል ኣለካ። ኣብዚ እዋን እዚ ድሕር ናይ ብሓቂ ጋስትራይት ሃልይካ ኮይኑ እሞ ኣይርዳእካን ድሕር ኣሎ ኮይኑ ናይ እቲ ሽግር ዘምፃልካ ዘሎ፣ መዓልታዊ ንግሆ እንታይ ቆሪስካ፣ ምሸት እንታይ ተደሪርካ፣ ምሳሕ እንታይ በሊዕካ ኖት ክትገብሮ ጀምር እሞኒ እንታይ እንተበሊዕካ እዩ ትሪገር ዝኸውን ዘሎ። ሕጂ ንዕኡ ኤሊሚኔት ምግባር እዩ። ሕጂ ኣብ ናይ ሆሊስቲክ ኣፕሮች ናይ እቲ ሩት ኮዝ ኢና ክንፈልጦ ንደሊ ኩሉ ግዜ። ንሱ ከይፈለጥናዮ ወላ ሓንቲ ዓይነት ሓገዝ ኦር ትሪትመንት ክንገብር ኣይንክእልን ኢና። እቲ ፅቡቕ ናትካ ከዓኒ ሕጂ ፈሊጥካ ኣለኻ ኦልሬዲ። ገገሊኡ ስኒ ፋስት ፉድ እዩ ኢልካዮ፣ ባኒ እዩ ኢልካዮ። ሕጂ ባኒ ክንብል እንከለና ግሉተን ኣለዎ ማለት እዩ። And 80% ናይቲ ፖፑሌሽን ከዓኒ ግሉተን ሰንሲቲቪቲ ኣለዎ። እንታይ ማለት እዩ? ግሉተን ክበልዑ እንከለዉ፣ ኣብ ባኒ ዝርከብ ዝኾነ ግሬን ግሉተን ክበልዑ እንከለዉ ዝኾነ ናይ ዘይምውህሃድ መፅእ ማለት እዩ ኣብቲ ሰውነቶም። ሶ ባኒ ድሕር ኢልካ እታ ባኒ ኤክስክሉድ ክትገብራ ፈትን። እቲ ፋስት ፉድ ድሕር ኮይኑ ይትረፈካ እቲ ፋስት ፉድ። እቲ ሲምፕቶምስ እንታይ ምዃኑ ከተለልዮ ፈትን፣ እንታይ እዩ ንዑ ትሪገር ዝገብሮ ዘሎ ከዓኒ ከተለልዮ ፈትን መጀመርታ። ደሓር ክርዳእካ እዩ እቲ ነብስኻ እንታይ እዩ ዝደሊ ስኒ ናቹራሊ ክትፈልጦ ክትጅምር ኢኻ ባዕልኻ እቲ ፀገማት ዘሎ ማለት እዩ። ኣብኣ ውስኽ ኣቢለ እውን ክብረት ሃበልና። እሺ ብሩኽ ምሸት። ምሕረት ሓፍትና፣ መምህር ናይ ከምኡ ስለ ዝኾንኩ እውን ናቱ ቴሌፎን ናባኺ ናብኣ ከሰዶ እሞ ዋን ቱ ዋን እውን ክተዕልልዮ ክትዛረብዮ ትኽእሊ ኢኺ ኢለ ይኣምን። Sure, of course. እሺ። እሺ፣ ሓራይ ሓወይ ይቐኒልና። እሺ፣ ክብረት ሃበልና። ንስኹም ድማ ከምዚ ጌርኩም ብሓቂ ኣዝዩ ኣገዳሲ መደብ ንሕና እውን ንከታተለኩም ኢና። እግዚኣብሄር ምስ ኩላትና ይኹን። ሓሳብ ልብኹም የስምር። ቴንኪዩ ድማ ዝሓፍትና። የቐንየልና ዝሓወይ። ቴሌፎን ኣለና ክንድውል። ሄሎ፣ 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 ሄሎ። ከመይ ኣምሲኹም? እግዚኣብሔር ይመስገን። ከመይ ኣምሲኺ? እግዚኣብሔር ይመስገን። ሰናይ፣ ደስ ዝብል መደብ፣ ብጣዕሚ ብዙሕ ተማሂረ። ሃንደበት ኣቲ ምስ ኣተኹ ግን ንዓይ ዝጠቅም ብዙሕ ትምህርቲ ረኺበ። የቐንየልና። እያ ክሓታ ግን ደልየ ነይረ። ኣብታ ናይ ያ ፍቓድ ተኾይኑ። እሺ፣ ሕራይ። ጽንሒ እስከ ድገምልና ትሕቶ፣ ኣብ መንጎ ቴሌፎን ስለ ዝኣቱ ዘሎ ድምፅኺ ጠፊኡ ጸኒሑ እሞ ድገምያ ትሕቶ። ኣቢላ ሕጂ ምሳና ይቐኒ እቲ ሻምፖ ንሕፀቦ፣ ነፅርዮ፣ ኮንዲሽነር ንገብር። ሕጂ እንታይ ሳይድ ኢፌክት ኣለዎ ክፈልጥ ደሊ፣ ኣይወዳእካን ስለ ዝኾነ ክፈልጣ ደልየ ነይረ ካብኣ። ሕጂ እቲ ዝፀንሓሉ እንታይ ጌርና ክንሕፀብ ይሓይሽ? ዋላ ገሊኡ ቬጋን ከሎ ናይ በዓል ኣቬዳ ገለ ኣሎ፣ ግን ምሻሎ ነቲ ናይ ሓበሻ ሰብ ክኸብሮ ክእል እዩ፣ ክብሪ ኣለዎ ማለት እዩ። እቲ ክቡር ዋጋ ግን እቲ ዝሓሸ እሳ ስለ ትፈልጥ ምስኣ ክንማኸር እንታይ ይፀንሕ ኣብ ጨጉርና። ካልኣይካ ብዛዕባ ማዳ ከዓ ክሓታ ደልየ። ሕጂ ዝተፈላለዩ ፕሮዳክት ይመፅእ ምሽ? ዋላ ሕጂ እውን ኣሎ እዚኦም ሼክ ጌርካ ድብፅበፅ ዝስተ፣ ምስኡ ከዓ ፕሮዳክት ዝሸጡ ንማዳ ደብ። ሕጂ ኣብ ማዳ ካብ ሆርሞን ይብሉ ገሊኦም፣ ዋላ ጥዑይ ተመጊብካ እውን ናይ ገዛ ርእሱ ዝመፅእ ኣሎ። ሕጂ ናይ ሓሳብ ብሎ በብናቱ፣ ዋላ ሓደ ሰብ ቁሱን ከሎ ኣደኖ ካብ ምንታይ ይመፅእ እውን ክትፈልጦ ኣይትኽእልን ኢኻ። ዋላ ትሪት እንዳገበርካዮ ነቲ ገፅካ ቁሩብ እዩ ድሃስስ እምበር ክንድቲ ኣይከውን። ሕጂስ እንታይ ዝሓሸ እሳ ትፈልጦ ከም ዶክተር ካብኣ ዝኾነ መብርሂ ክወስድ ደልየ ነይረ። እታ ናይ ጨጉርን ናይ ማዳን ከተብርሃለይ ፍቓድ ተኾይኑ፣ ይቕሬታ። ሕራይ፣ የቐንየልና ምሕረተይ። የቐንየለይ። ሓንቲ ክእርመኪ ዝሓፍተይ፣ ዶክተር ኣይኮንኩን ኣነ። ሶ ክሊር ክገብራ፣ ምናልባሽ እቲ ኦዲየንስ ናተይ ተደናጊሩ ክህሉ፣ ኣነ ሆሊስቲክ ኮች እየ። ግና ኣብቲ ዝበልክዮ ኣብቲ ናይ ሻምፖ ክንምለስ ድሕር ኮይና፣ እወ ብዙሓት ሻምፖ ድዩ ናይ ኮስሜቲክስ ንጥቀመሎም ቪጋን ኢሎም ሌበል ገብርዎም፣ ኦርጋኒክ ኢሎም ሌበል ገብርዎም። እሱ ከዓኒ ማርኬቲንግ ክስታይ እንድዩ ንክደናግሩና እዮም። ሶ እቲ ቀንዲ እንታይ እዩ ንሕና ሓንቲ ክንመሃራ ዘለና እቲ ኢንግሪዲየንትስ ናይቲ ሻምፖ ድዩ ሎሽን ድዩ ኩሉ ንጥቀመሉ ዘለና ከነንብብን ክንፈልጦን ክንክእል ኣለና። ኣይ ኖው ብሓንቲ መዓልቲ ዝፍለጥ ኣይኮነን፣ ግዜ ክወስድ እዩ። ኣነ እውን ብሓደ መዓልቲ ዝፈለጥኮ ኣይኮንኩን። ግና ኣብቲ ዝሽየጥ ዘሎ ሻምፖታት ሃርምፉል ኬሚካልስ ይእትውሉ እዮም። ከም በዓል ፓራበን ዝብልዎ፣ ከም በዓል ሰልፌት ዝብልዎ፣ ከም በዓል ሲሊኮን ዝበሃል። እቲ ሳዕቤናቱ ከዓኒ ልክዕ ከምቲ ናይ ስጋ ዝተዘራረብናሉ ኣብ ነፍስና ምስ ኣተወ ሆርሞን ዲስራፕት ገብሮ ማለት እዩ። ሆርሞን ንሕና ዲስራፕት ምስ ኮነ ከዓኒ ናይ ብዙሕ ዓይነት ዝተፈላለየ ካንሰራት ከስዕቡልና ክእሉ፣ ናይ ብረስት ካንሰር፣ ናይ ካልእ ዓይነት ሕማማት፣ ናይ ኒውሮሎጂካል ኢሹስ፣ ናይ ነርቨስ ሲስተም ብዙሕ ዓይነት ፀገማት ከምፅኡልና ክእሉ እዮም። ሕጂ ሓቂ ኸይኺ ክቡር እዩ፣ ቢካዝ ፒውር እዩ ዝኸውን ዘሎ። ሳድሊ ኣብ እንታይ ኢና በፂሕና ዘለና? እቲ ናቹራል ዘበለ ነገራት እቲ ዝኸበረ እዩ ኮይኑ ዘሎ። And I think ኣብዚ ግዜ እዚ ስኒ እቲ ፕራዮሪቲ ክንሰርዕ ኣለና። እቲ ጥዕናና ዲ ፕራዮሪቲ፣ ኣብኡ ዲና ኢንቨስት ክንገብር ንደሊ ወይስ ካልእ ፕራዮሪቲ ኣለና? እምበረይ ካልእ ኦልተርናቲቭ ኣለና። እቲ ኦልተርናቲቭ ናቹራል ፕሮዳክትስ ክንጥቀም እዩ። እቲ ናቹራል ፕሮዳክትስ ከዓ ኣብ ገዛና ባዕልና ክንሰርሖ ንኽእል ድሕር ኮይና ፅቡቅ። By now ከመይ ጌርካ እዩ ዝስራሕ ኣነ ኣይፈለጥኩን ዘለኹ። ኣብ ንኣሽቱ ውሑዳት ውሑዳት ነገራት እየ ኩላህና ንገብሮ ማለት እዩ። ገዛ እንታይ ዓይነት ስክራብ ጌርና ንጥቀም፣ ኦሊቭ ኦይል ጌርካ ዶ ዝኾነ ማስክ ክትገብር፣ እቲ ናይ ሻምፑ ዶ ናይ ኮንዲሽነር ግና ኣብ ገዛ ከመይ ጌርካ እዩ ዝስራሕ ኣነ ኤክስፐርት ኣይኮንኩን። ባት ኣነ ሆሊስቲክ ኣፕሮች ክገብር ድሕር ኮይነ ነዛ ነፍሰይ ናይ ብሓቂ ገንዘብ ፈልየ እዚ ንሆሊስቲክ ናቹራል ዝኾነ ንሻምፖይ ዶ ነቲ ዶ ነቲ ዶ ኢለ ይፈሊ ሞኒ ቢኮዝ ናተይ ጥዕና ከም ኣገዳስነት ከም ፕራዮሪቲ ስለ ዝሓሰብክዎ ማለት እዩ። እታ ካልኣይቲ ናይ ማዳ ዝተዛረብክያ ከዓኒ ብዙሕ ሪዝንስ ኣሎ ናይ ማዳ ከዓኒ ሓቂ ከኢኺ ናይ ሆርሞንስ ኢምባላንስ ክኾን ይኽእል እዩ። ሶ ኣገይን እቲ ንዕኡ ቸክ ክንገብር ክንክእል ኣለና። ናብ ሕክምና ከይድኪ እዚ ሽግር ኣለኒ እቲ ናይ ሆርሞኖ ቸክ ግበሩለይ ክትብሊ ክትክእል ኣለኪ። ቢኮዝ እንታይ ክጋጥም ዝኽእል እንኪ እዚ ክሬማ ይጠቕመኪ ክኸውን ኢሎም እዮም ክሰዱ ክኽእሉ እዮም ንገዛ። ግና ናይ ሆርሞንስ ቸክ ግበሩለይ ኢልኪ ክትሓቲ ትኽእል ኢኺ። And then ኣብ ዓድና ይዝክር ምስክነይቲ ማዳ ወፂዋ ገፃ ምስ ጓሂ እውን ይተኣሳሰር እዩ እቲ ማዳ። ሕጂ ብዙሕ ዓይነት ሳዕቤናት ክህልዎ ክእል እንድዩ። እቲ ብዙሕ ዓይነት ጠንቅታት እውን ክኸውን ይኽእል እዩ። ሶ ቸክ ምግባር እዩ። ኣነ ተቐዳዲመ ኦፍ ደ ሸልፍ ኦፍ ደ ካውንተር ከይደ ክሬማ ገዚአ ኣብ ገፀይ ኣይምዝገበርኩን። ክፈልጥ ምደለኹ መጀመርታ ውሽጣዊ ክኸውን ይኽእል እዩ። And then መብዝሕትኡ ግዜ ከዓኒ ናይ ውሽጣዊ እዩ እቲ ፀገም። ሕጂ እንታይ እቲ ሽግር መጀመርታ ክንፈልጦ ክንክእል ኣለና። ድሓር ከዓኒ እቲ ዝግብኦ ትሪትመንት ክንወስደሉ። ያ ኣብዚኣ ናይ ማዳ ቁሩብ ክውስኸላ ከም ቢዩቲ ቴራፒስት መጠን እቲ ሓደ ፋክተር ኣብ ዓድና ዓዲ ፀሓይ እዩ። ከምዚ ናይ ፀሓይ መከላኸሊ ክሬም ኣይንገብርን ኢና ነርና። ከም ቆልዑት እውን ኣብ ደገ ክንፃወት ኢና ንውዕል ነርና። ከምቲ ሓፍትና ምሕረት ዝበለቶ ሲ ካንሰር ሲ ድብ ኢሉ ኣይኮነን ድመፅእ። ድሕሪ 20 ዓመት 30 ዓመት እቲ ናቱ ምልክታት ክርአየና ጅምር። ልክዕ ከዓ እቲ ናይ ቆርበትና ናይ ማዳ ቆልዑት ከለና ስለ ናይ ፀሓይ ክሬም መከናኸኒ ስለ ዘይንገብር ዝነበርና ፀኒሑ ዋላ ፅቡቅ ናብራ ይሃልወና ስትረስ ዘይሃልወና ኮን እቲ ቆርበት ኦረዲ ነዲዱ ስለ ዝፀንሕ እንዳወፀ እንዳወፀ ምክንያቱ ልዕሊ 25 ዕድመ ዝኾነ ሰብ እቲ ናቱ ስኪን ማቹር እዩ። በቃ ኣሎ ኖርማል ስኪን የብሉን ወይ እውን ኮምቢኔሽን ስኪን ድዩ ወይ ደረቕ ድዩ ወይ ከዓ ዘይቲ ድበዝሖ እዩ ድኸውን። እንድሕር ብዙሕ ኣመጋግባና ፅቡቅ ዘይንምገብ እንተኮይና ማይ ዘይንሰቲ እንድሕር ኮይና ኣብቲ ርእሲ ፀሓይ ተሃሪምዎ ዝፀንሐ ምስኡ ካብቲ ርእሲኡ ከዓ ኣብዚ ዓዲ ስለ ንመፅእ ዘለና እቲ ሂተር ኣብ ገዛና መሞቂ ኢልና ንውልዖ እውን ሓደ ዓብዪ ኣሉታዊ ፅልዋ ኣለዎ ኣብ ቆርበትና ማለት እዩ። ንሱ እውን ክኸውን ይኽእል እዩ ሓደ ካብቲ ቀንዲ ናይ ማዳታት። ግን ከምዚ ምሕረት ዝበለቶ እውን ኩሉ ግዜ ናብ GP ጥራይ ዘይኮነ እውን ናብ ናይ ቆርበት ምሁር ከይድና ቆርበትና ክንርኢ ኣለና። ዝኾነ ነገር ክወፅእ ከሎ ኣብ ቆርበትና ቀዳማይ ነገር ዝተፈላለየ ነገር ክንገብረሉ የብልና። ቆርበትና ልክዕ ከም ቅድሚ ሕጂ እውን መደብ ብዛዕባ ናይ ስኪን ኬር ኣቅሪበ ነይረ። ቆርበትና ኩሉ ግዜ 25 መዓልቲ ይሕደስ እዩ። ስለዚ ዓቕሊ ጌርና ክንፅበ ኣለና። ካብኡ እንድሕር ሓሊፉ ናብ ናይ ሓኪምና ክንከይድ ምስ ናይ ቆርበት ናይ ሓኪም ከዓ ክንዘራረብ ኣለና እየ ዝብል። ሳሚ ሓወይ ኣብዚ ናይ ቆርበት እውን እንድሕር ነዛ ሓፍትና ዝኾነ ነገር ክትባ እንድሕር ትኽእል ኮንካ ርእይቶ ንስኻ እውን ንፉዕ ስለ ዝኾንካ ኣመጋግባን ሆሊስቲክሊ። እዋ ኣብዚ ናይ ቆርበት ያ ቆርበትና እቲ ዝዓበየ ኦርጋን ኣብ ነብስና ቆርበትና እዩ። ምክንያቱ ካብቶም ከም ኦርጋን እዩ። ከምዞም ኦርጋን ሕጂ ልቢ፣ ኩሊት፣ ሳምቡቅ ገለ ኢልና ምሽ ንብሎም እቶም ኦርጋን። ሕጂ እቲ ዝዓበየ ኦርጋን ናቱ ሲስተም ዘሎ ኦርጋን ዝበሃል ሲ ናይ ገዛ ርእሱ ሲስተማቲካሊ ኣድሚኒስትሬሽን ዘለዎ እዩ። እቲ ኩሊት ናቱ ዝኾነ ክስታይ ኣለዎ፣ ልቢ ናቱ ሲስተም ኣለዎ፣ ሳምቡቅ ነናቱ ኣለዎ። ሕጂ እቲ ቆርበትና ግን መብዛሕትኡ ካብ ብደገ ካብ ፀሓይ ካብ ንፋስ ካብ ማይ ዳይሬክት እዩ ዝምገብ መግቢ ክምገብ ከሎ። ሕጂ ኣብ ቆርበትና ዝመፅእ ከም በዓል ሻምፖ፣ ኮንዲሽነር፣ ቦዲ ዋሽ፣ ወላ ሓንቲ ንጥቀመሉ ፕላስ ናይ ሻወር ማይ ንጥቀመሉ ኣብ ዓዲ እንግሊዝ ተለኹም ማለት እዩ። እቲ ናይ ሻወር ማይን እቲ ናይ ታፕ ወተር ናይ ክሽነን ነንበይን እዩ። ምክንያቱ ናይ ክሽነ ቁሩብ ፅርይ ይብል፣ እቲ ናይ ሸቓቕ ከዓኒ ከምኡ ፅሩይ ኣይኮን። ምክንያቱ ናይ ሸቓቕ ክትሰትዮ ይትኽእል ኢኻ ንብለኻ፣ ናይ ክሽነ ግን ክትሰትዮ ትኽእል ኢኻ ማለት ማይ ክሰቲ ትኾንካ። ሕጂ እቲ ክገርመካ ግን እቲ ብኣፍካ ትሰትዮ ናብ ውሽጥኻ ናብ ሳምቡእኻ ናብቲ ዳይጀስቲቭ ሲስተም ስለ ዝኣቱ ሞር ክፃረይ ውሽጥኻ ምስ ኣቱ። እቲ ብቆርበትካ ትወስዶ ግን ዳይሬክትሊ ናብቲ ብላድ ስትሪም ናትካ ስለ ዝኣቱ ዝኾነ ቶክሲክ ዘሎ ኣብቲ ሻወር ናይ ማይ ሻወር ኣብ ባኻ እዩ፣ ኣብቲ ሻምፖ ዘሎ ኣብቲ ክስታይ ዘሎ። እዚ ቆርበትና ምክልኻል ብጣዕሚ ኢምፖርታንት ገሊፃቶ ስለ ዝነበረት ምሕረት ኣቅድም ኣቢላ ብዛዕባ እቲ ናይቲ ሻምፖ ከመይ ከም ዝኣቱ ዳይሬክት ናብቲ ብላድ ስትሪም ማለት እዩ፣ ናብቲ ናይ ደምና መትንታት ማለት እዩ። ካልኣይቲ ግን እታ ናይ ቆርበት ናይ ማዳ ትብላ ዘላ ዘይሓፍትና ማዳ is very important። ኣበየናይ ይወፃካ ማለት እዩ። ማዳ it could be ናትካ ማለት ሲምፕቶም ክኸውን ይኽእል እዩ ናይቲ ውሽጣዊ ዘሎ ናይ ኦርጋን ፌልየር። ሕጂ ፎር ኤግዛምፕል ማዳ ኣብ ከባቢ ናይ ኣፍንጫኻ እንድሕር ወፂኡ ናይ ሃርት ፕሮብሌም ክህልወካ ይኽእል እዩ። ሕጂ ናይ ልቢ ሳይን፣ ኤርሊ ሳይን ናይ ልቢ ድኻም ገለ ክኸውን ይኽእል እዩ። ወይ ከዓ ከምዚ ትብሎ ዘለካ ናይ ፀሓይ ክኸውን ይኽእል እዩ። ሕጂ ዳይሬክት ኣይኮንካ ግን ኣብዚትካ ድሕሪ ወፂኡ ናቱ ክስታይ ኣለዎ፣ ምልክት ኣለዎ። ኣብዚ ናትካ ቺክ እንድሕር ወፂኡ ናይ ሊቨር ፕሮብሌም ክህልወካ ክእል እዩ። ሕጂ ኣነ መፅሓፍ ዲያግኖስ ሰልፍ ዲያግኖስ ኢለ ዝጥቀመላ እዚኣ መፅሓፍ እዚኣ ትጥቀም ኣነ። ሆለስቲክ ሰልፍ ዲያግኖስ እያ። ብገዛእ ርእስኻ ኣብ ሜስታት ከድካ እቲ ኣብ ነብስኻ ዘሎ ኣብ ገፅካ ዘሎ ምልክታት ክትፈልጦ ትኽእል። ከምዛ ትሪኣ ዘለኹም ድሕር ኮይኑ እዚኣ ንዝኾነ ሰብ ክጥቀመላ ክእል እዩ። ወይ ካብዚኣ ተበጊሱ ብዛዕባ ሆለስቲክ ከመይ ጌርካ ሰልፍ ዲያግኖስ ትገብር ቅድሚ ናብ ዶክተር ምኻድካስ ገፅካ ኣብ ሜስታት ርኢኻ እናተሓፀብካ ንግሆ ክትሕፀብ ከለኻስ ቸክ ትገብሮ ነብስኻ ኣብ ገፅካስ ሓድሽ ምልክታት ኣሎ ድዩ? ማዳ ክኸውን ይኽእል፣ ሪንክልስ ክኸውን ይኽእል፣ ኣብዚ ናይ እዚ ምሕባጥ ክኸውን ይኽእል፣ ዝኾነ ነገር። ሕጂ እቲ ማዳ ኣነ ንዓይ ኦፖርቹኒቲ እየ ዝሪኦ ከም ኣነ ማለት እዩ። ማዳ ዝኾነ እንድሕር መፂኒ I just check ሽዑ I work in myself ማለት ኣብ ነብሰይ ምስ ነብሰይ ክስታይ ይገብር። ሕጂ ንዓ ኮላይ ባዕላ ቸክ ትግበሮ። ዳሕራይ ከዓ ናብ ዶክተር ከምቲ ዝበልክና ናብ ዶክተር ከይዳ ቸክ ክትገብር ኣለዋ። ካብኡ ተበጊሳ ሽዑ ናብቲ ኔክስት ስቴፕ ከዓኒ ባዕላ ከመይ ገይረ ባዕለይ ናብ ዶክተር ምስ ከድካሲ ከምዚ ኣለካ ምስ በለካስ እሞ ብመጋግባ ዲ ብኤክሰርሳይዝ ዲ ብካልእ መንገዲ ሲ ብከመይ ሶርት ነብሰይ ክሕግዞ ክእል፣ ምዚ መድሃኒት ሓዊሰስ ከመይ ገይረ ክሕግዞ ክእል ትልካዮም ሕጉሳት እዮም። They can tell you ማለት ይነግሩካ ክእሉ እዮም። ካልእ ወላ ሓንቲ ይውስኸላ ንሳ ጥራሕ ክብል ንኽእል ኣነ። ሓቅኻ፣ ኣነ ንእሽተይ ክውስኸላ ሳሚ ሓወይ፣ እቲ ዝበልካዮ ፅቡቅ እዩ ነይሩ። እቲ ናህና ቆርቦት is the biggest organ ኣብ ነብስና ዘሎ። ሕጂ እቲ ቆርቦት ከዓ እንታይ ይብልዎ ሕጂ is the ሳልሳይ ኪድኒ ኢሎም ከዓ ክሰምይዎ ጀሚሮም ኣለዉ። እሱ ከዓ እንታይ ማለት እዩ? እቲ ነብስና ስነ ዝኾነ ቶክሲንስ ምስ ኣተዎ ናቹራሊ ፎርም ዝገብሮ ቶክሲንስ ኣሎ እንዲ ኣብ ውሽጥና፣ ብደገ ዝመፅእ ከዓ ኣሎ። ሕጂ እቲ ውሽጥና እቶም ዲቶክስ ዝገብሩ ኦርጋንስ ከም በዓል ፀላም ከብዲ፣ ሕጂ ፀላም ከብዲ እታ ሜን ዲቶክስ ኦርጋን እያ ትኾን ዘላ። እሳ እያ ቀንዲ ተፃሪ፣ ኪድኒ ተፃሪ ኣብ ሽንቲ ክስታይ ንገብሮ ማለት እዩ። እቲ ናህና ባወል ከዓኒ ብቐልቀል ነውፅኦ፣ ብረሃፅ ከዓኒ ይወፅእ። ሕጂ እንድሕር እዚ ኩሉ ፕሮሰስ ተዓቢሱ ሰፕረስ ኮይኑ ኣሎ ግና ብቆርቦትና ክወፅእ ጅምር ማለት እዩ እቲ ቶክሲንስ። ሕጂ ዝኾነ ናይ ቆርቦት ፀገም ክህልወና እንከሎ ቀዳማይ ነገር እቲ ውሽጥና እንታይ ይኾን ኣሎ ኢና ቸክ ክንገብር ዘለና። That's why ኣገዳሲ እዩ ናብ ሕክምና ክንከይድ፣ ናይ ብሓቂ ብGP ክንጅምር ክንክእል ኣለና ቅድሚ ናብ ደርማቶሎጂስት ምኻድ። እንታይ ኣጋጢሙ ዘሎ ኣብ ውሽጥና ክንፈልጥ ክንክእል ኣለና። እቲ ናይ ዲቶክስ ቻነልስ ድዩ ተዓቢሱ ዘሎ? እሱ ድሕር ኮይኑ ከኒ እንታይ ክንገብር ክንክእል ኣለና? እታ ናህና ሊቨር ድያ ኣፌክት ኮይና ዘላ ሞኒ ከምቲ ዝግባእ ኣይተፃርዮን ዘላ እቲ ርስሓት ኣብ ውሽጥና ዘሎ ሞኒ ብቆርቦትና ዝወፅእ ዘሎ ኢልና ከዓኒ ክንሓስብ ክንክእል ኣለና። እታ ኪድኒ ድያ ኣፌክት ኮይና ዘላ ኣይትክእሎን ዘላ ነቲ ዲቶክስ ፕሮሰስ ብቆርቦትና ዝመፅእ ዘሎ ኢልና ከዓኒ ክንፈልጦ ክንክእል ኣለና። ንሱ ከዓኒ ኩሉ ተተሓሒዙ ኣብቲ ናህና ኤንቫይሮንመንት እዩ ዝኸይድ። እቲ ሎድ፣ እቲ ክብደት ክበዝሖ እንከሎ እቲ ናህና ሲስተም ብደገ ዝመፀ ሎድ ተሓዊስዎ ስለ ዘሎ እዩ። ወላ ኣብቲ ናይ ሻምፖ ክንዛረብ ድሕር ኮይና ሻምፖ ኦኬ ዳይሬክትሊ ናብቲ ስኪን ሰንሲቲቪቲ ክህልወና ክእል ይኸውን። ማዳ ጥራሕ ደይኮነስን ካልእ ዓይነት ዝኾነ ዓይነት ፀገማት ክጋጥመና ከሎ ናይ ስኪን ኢሹስ ማለት እዩ። ሶ እቲ ሳይድ ኢፌክት ዝህልዎ ዘሎ ናይ ሻምፖ ዳይሬክትሊ ኣብቲ ቆርቦትና ባት እቲ ኬሚካል ኣብ ውሽጥና ኣብዞርብ ምስ ኮነ ከዓኒ እቲ ናህና ኦርጋንስ ፕሮሰስ ክገብሮ ይኸብዶ ስለ ዘሎ ከዓኒ ተመሊሱ ብቆርቦትና ወፅእ ኣሎ። So that's why ቆርቦትና ናይ ብሓቂ ከነሰብለሉ ክንክእል ኣለና። And then ተቐዳዲምና ኸ ከም ናይ እንታይ ዝበሃል ከም ናይ ቁንጅና ኢሹ ጌርና ክንቆፅሮ የብልና። ናይ ብሓቂ ናይ ጥዕና ፀገም እዩ። ኣብ ቆርቦትና ዝወፅእ ነገር ናይ ጥዕና ፀገም እዩ እምበር ናይ ቁንጅና ጥራሕ ኣይኮነን። ሶ ተቐዳዲምና ናብ ክሬማዶ ናብ ካልእ ማለት ክስታይ ክንጓየ የብልናን። ባት ናብ ሕክምና ክንከይድ ክንክእል ኣለና። እቲ ሕክምና ከዓኒ ክንፈርሖ ንኽእል እንዲና፣ ግና ኣገዳሲ እዩ። ኣብ እንታይ ኮይንና ዘለና ክንፈልጥ ኣገዳሲ እዩ። ድሓር ሓንሳእ ምስ ፈለጥናዮ ኣብዚ ግዜ እዚ ስኒ እቲ ቾይስስ ፈሊጥና ኣለና። ወይ በቲ ወስተርን ሜዲሲን ክንሕከም ኢና፣ ወይ እቲ ናቹሮፓቲክ ሜዲሲን ንብሎ ዘለና ሕጂ ፈሊጥናዮ እንዲና እንታይ ምዃኑ፣ እቲ ባህላዊ ሜዲሲን ማለት እዩ። ወይ ብኡ ክንሕከም ኢና፣ ናህና ቾይስ ይኸውን፣ ወይ ክልቲኡ ብሓደ ከዓኒ ክንሕከም ንኽእል ኢና። ወስተርን ሜዲሲን እቲ ናቹሮፓቲክ ሜዲሲን ብሓንሳእ ሓዊስና ከዓኒ ከም ናይ ሂሊንግ ሞዳሊቲ ከዓኒ ክንጥቀመሉ ንኽእል ኢና። But ultimately ኣብቲ ናና ፊልድ መፂና ክንዛረብ ድሕር ኮይና ዝኾነ ነገር እቲ ሩት ኮዝ ክንፈልጦ ክንክእል ኣለና። ንሱ ክንፈልጦ ከዓኒ ኣብ ገዛ እዚ ዶ ኸውን እቲ ዶ ኸውን ኢልና ደይኮና ስኒ ናይ ብሓቂ ናብ ሓኪም ከድና እቲ ዘድልየና ምርመራታት ጌርና ኢና ንፈልጦ። Thank you ምሕረት ሓፍትና፣ ናይ ብሓቂ ኢና ነመስግነኪ። ናይ ቴሌፎን ፃውዒትና ኣለና። ኣብ መስመር እንድሕር ኣለኺ ኮይንኪ ትሰምዕና ኣለኺ? ይሰምዓኩም ኣለኹ። ኣባይ እሺ። ሕቶኺ ርእይቶ ተቕርብልና። ኦኬ፣ ሓራይ መጀመርታ ብጣዕሚ ኢና ነመስግን። ብጣዕሚ ከምዚ ዓይነት ፕሮግራም ብምቕራብኩም ብጣዕሚ ኢና ነመስግን። የቐንየለይ። ቀፂለ ከዓኒ ብዛዕባ እቲ ድስቲ ሲ ኣልሚኒየም ወይ ከዓ እቲ ውሽጡ ፀሊም ዘለዎ እንድሕር ደኣኒ ንጥዕና ፅቡቕ ዘይኮይኑስ እንታይ ዓይነት ድስቲ ክንጥቀም እንድሕር ደኣ ኣይድያ ኣሊኩም ሲ እንታይ ዓይነት ድስቲ ክንጥቀም? ማይ ከዓኒ በቲ ናይ ቡምባ ማይ ፕሮሰስ ዝመፅእ ይመፅእ እዩ፣ ፕሮሰስ እዩ ዝመፅእ እሞ እቲ ናይ ጎማ ማይ እንተሰተናኸ ማዕረ ክንደይ ሴፍቲ ኣለዎ? ማለት ዝግዛእ ናይ ጎማ ማይ ማለት እዩ። ሳልሳይ ንቆልዑት መሕፀቢ ንጨጉሪ ይኹን ንነብሶም እንታይ ዓይነት ተጠቐምና ይሓይሽ? ከም ካብ ኬሚካል ሲ ፍሪ ክዛረቦ እኳ ከማን ፀኒሐ እያ፣ ግን ሞር እንታይ ስለ ዝደለኹ እየ። ብዛዕባ ናይ ፀባን እንቋቑሖን እዚ ዳይሪ ኦርጋኒክ ኢሎም ኣብ ማርኬት ዝሸጥዎ ሾፕ ሲ ብምንታይ ማለት ሲ እንድሕር እቲ ሌብሉ ደኣ ብሌብል ተፈላልይዎ ኮይኖም ሲ which means ኩሉ እንቋቑሖስ ኦርጋኒክ ናን ኦርጋኒክ ዝኾነስ ብሌብል እዮም ዝፈልዩና ዘለዉ ማለት እዩ። ማለት ሲ ካብቲ ከምኡ ኢላ ተረዲእኒ ንዓይ ማለት እዩ። እንደገና ከዓኒ ሳንክሪም ሲ እንተተጠቐምና ከዓ ሳንክሪምስ ናይ ባዕሉ ዝኾነ ናይ ካንሰር ኮዝ ኣለዎ ዝብል ኣብ ሓደ ታሽሙ ሰሚዐ ነይረ። እዚ ከ ብኸመይ ትርእይዎ? እዚአን እየን ሕቶ። ብጣዕሚ ፅቡቅ ሕቶት ኢኺ ሓቲኺ፣ ናይ ብሓቂ የቐንየልና ምሕረት ሓፍተይ። ብጣዕሚ። ኩለን ዋላ ኣነ እውን ክምለሳለይ ዝደልያ ሕቶ ናይ ልቢ እያ ትሓትት ዘላ። Thank you። ፅቡቅ ናይ ብሓቂ። ሕጂ ኣብታ ቀዳመይቲ ሕቶኣ እንታይ ዓይነት ድስትታት ክንጥቀም እያ ነይራ ሓቀይ? እወ፣ እንታይ ዓይነት ድስትታት ክንጥቀም ኣለና እያ ትብል ዘላ። እወ፣ ሕጂ ሓንቲ ናይ ዓድና ንፈልጦ ፃሕሊ፣ ኣብ ፃሕሊ ኩክ ድላይና ኩክ ክንገብር ንኽእል ኢና፣ ወላ ናይ ፈረንጂ መግቢ ሓቀይ። ካልኣይ ስቴንለስ ስቲል ዝበሃል ኣሎ፣ እዚ ፃዕዳ ሓፂን ማለት እዩ። ስቴንለስ ስቲል እሱ ክንጥቀም ንኽእል ኢና። And then cast iron ዝብልዎ ከዓ ኣሎ፣ ክብድ ዝበለ እንድዩ፣ ግና ብኣይሮን ኮት ገብርዎ እሞኒ ንሱ ከዓኒ ወላ ንጥዕናና ፅቡቅ ይብልዎ፣ ቢካዝ ኣብኡ ኩክ ክንገብር እንከለና ካብኡ ኣብዞርብ ንገብሮ ፅቡቅ ሚነራልስ ኣለዎ። And then ሕጂ ኣነ እንታይ እየ ዝጥቀም ባዴላ ኣብ ገዛ? እቲ ስቴንለስ ስቲልን እቲ ኬሚካል ዘይብሉ ካብ ግሪን ፓን ዝበሃል፣ ግሪን ሸፍ ዝበሃል ካምፓኒ ኣሎ፣ ካብኣቶም እየ ዝገዝኦ። ግና ወላ ኣብ ኦንላይን ኣቲና እቲ ኖን ቶክሲክ ፓንስ ኤንድ ፖትስ ኢልና ቸክ ጌርና ክንገዝእ ንኽእል ኢና። እቲ ናይ ፕላስቲክ ቦትል ናይ ማይ ዝተዛረብክዮ ከዓኒ፣ ኖ፣ ማይ ካብ ፕላስቲክ ቦትል ክንገዝእ የብልናን። ጠቕላላ ፕላስቲክ ዝበሃል ኣብ ገዛና እንተሃልዩ ናይ ብሓቂ ሕማቕ ሳዕቤናት ኣለዎ። ወላ እቲ ናይ ዘይቲ እውን ተዘራሪብና ነርና ዓንተወይ። ኣብ ፕላስቲክ ዝግዛእ ዝኾነ ነገር ካብቲ ፕላስቲክ ሊች ዝገብር ኬሚካል ስለ ዘሎ ንዕኡ ክንምገብ፣ ንዕኡ ክንበልዕ፣ ንዕኡ ክንሰቲ እንከለና ምስቲ ናህና ሰውነት ይወሃሃድ እሞኒ እቲ ዓንተወይ ዝጠቐስናዮ ፀገማት ይፈጥረልና ማለት እዩ። ሶ ዘይቲ ክንብል ከለና ናይ ዘይቲ እንድሕር ክዛረብ ክውስኽ ኣቢለ ኣብቲ ናይ ማይ ከይረሳዕኳ ከለኹ ማለት እዩ። ዘይቲ ኩሉ ግዜ ኣብ ፀሊም፣ ኣብ ዳርክ ፀሊም ናይ ጥርሙዝ ቦትል እዩ ክቕመጥ ዘለዎ። ሕጂ መን ኢና ብዙሕ ኣብ ከምኡ ተቐሚጡ ንሪኦ ከዓኒ? ኦሊቭ ኦይል። ሕጂ ኤክስትራ ቨርጅን ኦሊቭ ኦይል እየ ኣነ ብዙሕ ዝጥቀም ኣብ ገዛ፣ ካልእ ዘይትታት ኣይጥቀምን እየ። ግና በዓል ኣቮካዶ ኦይል ኣሎ፣ ገገሊኦም ኦይል ኣብ ፀሊም ቦትል ይቕመጡ እዮም፣ ግና ኖት ነሰሰርሊ ንኩኪንግ ክንጥቀመሎም የብልና። ንሱ ከዓ ናቱ ሪዝን ኣለዎ። ናብቲ ማይ ክንምለስ እንተኮይና ብዝተኻእለ መጠን ዝተፃረየ ማይ ክንሰቲ፣ እንተኾነ ካብ ጥርሙዝ ክንሰቲ፣ ብጥርሙዝ ዝሽየጥ ማይ ኣሎ፣ ኦር ፊልተር ክንገዝእ። ብዙሕ ኣሎ ኣብ ማርኬት ፊልተር ናይ ማይ፣ ኩሉ ስጋዕ 98% እቲ ሕማቕ ኬሚካልስ ኣብ ማይ ዘሎ ኣፅርዩ ዘውፅኦ ኣሎ። ኦር ሪቨርስ ኦዝሞሲስ ዝበሃል ከዓ ኣሎ፣ ኣብ ትሕቲ ክሽነ መፂኦም እዮም ኢንስቶል ዝገብሩልካ። ሶ ካብ ናይ ክሽነ ማይ ኮኔክት ገብሮ ማለት እዩ። ካብኡ ከዓ ቀዲሕካ ትሰቲ፣ ነቲ ማይ ዘፃርዮ ማለት እዩ። ሕጂ ናይ ቆልዑ መሕፀቢ ከዓ ኢላ ሓቲታ። ኣይ ቲንክ ናይ ቆልዑን ናይ ዓበይትን ኩሉ ሓደ ዓይነት እንተኾነ እውን ብዘየገድስ፣ ኣዝ ሎንግ ኣዝ ኬሚካልስ የብሉን። እቲ ኬሚካልስ ብዙሕ እዩ፣ ሕጂ ኩሉ ክገልፆ ክሸግረኒ እዩ። ግና ምናልባሽ ኣብቲ ናተይ ኢንስታግራም ድሕር ከይዶም በብግዚኡ እንታይ ዓይነት ኬሚካል ኣቮይድ ክንገብር ኣለና፣ ኣብ ምንታይ ዝርከብ እዚ ኬሚካል፣ እንታይ ዓይነት ሳዕቤናት ኣለዎ ኢለ በብግዚኡ ክስታይ ይገብር እየ። ኣብቲ ናተይ ኢንስታግራም ከይደ ኣብኡ ክኽተሉ ይኽእሉ እዮም። እታ ናይ ኦርጋኒክ ናይ ፀባ ዝበለታ ሕቶ ኣይተረድአትንን፣ እንታይ እያ ነይራ? ሰላም ሓፍተይ፣ ድሕር ሰሚዕካያ ኮይንካ ክትገልፅለይ። ሲ ኦርጋኒክን ናን ኦርጋኒክን ኣሎ። ስለዚ ሲ እንታይ እዩ እቲ ክንመርፅ ዘለና እያ ትብል ዘላ። እሱ እሙን ድዩ? ኦርጋኒክ ናን ኦርጋኒክ ሌብል እዮም ዝገብሩሉ ዘለዉ። ሶ ማዕረ ክንደይ ኣምኖ ንኽእል? ኣይንኣምኖን ኢና፣ ኣይንኣምኖን ኢና። ሕጂ ኣብቲ ናይ ፀባ ድዩ ኣብቲ ናይ እንቃቑሖ ወላ ናይ ስጋ መፂና ኦርጋኒክ ክኾን ይኽእል እዩ። ከመይ ገይሮም እዮም ኦርጋኒክ ሌብል ዝገብርዎ ኣይፈልጥን፣ ግና ግራስ ፈድ ዝብል ክኸውን ክኽእል ኣለዎ። ወላ ስጋ ክንገዝእ ድሕሪ ኮይና ግራስ ፈድ፣ ግራስ ፈድ ማለት ከዓኒ እተን ከብትታት ሳዕሪ በሊዐን እየን ዝዓብያ ዘለዋ። ግዜአን ሓልየን እየን ከዓኒ ኣብቲ ናይ ምጉባዝ ዝበፅሓ ዘለዋ። እተን ደርሁት ከዓኒ ከምኡ ሳዕሪ በሊዐን ኣብ ደገ ከም ድላየን፣ ከምቲ ኣብ ዓድና ንሪኦ ማለት እዩ፣ ሆርሞንስ ከይተወግኣ፣ ኣንቲባዮቲክስ ከይተወግኣ፣ ጥዑይ እንዳበልዓ ሳዕሪ ነግሪ፣ I don't know, whatever እቲ ዝበልዕኦ ማለት እዩ። እዚአን ፍሪ ሬንጅ ኦር ኣብ ናይ ከብቲ መፂና ከዓ ግራስ ፌድ ከዓ ንብሎ ማለት እዩ። ኣብ ናይ ዓሳ ሕጂ ዓንተ ወይ ምስ ሓንቲ መሓዛይ እውን ነዕልል ነርና ስኒ እንታይ ዓይነት ዓሳ ክበልዕ ኣለኒ ኢላ ሓቲታኒ። ኣነ ከዓ ኢለያ ኣብ ዓዲ እንግሊዝ እንዳተቐመጥካ ዓሳ ብልዒ ኢለ ኣነ ኣድቫይዝ ኣይገብረክን ኢለያ። ንምንታይ ኢላሃኒ፣ ዓሳ ክንብል እንከለና ሕጂ ኣብ በዓል ዌይትሮዝ ዶ ኣብ በዓል ገለ ዶኒ ኦርጋኒክ ኢሎም እዮም ሌበል ዝገብሩ። ኦርጋኒክ ፋርም ድብሉካ ገና ፋርም ክኾን ከሎ ሕጂ ኣብ ፑል እዮም ዝዓብዩ ዘፍርይዎም ነቶም ዓሳታት። ግና ኦርጋኒክ ኢሎም ሌበል ይገብርዎ ማለት እዩ። ዓሳ ከዓኒ ካብ ኦሽያን ክመፅእ ክኽእል ኣለዎ፣ ካብ ባሕሪ ክመፅእ ክኽእል ኣለዎ። ካብ ባሕሪ ዝመፅእ ዓሳ ከዓ ሕማቅ እዩ፣ ቢኮዝ እቲ ናይ ዓለም ርስሓት ኣብ ባሕሪ እዩ ዝጓሓፍ። ሕጂ ንሰምዖ ኢና፣ ፔትሮሊዩም ሓንቲ ሺፕ ተገልቢጣ ኣብሉካ፣ እቲ ዘይቲ ተኻዕዩ ኣብ ባሕሪ፣ ብዙሕ ርስሓት ናብኡ እንታይ ይገብሮ፣ ዲፖዚት ገብሮ እዮም። ሜርኩሪ ዝበሃል ኣሎ፣ ሄቪ ሜታልስ ኣሎ። እሱ እንዳተመገቡ እዮም ከዓ እቶም ዓሳታት፣ ካብኡ ከዓ ምስና ከዓ ንዕኦም ንምገቦ ማለት እዩ። ሶ ከቢድ እዩ ኣብዚ እዋን እዚ ስኒ። ናይ ብሓቂ ኣብ ዓድና ነይሩ ዝኸውን፣ የስ፣ ከም ድላይና ኦርጋኒክ በሊዕና ኦርጋኒክ ሰቲና ክንሓልፎ ምኽኣልና። ኣብዚ ግና ኣፀጋሚ ክኸውን እዩ። ብሕልፎ ኣብቲ ናይ ሆሊስቲክ ሂወት ክትኣቱ ክትጅምር እንከለኻ፣ እቲ ቾይስስ ሊሚት እንዳኾነ እዩ ዝመፅእ። ግና ክትፈልጦ ክትክእል ኣለካ እንታይ ምሳኻ ዝወሃሃድ፣ ገንዘብ ክተጥፍኣሉ ትደሊ ዲኻ፣ እቲ ናትካ ፕራዮሪቲ ክትሰርዕ ክትክእል ኣለካ ማለት እዩ። እታ መወዳእታ ከዓኒ ዝበለታ ናይ ሳን ክሪምስ፣ የስ፣ ብዛዕባ እዚ እውን ኣብ ናተይ ኢንስታግራም ብዙሕ ዝፀሓፍክዎ ኣሎ። መብዛሕትኡ ሳን ክሪም ካንሰር ኮዚንግ ኬሚካል ኣለዎ። ያ፣ ኣሎ ግና ከምቲ ዝበልኩ ወላ ከምቲ ናይ ሻምፖ ከዓኒ ሆሊስቲክ ዓይነት ሳን ክሪም ፕሮዲስ ዝገብሩ ካምፓኒታት ከዓኒ ኣሎ። ሶ ኣብ ፋርማቻ ዝሽየጥ፣ ኣብ ዝኾነ ቦታ ዝሽየጥ ሳን ክሪም ከይዳ ኣነ ግዛእ ኣቢለ መቸም ኣይወፅእን እየ። ሚነራል ሳን ክሪም ኢና ክንጥቀም ዘለና። ንሱ ከዓኒ ጉግል ኣቲና ሆሊስቲክ ሳን ክሪምስ ኢልና ድሕሪ ኣቲና ይመፀና ኦፕሽንስ እንደን የርእዩካ እዮም። ካብቲ ኢንግሪዲየንት እንታይ ዓይነት ኢንግሪዲየንት ኢና ክንርኢ ዘለና ግና ክንፈልጥ ኣለና። እዚ ከዓ ናብ ሓንቲ ለይቲ፣ ኣብ ሓንቲ ምሸት ኣንፎርቹነትሊ ሸር ክገብሮ ዝኽእል ኣይኮነን፣ ቢኮዝ ብጣዕሚ ብዙሕ እቲ ኢንግሪዲየንትስ። But yeah, I hope መሊሰላ ክኾን ተን ሕቶታታ። But የቐኒልና፣ ፅቡቅ ሕቶታት ኢኻ ሓቲትኪ። ናይ ብሓቂ ደስ ዝብል ሕቶታት ሓታ። ኣብኣ ከለኹ ምዛ ናይ ሓፍትና ሕቶሲ ደንጊና ኣለና። Is it too late? ምሻሎ ካብ ሕጂ ካብዛ እዚኣ ዝመሃርክናሲ ኣካይዳና፣ ኣካውናና፣ ኣጠቃቅማና እንድሕር ቀይርናሲ ኣብ ጥዕናናስ ለውጢ ክነምፅእ ንኽእል ዶ? Oh, absolutely. ከምቲ ሓንቲ ወይ ዝበልክዮ ሰላም ሓፍተይ ብዛዕባ ስኪን ተዛሪብኪ፣ ስኪን ስኒ every 25 days regenerate ትገብር ኢልክዮ፣ ሓቀይ? ክንደይ days? 28 days፣ 28 days፣ 28 days regenerate ትገብር ኢልክዮ። እቲ ናህና እቲ ዳይጀስቲቭ ሲስተም ንኣብነት ሕጂ እቲ ጋት ንብሎ፣ እቲ ኢሚዩን ሲስተም ናይ ሰውነትና ኩሉ፣ እቲ 80% ኢሚዩን ሲስተም ኣብ ነፍስና ዘሎ ኣብቲ ናህና ጋት እዩ ዝርከብ። ሕጂ እቲ ጋትና ድሕር ሓሚቑ ኣሎ፣ ድሕር ናይ ጋት ኢሹ፣ ናይ ከብዲ ኢሹ፣ ናይ ኢንተስቲን፣ ናይ ማዕናጡ ፀገም ድሕር ኣለና፣ እቲ ዝተረፈ ነፍስና እውን ኮምፕሮማይዝ ኮይኑ ኣሎ ማለት እቲ ናህና ኢሚዩን ሲስተም። ሕጂ እንታይ ክብል ኢለ፣ ወላ እቲ ጋት ላይኒንግ ዝበሃል ሪቨርስ ክኸውን ይኽእል እዩ ድሕር ኣመጋግባና ኣጥዒና፣ እዚ ሆሊስቲክ ላይፍስታይል ኣዳፕት ድሕር ጌርና። ሊቨር ባዕላ ሕጂ ሪጀነሬት ትገብር እያ፣ ትሓዊ እያ ሊቨር፣ ናይ ሊቨር ፀገም ዘለዎ። ገገሊ ኦርጋንስ ኣለዎ። ሕጂ ብዛዕባ ልቢ ድሕር ክንዛረብ ኮይና፣ ልቢ ንእሽተይ ዳሜጅ ክትኮን ተጀሚራ ሪጀነሬት ኣይትገብርን እያ። እቲ ናህና ነርቨስ ሲስተም ከዓኒ ኣብኡታት ከዓኒ ድሕር ንእሽተይ ዳሜጅ ክኸውን ጀሚሩ፣ ንሱ ከዓኒ የፀግም እዩ። ግና ካልእ ኦርጋንስ ኣሎ ክዕረ ይኽእል እዩ። እቲ ህይወትና ጥዕናና እውን ክመሓየሽ ይኽእል እዩ እንድሕር ሆሊስቲክ ዝኾነ ኣነባብራ ጀሚርና። So yes፣ ኣይዶንገናን፣ የስ፣ ተስፋ ኣሎ። የስ፣ ክንገብሮ ንኽእል ኢና። ንሲና ከዓ ንደሊ። ኣብ ናይ መወዳእታ ሕቶና እንዳኸድና ኢና፣ ከምኡ እውን ሰዓትና እውን እንዳኣኸለ እዩ። ሓንቲ ጓል ኣንስተይቲ ኣብ ናይ መንሽሮ ጡብ ንዘላ ወይ እውን ብድሕሪ ናይ መንሽሮ ጡብ ብኸመይ ገይራ እያ ናብቲ ኩልንትናዊ ኣፕሮች ገይራሲ ህይወታ ክትመርሕ ትኽእል? እንታይ ከ ክትገብር ኣለዋ? እወ፣ so ቀዳማይ ነገር I think already treatment ገይራ ኣላ ኢለ እየ ዝሓስብ። ኪሞተራፒ ወሲዳ ኣላ ኦር ሬድዮተራፒ ወሲዳ ኣላ ኢለ ዝሓስብ እዛ ጓል ኣንስተይቲ። እቲ ኪሞተራፒ እቲ ሬድዮተራፒ ከዓኒ ነቲ ሰውነትና ናይ ብሓቂ ዝሃስዮ ዓይነት ኬሚካልስ እንዲዮም ዝጥቀሙ። ሕጂ ንዑ ዲቶክስ ክትገብር ክትፍትን ኣለዋ መጀመርታ። ከመይ ገይራ ኣብ ውሽጣ ዘላ ቶክሲንስ ከተውፅኦ። እዚ ከዓኒ ናይ ዲቶክስ መግበሪ ብዙሕ ዓይነት ሞዳሊቲስ ኣሎና። ናቱ ከዓኒ ኣሎ ኢንፍራሬድ ዝብልዎ ኣሎ። ኣብ ዝኾነ ቦታ ኣቲኻ ብጨረርታ ናይ ሬድ ጨረርታ ገይሮም ነቲ ዲቶክስ ነቲ ቶክሲንስ ዘውፅዎ፣ ብመጋግባኣ ነቲ ዲቶክስ ዝገብር መግብታት እንዳበልዐት። ኣገዳሲ ግና ሰለስተ ነጥብታት ኣለዋ ኣነ ከይተንከፍክዎን ከይሓልፍ ዘይደሊ። ካንሰር ኣብ ሰለስተ ዓይነት ኢንቫይሮንመንት እዩ ክስታይ ዝገብር፣ ስትራይቭ ዝገብር። እሰን ከዓኒ ሓንቲ ኣብ ኣሲዲክ ኢንቫይሮንመንት። ኣሲዲክ ኢንቫይሮንመንት ክንብል ከለና ሕጂ መን እዮም እቶም ኣሲዲክ ኢንቫይሮንመንት ኮዝ ዝገብሩ ከዓኒ? በዓል ስጋ፣ በዓል ፀባ፣ በዓል ቺክን፣ እዚኦም ኩሎም ኣሲዲክ ኢንቫይሮንመንት እዮም ዝገብሩ ነቲ ናሕና ውሽጥና ማለት እዩ። ካልኣይ ነገር ኦክሲጅን ዝወሓዶ ኢንቫይሮንመንት። ኣብቲ ቀዳሚት ክምለስ፣ ድሕሪ ጓል ኣንስተይቲ ሪካቨር ትገብር ኣላ ኮይና እሞ ኣብቲ ናይ ብሬስት ካንሰር ጀርኒ ኣላ ድሕሪ ኮይና ብዝተኻእለ መጠን ፕላንት ቤዝ ክትበልዕ ክትክእል ኣለዋ። እቲ ናታ ኢንቫይሮንመንት pH ኢንቫይሮንመንት ክስታይ ክኸውን ክኽእል ኣለዎ፣ ላዕሊ ክኸውን ክኽእል ኣለዎ፣ ኣልካላይን ኢንቫይሮንመንት ክኸውን ክኽእል ኣለዎ። እሳ ተቐዳሚት እያ። ካልኣይቲ ኦክሲጅን ኣብ ዝወሓዶ ኢንቫይሮንመንት እቲ ካንሰር ስትራይቭ ይገብር እዩ መሊሱ። ሶ ኦክሲጅን ከነእቱ ክፍትን ክንክእል ኣለና። እዚ ከዓኒ መን እዩ ዝምህረና? ናይ ኣብ ዮጋ ድሕሪ መፂና ሕጂ ንኣብነት እቲ ምንቅስቃሳት ምትዕፃፋ ጥራሕ ኣይኮነን ዝምህረና ዮጋ። ዮጋ ከመይ ጌርና ፕሮፐርሊ ከነተንፍስ ከም ዘለና፣ ፕሮፐርሊ ኦክሲጅን ክንህቦ ከም ዘለና እቲ ሰውነትና እውን ይምህረና እዩ። ምናልባሽ ግዜ ሓፅረና ክኸውን ሕጂ ንካልእ ግዜ መደብ ክንገብረሉ ንኽእል ኢና። ሶ ብዝተኻእለ መጠን ኦክሲጅን ዘለዎ ኢንቫይሮንመንት ክኸውን ኣለዎ እቲ ሰውነታ። ሳልሳይ ከዓኒ ግሉኮዝ። ግሉኮዝ ማለት ሽኮር እዩ። ካንሰር ሽኮር ትፈቱ እያ። ሶ ሽኮር ዘበለ ነገር ከነወግዶ ክንክእል ኣለና። እዚ ከዓኒ ሽኮር ቾኮሌት ኦር ፃዕዳ ሽኮር ኣብ ገዛና ዘሎ ብራውን ሽኮር ማለት ዘይኮነ፣ ሽኮር ኣብ ኩሉ እዩ ዝርከብ። ሽኮር ኣብ እንጀራ ኣሎ፣ ሽኮር ኣብ ባኒ ኣሎ፣ ሽኮር ኣብ ፓስታ፣ ኣብ ራይስ፣ ሽኮር ኣብ ባናና ኣሎ፣ ሽኮር ኣብ ፍሩታ ኣሎ። ሶ እዚታት ኩሉ ከተወግዶ ክትክእል ኣለዋ። ፍሩታ ክብል ከለኹ ሕጂ እቲ ዝበዝሐ ብሕልፊ ኣብዚ ዓዲ ንረኽቦ ብጣዕሚ ስዊት ኮይኑ እዩ ዝመፅእ። እንተኮይኑ ከምኡ ዝኾነ ኣይርዳእናን እዩ። ግን ኣብ ውሑዳት ፍሩታ ኣለዋ ናይ ብሓቂ ነቲ ናይ ዲቶክስ ፕሮሰስ ትሕግዛ፣ ከም በዓል ብሉቤሪ፣ ብላክቤሪ ዘበላ ኢትስ ጉድ ክትወስዶ። በዓል ባናና ዶ በዓል ማንጎ ሽኮር ዝበዝሖ ነገራት ግና ከተወግድ ክትክእል ኣለዋ። ብዙሕ ሰብ ሰሚዐ ወላ ኣብቲ ናይ ዳያቤቲክ ዘሎ፣ ዳያቤቲክ ዝኾነ ሰብ ሽኮር ኣይበልዕን እየ ይብለና እሞ ድሓር ፒታ ብሬድ ክበልዕዎ ውዕሉ፣ ብራውን ብሬድ ክብላዕ ይውዕል፣ ፓስታ፣ በዓል ራይስ፣ እዚ ኩሉ ኣብ ነፍስና ምስ ኣተወ ናብ ግሉኮዝ እዩ ዝልወጥ። ግሉኮዝ ማለት ከዓ ሽኮር ማለት እዩ። ሶ እዚታት ከነወግዶ ክንክእል ኣለና። እዚአን እተን ሰለስተ ናይ ብሓቂ ኣገደስቲ ዝኾና ነጥብታት ሪካቨር ክንገብር ካብ ብሬስት ካንሰር። Thank you. መስመራት ጽቡቅ ኣለኺ ምሕረት። እዚኣ ትብያ ዘለኺ እዘን ሰለስተ ነገራት 1926፣ 1926 ናይ ሎም ክንደይ ዓመት እዩ? ኦልሞስት 100 ዓመት እዩ ምሽ? ኣብ 1986 ካብኡ ዝመፀ መፅሓፍ እዚኣ ሕጂ ብዛዕባ ካንሰራት ትዛረብ እዛ መፅሓፍ እዚኣ እንድሕር ሪኢኹማ ሜቢ ክትገዝዋ ትኽእሉ ኢኹም ኦንላይን። ሕጂ ኣብዚ እንታይ ፋይንድ ኣውት ገይሮም ምስልኪ? እዚኣ ትብልያ ዘለኹ ብረዝ ኤር ማለት እዩ። ትንፋስ ብፅቡቅ ዘተንፍስ ሰብ ናይ ፅቡቅ ናይ ዮጊ ወይ ከዓ ታይቺ ኤክሰርሳይዝ ዝገብር፣ ወላ ዎክ ከማን ባዕሉ፣ ወላ ኣብ ሴዳ ኮፍ ኢልካ ዲፕ ብሪዚንግ ክትገብር ድሕር ክኢልካ ነቲ ናይ ካንሰር ብሪዚንግ ኣዝዩ ኣዝዩ ሓጋዚ እዩ። ኣልካላይን ኮላይ ሞር ኣልካላይን ዝኾኑ መግብታት ኣለዉ። ዲፕ ግሪን ዝኾኑ ኣቁፅልቲ ምሽ ኣለዉ፣ ዲፕ ግሪን እዚኦም ከዓ ንነብስኻ ሞር ኣልካላይን ክገብርዎ ሕክሰል እንድሕር ናይ ብሓቂ ገንዘብ ድሕር ኣለዎ ወይ ከዓኒ ኢንቨስት ክገብር ድሕር ድኽእል ኮይኑ ከዓኒ ካምደን ወተር ትበሃል ኣሎ ኣብ ገዛኻ ትገጥሞ። It's about 3500 ፓውንድ ነታ ማሽን ኣብ ገዛኻ ትገብራ፣ ግን እቲ ነቲ ማይ ኣልካላይን ማይ ጌራ ትበካ ማለት እዩ። So ወላ ነቲ ማይ ንነብስኻ ጥራሕ ደይኮነስ ንነብስኻ ንቆርበትካ መተሓፃፀቢ ገለ መለ ካብኡ ክትጥቀም ትኽእል ኢኻ። ፕላስ ኣቑሑት ናይ ገዛኻ እቲ ዝዓበየ ፀገም ዝመፅእ ዘሎ ኣብ ደቂ ኣንስትዮ እቲ በረኪና ወዲ በረኪና ገይረን እንዳሓፃፅባ ናይ ኣቑሑት ናይ ገዛ ኣንስትዮ መብዛሕትኡ ግዜ ገዛ ስለ ዘፅረዮ ንዐን ኣፌክት ገብረን እዩ። ሕጂ እቲ ናይ መተሓፃፀቢ ኣቑሑት ከማን ብኡ ክትገብሮ ትኽእል ኢኻ። ግን ናቹራል ዝኾነ ናይ ኣቑሑት መሕፀቢ፣ ናይ ፍሎር መሕፀቢ፣ ናይ ሸቓቕ መሕፀቢ ስለ ዘሎ እቲ ናትክን ቾይስ ብተፈጥራዊ ዝተሰርሐ መተሓፃፀቢ ኣቑሑት ተገበርክን ከዓ ዝበለፀ እዩ። ከምዚ ዝበለታ እታ ዓባይ ነጥቢ ከዓ ዘምፃእታ ከዓኒ ዳርጋ ሓደ ካብቶም ሜን ኮዝ ናይ ሕማም ኮይኑ ዘሎ ኣብ ዓለምና ሽኮር እዩ። So ንሽኮር ከዓ ገሊፃታ እያ። So ኣነ እንኳዕ ገለፀተን ንዓኒ ዝፅበ ነይረ፣ ግን ኦልሬዲ ሜንሽን ገይራታ። Thank you ምሕረት ሓፍተይ፣ ሰን ቬሪ ኢምፖርታንት እየን። ኦኬ፣ ቴሌፎን ኣላትና። መስመር ኣለኺ ዲኺ ሓፍትና? እወ ኣለኹ። ኦኬ፣ ሓራይ ፅቡቅ። ሕቶኺ እሺ ኣቕርብልና። ሰላም ሰላም፣ ከመይ ኣምሲኹም መደብ ማህፀን? ብጣዕሚ ቴንክ ዩ። ኣገዳሲ ዝኾነ ትምህርቲ ክትምህሩና ኣምሲኹም፣ ቴንክ ዩ። ኣነ ክሓታ ደልየ ዘለኹ ኣብ ሓንቲ ቆልዓ ኣለትኒ፣ እንደገና ሕጂ ከዓ ነብሰ ጡር ኣለኹ። ኢንፌክሽን ገይረ ከይከውን ገለ ኢለሲ ከይደ ናብ ጂፒ ተራእየ። ሕጂ ኣብኡ ዝፀንሐትኒ እያ ናይ እያ ነርስ ብጣዕሚ ክስታይ ደስ ኣይበለትንን። ኩሉ ነገራት ወላ ኣዘራርባኣ ወላ ገለስ ኣይፈተኽዋን ማለት እዩ። ኣለኪ ኢላትኒ ግን ንሳ ኣለኪ ኢላትኒ። እንደገና ከዓኒ እዚ ኣንቲባዮቲክ ከዓ ሂባትኒ። እንታይ ኣለኪ ኢላትኪ? ኢንፌክሽን ኣለኪ ኢላትኒ። ኦኬ፣ ሓራይ እሺ። ኣንቲባዮቲክ ከዓ ሂባትኒ ሽዑ መድሃኒት ማለት እዩ። ዋ እዚ ደኣ እሞ ነብሰ ጾር ድየ ከመይ ገይረ ገለ ኢለያሲ በቃ ማራ ክሳይ ገይራትኒ። ክተዛርበኒ ኣይከኣለትን፣ ወላ ሓሳባተይ ከዓ ክትቅበል ኣይከኣለትን። ሕጂ እንደገና ከዓኒ ኣነ ባዕለይ ማለት በቲ ቃንዛ ዝስምዓኒ ገለስ ህልወኒ ክኸውን እዩ ኢለ እየ ዝሓስብ። ሕጅስ እንታይ ክገብር ኣለኒ? ብምንታይ ክከላኸሎ ኣለኒ? ወይ ከዓኒ እንደገና ከዓኒ ኣብዚ ናይ ሰለፈይ ሕጂ ነብሰ ጾር ምስ ኮንኩ ከምዚ እቲ ሰራውር ደመይሲ ብጣዕሚ ከምዚ ጸሊም ጸሊም ኮይኑ ከምዚ ደም ዝመልአ ብላዕሊ ይረአ። ሕጅስ ነዚአንሲ ብምንታይ ክከላኸለላ ኣለኒ? እንታይ ክገብር ኣለኒ እንተተረዲኣትኩም ኮይና? ኦኬ፣ ምሕረታ ናባኻ እያ። እወ፣ ቀዳማይ ነገር ብጣዕሚ ጽቡቕ ደሲዥን ወሲዳ፣ እቲ ተቐዳዲማ መድሃኒት ዘይምውሳዳ። እንታይ መድሃኒት ተኣዚዙላ ኣይፈልጥን እየ፣ ባት ነብሰ ጾር ስለ ዝኾነት እንታይ ዓይነት ሳይድ ኢፌክት ክህልዎ ይኽእል እቲ መድሃኒት ኣይንፈልጥን ኢና። ካልኣይ ነገር ነርስ ኣዚዛቶ ፕሪስክራይብ ምግባራ ንእሽተይ ቅር ኢሉኒ። ካብ ዶክተር ክመጽእ ክኽእል ኣለዎ እቲ ፕሪስክሪፕሽን፣ ከም ስርዓት ዶክተር ክትርኢ ነይርዋ። ሶ ወላ ሓንቲ መድሃኒት ድሕር ዘይትወስዲ ኣለኺ ኮይንኪ እሞ ድሕር ናይ ብሓቂ ኢንፌክሽን ኣለኒ ኢልኪ ትሓስቢ ድሕር ኮይንኪ ናብ ሕክምና ክትምለሲ እየ ኣነ ዝላበወኪ። ነፍሰ ጾር ኢኺ፣ ናይ ብሓቂ ኣቴንሽን ክወሃበኪ ኣለዎ ብኤክስፐርት ብፍላጥ ማለት እዩ። እቲ ቫሪኮዝ ቬን ዲኺ ኢልክዮ እውን ኣነ ዳያግኖስ ክገብረኪ ይክእልን እየ፣ ይቕሬታ፣ ብኦንላይን ዳያግኖስ ዝኸውን ነገር የለን። ወላ ዶክተር እዩ ፕሮፐር ዳያግኖሲስ ክህበኪ ዝኽእል። ኣብቲ ናይ ሆሊስቲክ ኣፕሮች መፂኻ ዋንስ ሓንሳእ ዳያግኖስ ምስ ኮንኪ እቲ ሕማም ምስ ተፈልጠ እሞ ከዓ ናትኪ ቾይስ እንድሕር ኮይኑ ኢኻ ኣብቲ ናትሮፓቲክ ሜዲሲን ትመፅእ ማለት እዩ። ግን ኣብ መጀመርታ ናይ ግድን እዩ ዶክተር ከኺድኪ እንታይ እቲ ቀንዲ ሽግር፣ እቲ ናይ ኢንፌክሽን ድዩ፣ እቲ ናይ ቫሪኮስ ትብልዮ ዘለኺ ድዩ ክትፈልጢ ክትክእል ኣለኪ። እምበር ተቐዳዲምኪ ባዕልኺ ገዛ ክትፍውስያ ንነብስኺ ብዙሕ ኣድቫይስ ኣይገብረክን እየ ኣነ። ርሕባ፣ ብዛዕባ ናይ ስጋ ገለ ክትዛረብ ጸኒሕካ። ሕጂ ሲ ዓበይቲ ንኹን ወላ ቆልዑ ሲ እንታይ ዓይነት ጸባ ክንጥቀም ኣለና? So ኣነ ፐርሰናሊ ፕላንት ቤዝድ ጸባ እየ ዝጥቀም። ናይ ከብቲ ጸባ ኣይሰቲን እየ። So ካብ ናትስ፣ ካብ ፕላንትስ ዝመጸ ብዙሕ ጸባታት ኣሎ። ንኣብነት ኣልሞንድ ሚልክ ዝበሃል ኣሎ፣ ናይ ኦት ሚልክ ዝበሃል ኣሎ፣ ሄዘልናት ሚልክ፣ ዝኾነ ዓይነት ሚልክ ኣሎ፣ ንሱ ክንጥቀም ንኽእል ኢና። ግና ኣጌን እቲ ናተይ ኣፕሮች ከዓኒ ወላ እዚኦም ሚልክ ንሶም ባዕሎም እውን ብዙሕ ዓይነት ኣዲቲቭስ፣ ብዙሕ ዓይነት ኣርቲፊሻል ኣዲቲቭስ ይሕወስሎም እዮም። So ኢንግሪዲየንትስ ክነንብብ ክንክእል ኣለና። So ዝኾነ ንበልዖ፣ ዝኾነ ንሰትዮ ነገራት ኢንግሪዲየንትስ ግልብጥ ኣቢልና፣ ድሕር መዓት ብዙሕ ኢንግሪዲየንትስ እሞ ከዓ ንሕና ከነንብቦ ዘይንኽእል ኢንግሪዲየንትስ ድሕር ኣለዎ ኮይኑ፣ ኢንግሪዲየንትስ ሓግዙኒ ሰላም ወይ ሳሚ፣ እንታይ ዝበሃል ብትግርኛ? እንታይ ኢልኪ ምሕረት ሓፍተይ? ኢንግሪዲየንትስ እንታይ ይበሃል ብትግርኛ? I think እቲ ንጥረ ነገራት ዝኣትዎም ማለት እዩ። እወ። ኣብቲ ትሕዝቶ ናይቲ ክስታይ ማለት እቲ ንጥረ ነገራት ብትሕዝቶ ደረጃ እንታይ ኣለዎ ማለት እዩ። ንጥቀመሉ ንሕና ወላ ስፓይስ ዳ ይበልዎም ዝበር ቀመማት እዩ። ኖ፣ ኖ፣ ትሕዝቶ ናይቲ ክስታይ እምበረይ እቲ ትሕዝቶታት ሲ ካብ እንታይ ዓይነት ንጥረ ነገራት ኣትይዎ ኣሎ። እወ፣ ኤግዛክትሊ። ሕጂ ትሕዝቶ እንታይ ምዃኑ ከነንብብ ክንፍትን ክእል ኣለና። So ወላ ኣብቲ ናይ ፕላንት ቤዝድ ጸባታት ድሕር መጺና፣ እቲ ቀንዲ እቲ ጽቡቕ ጸባ ዝብሎ ዓይነት ዝገዝኦ ጸባ ሰለስተ ትሕዝቶታት ክህልወን ከሎ ማለት እዩ። ሓንቲ ንኣብነት ድሕር ኣልመንድ ሚልክ ድሕር ኮይና ኣልመንድ እያ። እታ ካልኣይቲ ከዓኒ ጨው እያ፣ ቢኮዝ ፕሪዘርቭ ስለ ዝገብሮ። እታ ሳልሰይቲ ከዓኒ ዝተጻረየት ማይ። ሰለስተ ኢንግሪዲየንትስ ጥራሕ ክህልዎ ክኽእል ኣለዎ። ንሱ እዩ ከዓ ፒውር ኦርጋኒክ ዝገብሮ ማለት እዩ። ኣይኮነን እዚ ዶ ሚነራል ዶ፣ እዚ ዶ ቫይታሚን ዶ፣ እዚ ዶ እቲ ዶ ኢሎም ድሕር ወሳሲኾምሉ፣ መብዝሕትኡ ግዜ ኣርቲፊሻል እዩ፣ መብዝሕትኡ ግዜ ሲንቴቲክ እዩ። ብዙሕ ንዕኡ ክንወስዶ ከለና ከዓኒ ድሕሪ ግዜ ዝኾነ ናቱ ሳዕቤናት ኣለዎ። So ፕላንት ቤዝድ ሚልክ ኢልኪ ቸክ ጌርኪ ኣብ ዝኾነ ሱፐርማርኬት ኬድካ ክትገዝእ ትኽእል ኢኺ። ወይ ናይ ብሓቂ ጸባ፣ ናይ ከብቲ ጸባ ድሕር ትመርጹ ኮንኩም ከዓ እቲ ኦርጋኒክ ግራስ ፈድ ዝብልዎ ጸባ ንሱ እውን ደሊኺ ክትረኽብዮ ትኽእል ኢኺ። ንሱ ግና መብዝሕትኡ ኣብ ኦርጋኒክ ፕሌስስ እዩ፣ ኣብ ኦርጋኒክ ቦታታት እዩ ዝሽየጥ። So ኣበይ ደሎ እቲ ናትኪ ኦርጋኒክ ቦታታት ፈሊጥኪ ኣብኡ ከይድኪ ክትረኽብዮ ትኽእል ኢኺ እቲ ኦርጋኒክ ዝበሃል ጸባ፣ ኦርጋኒክ ግራስ ፈድ ዝበሃል ጸባ። ያ፣ ሳዕሪ ናይ ዝበልዓ እንስሳታት ክኸውን ኣለዎ። ተመራጺ ከም ዝበልክዮ። ናይ መወዳእታ ቴሌፎን እያ ዘላትና፣ ምክንያቱ ዳርጋ 8 ደቂቕ ካብ ሰዓትና ሓሊፍና ኣለና። ኣብ መስመር እንድሕር ኣለኺ፣ ሕቶኺ ወይ ርእይቶ ከቕርብልና። ኦኬ፣ ሰላም፣ ከመይ ኣምሲኹም? እግዚኣብሔር ይመስገን፣ ከመይ ኣምሲኺ? ጽቡቕ። ኣነ ሓንቲ ሕቶ ኣላትኒ። እሺ። ኣነ ሕጂ ፕሬግናንት ኣለኹ፣ 2 ዊክስ ማለት እየ። እወ። ሕጂ ኣስፕሪን ሂቦምኒ። So ኣነ ዝኾነ ፊሊንግ የብለይን፣ ግን ሃፍ ግድን ክትወስዱ ኣለኪ ኢሎም ኣስፕሪን። እንደና ኣነ ይወስድዎ። ሕጂ እዚስ እንታይ ይመስለኪ? ይቕሬታ፣ እንታይ እያ ነይራ እታ ሕቶ? ኣስፕሪን ኣዚዞምላ? እወ፣ ጥንስቲ እያ ዘላ፣ ኣስፕሪን ከዓ ክትወስዲ ኣለኪ ኢሎምኒ፣ ኣነ ግን ኣይወሰድክዎን። እንታይ ትብልኒ እያ ትብል ዘላ? እወ፣ ንምንታይ እዮም ኣስፕሪን ኣዚዞምላ? ኣነ ዝኾነ ነገር ግን የብለይን፣ so ፔን የብለይን፣ ዝኾነ ነገር የብለይን፣ ግን ግድን ኢኺ ኣስፕሪን ትወስዲ፣ ቢኮዝ እስኺ ክልተ ትዊን ስለ ዝኾንኪ፣ ትዊን ፕሬግናንት እያ። I don't know። ይቕሬታ፣ እዚኣ ኣይፈልጣን እየ ኣብቲ ናይ ፕሬግናንሲ እሞ ከዓ ኣብቲ ናይ ትዊን። ኣብ ምሕራስ ዲኺ ደለኺ ኣስፕሪን ኣዚዞምልኪ ወላ ቃንዛ ኣለኪ? ኖ፣ ኖ፣ ኣነ ዝኾነ ነገር የብለይን። So 3 ማንዝ እየ ገይረ፣ ከም ዘለዉ ፈሊጠ። And then እቲኣ ሽዑ ዝነበረ ስካን ትገብረለይ ዝነበረት፣ so ንስኺ ግድን ክትወስዲ ኣለኪ ኣስፕሪን፣ ግድን እዩ ዘድልየን። ኩሉ ግዜ ጥንስቲ፣ ክልተ ጥንስቲ፣ ክልተ ክልተ ማንታ ዝጠነሰስ ጥንስቲ ሲ ኣስፕሪን እየን ዝወስዳ። ዝኾነ ፔን ዘይብላ ዋላ ኢላ። ኣነ ግን ፔን ዝበሃል ወላ ሓደ ዝኾነ ፔን የብለይን። ናይ ኣስፕሪን ፔን ክወስዶ ዝኾነ ዓይነት ፔን ክህልዋን ንዑ ክወስዶ ተኮይነ። ኣብዚ ዓዲ እንግሊዝ ዲኺ ዘለኺ ሓፍትና? ኣነ ኦኬ፣ በሊ፣ I think እዛ ሕቶ እዚኣ ሓፍትና ኣድያም ኣላ፣ ናይ ኣድቫንስ ሶኖግራፈር ኣብቲ ናይ ስካን ኣብቲ ናይ ሕርስን ጥንስን ስለ ዘላ ነዛ ቴሌፎንኪ ክወስዳ እሞ ናብኣ ከሕልፋ እየ። ንሳ ብቐረባ ኣብኡ ኣብቲ ናይ ስካን ስለ ዘላ ክትሕግዘኪ ትኽእል እያ። I think ከምኣ ይሓይሽ ይብል። እንታይ ይመስለኪ ምሕረት ሓፍተይ? እወ፣ I think so። ወላ ንዓይ እውን ደሓን ስልኪ ቁፅረይ እውን ክትብያ ትኽእል ኢኺ። ንእሽተይ ክብድ ኢላሃኒ ግን ኣብ በቲ ናይ ሆሊስቲክ ኣፕሮች ከዓኒ ናይ ብሓቂ ኣድላዩ ድዩ ኣነ እውን ክስታይ ቸክ ክገብር እኽእል እየ። ግና it's important because ኣብ እቲ ስታቲስቲክስ ክርእየና እንከሎ፣ እቲ ቁፅርታት ክርእየና እንከሎ፣ ብሕልፊ ኣብ ደቂ ኣንስትዮ፣ ኣብ ፀለምቲ ደቂ ኣንስትዮ እቲ ዲስክሪሚኔሽን ዝበልናዮ ዓንተወይ ማለት እዩ። ኣብ ጥንስን ኣብ ሕርስን መፂኻ ብፐርሰንቴጅ ዝበለፀ ደቂ ኣንስትዮ እየን ብዙሕ ኣብ ጥንሲ ኮይነን ዝሽገራ ኣብቲ ሜዲካል ሲስተም ማለት እዩ። ፅቡቅ ትሪትመንት ኣይወሃበንን እዩ ብሕልፊ ጥኑሳት ደቂ ኣንስትዮ። So እዚኣ ኣነ ባዕለይ እውን ኢንቨስቲጌት ክገብረላ ዝደሊ ነገር እያ፣ ወላ ንዓይ እውን ንክፈልጣ because ኣይፈልጦን እየ። ኣብዚ እዋን እዚ ኣይፈልጣን እታ ፀገም ኮይና ደላ ወላ እቲ ናይ ኣስፕሪን ነገር ግና ክመሃረላ ደሊ እየ። So please ናተይ ስልኪ ቁፅሪ እውን ተሂብክያ ደስ ዝብለኒ። እቲ ናይ ሆሊስቲክ ኣፕሮች ከዓኒ ክሕግዛ፣ ተፅንዖ መጀመርታ ኣነ ክፈልጦ እንታይ ምኳኑ፣ እቲ ዝፈልጦ ከዓ ምስኣ ሸር ክገብሮ። ኦኬ፣ ፅቡቅ። ናይ ዋትሳፕ እንድሕር ኣለኪ ናብ ዋትሳፕ መልእክቲ ስደድለይ እሞ ናይ ክልቲአን ቴሌፎን ክሰደልኪ እየ። Alright, thank you በል። የቐኒለይ። So thank you. የቐኒልና፣ ክብረት ሃበልና። Thank you። ዳርጋ ወዲእና ኢና። ዳርጋ ናይ 12 ደቂቕ ዝኸውን ሓሊፍና ኣለና ካብ መደብና። ዝኾነ ምሕፅንታ ቅድሚ ምውዳእና ግን፣ ሳባ ሚካኤል፣ Herbalife Nutrition, do you think it helpful? ሓጋዚ ድዩ ሄርባላይፍ ኒውትሪሽን ኣብ ጥዕናና እያ ትብል ዘላ። ኣብታ ናይ መጀመርያ ሓቲታትና ስለ ዝነበረት ከይሓትኩኺ ከይዓፅዋ ኢለ እየ ምሕረት ሓፍተይ። ምክንያቱ ብዙሓት ሕብረተሰብና እውን ሄርባላይፍ ኒውትሪሽን ይጥቀሙ፣ ይሸጡ እውን ስለ ዘለዉ ማለት እዮም። So ንንእሽተይ መግለፂ ትኸውን ግዜ እንተላትኪ፣ እንተዘይኮነ እውን ብፅሑፍ ገይረ ክምልሰላ ይኽእል እየ። No, no, sure. ኣይፈልጣን እየ እንታይ እዛ ሄርባላይፍ ኒውትሪሽን። It's the ከምዚ ብራንድ ድዩ? It's a brand. ወይ it's a brand. Okay. Okay. ኣይፈልጦን እየ። Sorry. ሰርች እንድሕር ደኣ ነቲ መልሲ ቢልኪ ኣብቲ ኮመንት፣ ሰባት ሰምዕና እንድሕር ኣለኺ፣ ሰርች ገይራ ምሕረት ሓፍትና ንሕና እውን ንመልሰልኪ ኢና። ሳሚ ሓወይ ዝኾነ ርእይቶ እንድሕር ኣለኩም ናብ ክልቴኹም እየ ቅድሚ ምዕፃውና ንሕብረተሰብና ክንለዋወቦ ንደሊ እንድሕር ኣሎ ኮይኑ ብዛዕባ እዚ ኣብ ቀፃሊ እውን ምሕረት ሓፍትና መፂኺ ብዛዕባ ናይ ሜዲቴሽን ናይ ዮጋ መምህር እውን ስለ ዝኾንኪ ኣብ ሕብረተሰብና እውን ብዙሕ ልሙድ እውን ወይ እውን ርድኢት እውን ስለ ዘይብልና ከምቲ ክትገልፅዮ ዝፀናሕኩ እውን ኣነፋፍሳ ወይ እውን ናይ ኦክሲጅን ምውሳድ ጥቕሚ ከም ዘለዎ ኣብ ናይቲ ሓንጎልና ኣብ ጥዕናና ስለ ዝኾነ እውን ክትመፂኺ ክትምህርና ኣብዚኣ ምሕፅንታ ከእትወኪ ደሊ። ሳሚ እውን ኣብና ኣብቲ ናይ ስፒሪቹዋል ናይ ዮጋ ብሓፂሩስ ኣብ ናይ ባህሊ ዝተርፎ ነገር የለን። ኣብ ቆልዓ ኣተዓባብያ፣ መግቢ ኣሰራርሓ፣ ኣብ ፀጉሪ ምቁራፅ፣ ኣብ ኮታስ ኣብ ኩሉ ዘይኣትዎ ነገር የለን። ኣብ ቀፃሊ እውን ንሱ መደባት ሒዙ ክመፀና እዩ። ግን ቅድሚ ምዕፃውና ምሕፅንታ እንድሕር ኣለኩም እስከ ሕብረተሰብና። I think ቁሩብተይ ክሕውሶ ዝደሊ ነገራት ምሃለዎ ነይሩ፣ ግና ብዙሕ እዩ ናይ ብሓቂ ገፊሑ እቲ ዲስካስ ክንገብሮ ንኽእል። ግና እቲ ናህና ሕብረተሰብ ናይ ብሓቂ ክመሃር፣ እቲ ናተይ ሞቲቬሽን ንሱ እዩ። ከም ሆሊስቲክ ሄልት ኮች ኮይነ ኣብ ገዛና ዘሎ ኣብ ከባቢና ከመይ እቲ ሕማቅ ኢምፓክት ኣለዎ ኣብ ሂወትና ኣይንፈልጥን ኢና። ናቱ መደብ ከዓ ንሱ እዩ ነይሩ። ሞኒ ግና ብዝያዳ ቀፃሊ ሼር ስለ ዝገብር ኣነ ኣብቲ ናተይ ፔጅስ ኣብኡ ኣቲኹም ትሪእዎ ትኽእሉ ኢኹም። እቲ ኮንተንት ዘሎ እቲ ዝያዳ ኢንፎርሜሽን እውን ኣብኡ ክህሉ ስለ ዝኽእል፣ ያ፣ እቲ ፊል ፍሪ ኣብኡ ኣቲኹም ክትሪእዎ እቲ ግበርዮ ፔጅ ናብ ራናቦ እሞ ኣብቲ ኮመንት ምእንቲ ክገብሮ። ፌስቡክ የብልክን ምሕረት ሓፍትና? ሕጂ ኣብ ኢንስታግራም ጥራሕ እየ ዘለኹ። ኣለኒ ፌስቡክ፣ ባት እቲ ናተይ ፔጅ ናይቲ ሆሊስቲክ ክስታይ ኣብ ኢንስታግራም ጥራሕ እየ ዘለኹ ሕጂ። ደሓን እዩ። እቲ ሊንክ ወሲደ ኣብቲ ኮመንት ሸር ክገብሮ እየ። ምክንያቱ ብዙሕ እውን ሕብረተሰብና ሕጂ ናብ ኢንስታግራም ስለ ዝኣቱ ዘሎ፣ ዝበዝሕ ግዜ ኣብ ፌስቡክ እዩ ዝጥቀም። ግን ሸር ክገብሮ እየ። ሳሚ ሓወይ፣ ናባኻ ቅድሚ ምዕፃውና። ያ፣ ወላ ሓንቲ ፀገም የለን። ብዙሕ ክስታይ እኳ የለን፣ ግን ሓንቲ ኣነ ኩሉ ግዜ ንዝኾነ ሰብ ዝብሎ ማለት እዩ፣ ወይ ዶክተር ይኸውን ወይ ኣካውንታንት ይኸውን ወይ ከዓ ቢዝነስማን ይኸውን ነው። ሕጂ እዚ ኩሉ ትገብሮ ነው ኣብ ላይፍካ፣ ወይ ቀምቃማይ ከምዚ ከማይ ይኸውን ነው። ሕጂ ኣብ ላይፍካ ኩሉ ትገብሮ ብገንዘብ እዩ። ሳርቫይቭ ክትገብር፣ ገዛ ክትገዝእ፣ ንብረት ክትገብር፣ ህይወትካ ከተመሓይሽ እዩ ምሽ? ግን ናብኡ ክትበፅሕ ሓንሳብ ሓንሳብ 10 ዓመት፣ 15 ዓመት፣ 20 ዓመት ወስደልካ እዩ። ግን ብዛዕባ ንዓኻ ዘድልየካ ንጥዕና፣ ብዛዕባ ነብስኻ ክትፈልጥ፣ ብዛዕባ ህይወትካ ከመይ ጌርካ ስኒ ተድሕና ክትፈልጥ ግን ክንደይ ኢኻ ኢንቨስት ጌርካ ኣብ ናትካ ላይፍ ኢልካሲ ንነፍሲ ወከፍ ሰብ ሰማዒ እዚኣ ክሓቶ ደሊ። ንስኻስ ብዛዕባ ነብስኻ፣ ብዛዕባ ኣመጋግባኻ፣ ብዛዕባ ኣተሓሳስባኻ፣ ብዛዕባ ሕልናኻ፣ ብዛዕባ ስምዒትካ ስኒ ኣብ ክንደይ ኢንቨስት ጌርካ? ወላ ኣብዚ ሕጂ ብዙሓት ምሁራት ክህሉ ይኽእሉ እዮም፣ ብዙሓት ዘይተምሃሩ ክህሉ ይኽእሉ እዮም፣ ብዙሓት ሃፍታማት ክህሉ ይኽእሉ እዮም ዝሰምዑ ነዚ መደብ። ግን the most important ኣነ ንዝኾነ ሰብ ሓቶምሽ ኣበይ ትነብር ተልካያስ ገዝኡ እዩ ዝነግረካ፣ ኣድራሹ እዩ ዝነግረካ፣ ወይ ዘለዎ ዓዲ እዩ ዝነግረካ። ኣነ ኩሉ ግዜ ዝብሎም ኣበይ ዝነብር፣ ኣብ ነብሰይ ዝነብር ኣነ። እዚኣ ናተይ ኣድረስ፣ እዚኣ ነብሰይ። ሶ ነዚኣ ኣድረሻ እዚኣ ከምታ ንገዛኻ ተፅርያ፣ ገዛኻ ትውልውሎ፣ ገዛኻ ትነጋግፎ፣ ደኮሬት ትገብሮ፣ መዓስ ኢኻ ላስት ደኮሬት ጌርካያ እቲ ናትካ ቦዲ? መዓስ ኢኻ ሸሊምካያ ክሪስማስ ምስ ኮነ? MOT ትገብር ዶ ኤቭሪ የር? ምሽ MOT ትገብራ ማካይን? ናይ ብሓቂ። መዓስ ኢኻ ናይ መወዳእታ MOT ጌርካ ተልካስ 96 ይኽብለካ ገሊ። So ብጣዕሚ ኢምፖርታንት እያ ማለት እዩ። ነብስና ንፈልጥ። ሕጂ እቲ ሰብ ማኪና ክዝውር ከለኻ ድራይቭ ላይሰንስ ተድልየካ እዩ ምሽ? ኢንሹራንስ ተድልየካ እዩ። ሽዑ ነዳዲ ገለመለ ገለ ከድልየካ እዩ። ቦዲ ናትካ ኸ the same እያ። እቲ ስፒሪቹዋል ላይፍ ናትና ኣስላማይ ኩን ክርስትያናይ ኩን ወላ ድኾነ ካልእ ሃይማኖት ሃለኻ፣ እቲ ሃይማኖት ናትካ ግራጁዌሽን ክትገብር ነቲ ቦዲ ናትካ ክትቆፃፀሮ ሲ ስፒሪቹዋሊ ክትመልኮ እዩ ድምህረካ። እቲ ጆርኒ ናይቲ ሃይማኖት ሲ ንሓደ ሰብ ሲ ናይ ገዛ ርእሱ መላኺ ክኸውን ነቲ ነብሱ፣ ሽዑ ነቲ ዝፈጠሮ ከዓኒ ከመስግኖ ማለት እዩ። ነብስኻን ልምድታትካን ከይተቆፃፀርካ ግን ንኣምላክካ ከተመስግኖ ስለ ዘይትኽእል፣ ምክንያቱ እቲ ልምድታትካ ክቆፃፀረካ ስለ ዝኾነ። ካይንወሓልኩም ሕጂ ask your question ማለት ንነብስኻ ሲ እስካብ ማዕረ ክንደይ ኢንቨስት ጌርካ ኣለኻ። እዚኣ ዳሜቲ ናይ መወዳእታ ከዓኒ እቲኦም ካንሰር ዘለክን ወይ ካንሰር ዘለኩም ኣሕዋትና፣ ናይስ ዌብሳይት ብጥርሑ ጆይን ክትገብሮ ትኽእል። Eat to Beat Cancer ዝብል ኣሎ ዌብሳይት፣ eattobeat.org ዝብል ዌብሳይት ኣሎ። ኣብኡ ከድኩም ብዙሕ ነገራት ሪሰርች ቤዝ፣ ናይ ክንደይ ዓመታት ሪሰርች ቤዝ ኩላህና ክንመሃሮ ንኽእል። ኣነ I don't like ከምዚ ኣነ ክምህሮ ንሰብ ኣይደልየን። ሰብ ባዕሉ ኣንቢቡ ክመሃር እየ ንዓይ ደስ ዝብለኒ። ማዕረይ ክኸውን ሰብ እየ ዝደሊ እምበር ኣነ ፈሊጠ ቦሪንግ እዩ በይንኻ ጥራሕ ተፈሊጥካ። ኩሉ ሰብ ክፈልጥ ከሎ እዩ ፅቡቅ፣ ትመናጠል ማለት እዩ። ከምዚ ኩዕሾ ብሓባር ትፃወታ፣ ላይፍ ኮላይ ብሓንሳብ ክትፃወቶ ክትክእል ኣለካ። የቐኒየለይ። ያ፣ ምሕረት ሓፍትና ቀኒልና ብምምፃእ፣ ሰላም ሓፍትና ብምዕዳምኪ የቐኒየልና። ሰማዕቲ የቐኒየልና ገለ። ያ፣ thank you። ናይ ብሓቂ ክቡራት ተዓዘብትና፣ ብና ብምምሳኩም ብልቢና ነመስግነኩም። ኣብ መጻኢ መደብና ስጋዕ ንራኸብ። ኣብ ዝመጽእ ዘሎ መደብ ብዛዕባ ልምድታትና ባህልታትና ብዝብል ምስ ሓውና ሳሙኤል ከምኡውን ክቡር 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 ዕዱም ናይ ኩሉ ዝፈልጥ ኣለና እሞ ክዳን ሓበሻና ተኸዲንና ጋመና ተቆኒና ሆፕፉሊ ነዘን ዝመፅእ ዘላ ሓድሽ ዓመት ናብ ልምድታትና ባህልታትና ከምዚ ክብልዎ ዘምሰዩ ዋላ ኣመጋግባና ሓደ ሓደ ግዜ ናብቲ ዝነበርናዮ ክንምለስ ከለና ኢና ክንጥዒ እዮም ዝብል እሞ ንሱ ጥራይ ዘይኮነ ከዓ ንመንፈስና ዘሐጉሰና ከዓ ባህልና እዩ፣ ልምድታትና እዩ። ስለዚ ባህልናን ልምድታትናን እንዳበልና ክንመፅእ ኢና። ኣብ ርእሲኣ ክውስኸላ ግን ሳሚ ሓወይ ብረስት ካንሰር ሰርቫይቭ ዝኾና ደቂ ኣንስትዮና እንድሕር ኣለኽን ኮይንክን በጃኽን በጃኽን ኮንታክት ግበራና። ከማኽን ካልኦትን ስለ ዘለዋ ኣብ ክንዲ ምስ ካልእ ዜጋ ከይደን ብዘይፈልጦ ቋንቋ ከዕልላን ክፃወታን ዘምስያ ኣሕዋትና ነንባዕልና ብቋንቋና ምስ ኣሕዋትና ክንዘራረብን ይህን ምሂን ክንብል ከምኡ እውን ዘሕለፍናዮ ተመክሮ ኣብዚ መፂና ብላይቭ ዘሕፍር ነገር የለን። ሕማም መሪፂ ይኮነን እግዚኣብሄር ዘሕምመና ኩላህና ክንበፅሖ ንኽእል ኢና። ንሓውና ንሓፍትና ንቤተሰብና ነዴና ክንሕግዝ ስለ ንኽእል ሓፍትና ኣድያም እውን ከም ርእይቶ ከም ሓሳብ ኣቕሪባቶ ነይራ። ግሩፕ ከፊትና ናይ ሰርቫይቫል ብረስት ካንሰር ዝብል ይህን ይህን ክትብላን ክትራኸባን መፂኽን እውን ኣብዚ ናትክን ተመክሮ ክትብላ ፕሊዝ መሴጅ ብፕራይቬት ስደዳልና እሞ ከምኡ እውን ብፕራይቬት እውን ሰሉስ ሰሉስ ንራኸብ ስለ ዝኾንና ብፕራይቬት መፂኽን እውን ናይ ግድን ላይፍ ምውፃእ ኣየድልን እዩ። ክንራኸብን ክንዕልልን ማለት እዩ። ኣብ ዝመፅእ ዘሎ መደብ ስጋዕ ንራኸብ። ብሩኽ ምሸት፣ ብሩኽ ቅንያት። ይቐኒየልና። ቻው።